اوكي ምናልባት ሓድሽ ኮይኑዎም ኣሎ ተኸታተልቲ መደብና ኣለኹ ዶ ስማዕ ደቂረይ መርሓባ ሎም መዓልቲ ካብቲ ተለምደ ሰዓት 9 ኣትየ ምክንያቱ ትማሊ ከም ተሓበርክኹም ምስ ሓውና ጆርጆ ድራር ካብ ሎሚ ጀሚሩ ሓደስቲ መደባት ገለ ሰሪዕና ክንሰርሕ ኢና ጀሚርና ናይ ሎም መዓልቲ መደብ ኣይ ሆፕ ፅቡቅ ክኸይድ ጆርጆ ምሳይ ኣቲሎ ብቐፃሊ ማለት እዩ በብግዚኡ አይ ቲንክ ሎም መዓልቲ ሓድሽ ኮይኑኩም ኣሎ ሼር ጌርካ ዲኻ ጆርጆ كل يسرح له غلطير يالله كل يسرح له مرحبا رهيلا ويلكم كلكم تدرس አንተ ወይ ቀልጢፍና ፖስት ላይ ገበርናዮ አጋጣሚ ናይ መጀመሪያ ስለ ዝኾነ ፕሮግራም ፖስት ክንገብር ነርና ግን አጋጣሚ ጆርጆ ፖስት ገይርዎ ፀኒሑ ኣነ ገበርኩን ሶ at the same time ኣብ ክልቲኡ ቻነላት ይድረእ ደሎ ኣይ ፅቡቅ አይ ቲንክ ፅቡቅ ስራሕ ክኸውን ብቐፃሊ ተስፋ ገብር ውፅኢታዊ ክኸውን ድማ ተስፋ ገብር ማለት እዩ እዚ ጆይን ጌርና የደለና ናይ ሓባር ስራሕ እዩ ከም ትፈልጦ ጆርጆ ምስ ዘሎ ዓሚቕ ፍልጠት ብዙሕ ካብኡ ክንመሃር ስለ ንኽእል በብዝከኣለና ምስ ዘሎ ኩነታት ነዚ ሚድያ እዚ ናብ ዝለዓለ ደረጃ ንምብፃሕ ናታትኩም ሓገዝ እውን ስለ ዘድሊ ኩልኩም ኤርትራውያን ኣብ ኩሉ ኩርናዓት ዓለም ዘለኹም ሰፖርት ብምግባር ነቲ ሚድያ ክዓቢ ግበሩ ሎም መዓልቲ ፅቡቅ ምጅማር ክኸውን ተስፋ ገብር ንመጀመርያ መዓልቲ ሰዓት 9 ናይ ምሸት ምስ ጆርጆ ከም ትማሉ ነገርኩም ፈሊምና የለና ዋዕዳህን መፀኻ ጆርጆ مرحبا ود طبا كمل لهم كبرات تخطاتلتي ناي ود طبا كمو ناي مدبنا مچم ابكلتيو حدا عينت حزبن حدا عينت اودينسن كم زخونكم نفلتينا دهر حجيجن ناي كلتنا حساباتهم بحدا كل غزي بينها مخادكا سلطه كانت هنا بحبار تخدك انا رحوق منقدن ادمع سرحان كسرح تخلدي زبحال سلازي let's try بحد كاب غزي ناب غزي بحد ناي كلتنا ات اودينس ناتنا ون ببز تعمام منقدك سمعوا يقولوا كن زياده حبراو سرح نخالوت من زبلت اي مغنياتو نحد ارستون بحد خوين كا ديسكاس كبرولو متفلالي منقد ديسكاس كبرولو خلام فللي سلازلو لالو خلقن حدراخه نزيا جميرنا خين قدفه زعما جمار قل جمير كا مقدافن افز بنات صبقتي كونتن سلازي كنكتاتلا تسفا قبر ثانك يو زعدم كان دما ጀሚርካ ምግዳፍ ትዝሕማቕ ነገር ይሓቅኻ ብጣዕሚ ኣነ ሓደ ካብ ፀልዮ ንምንታይ ግን ብዙሕ ዲስካሽን እውን ኣይገበርና እንተ ሓሳብ ምስ ኣምፅኻዮ ዌልካም የለካ ምክንያቱ ሚድያ ኩሉ ግዜ ንኻልእ ረብሓ ጥራይ ተሓስበሉ እንተኮይንካ ኣብ ፅብብ ዝበለ ዓንኬል ኢኻ ተኣቱ ኢንጀነራል ግን እቲ ህዝቢ ምስቲ ህዝቢ መራኸቢ ክንጥቀመሉ ኣለና ክንሰርሓሉ ኣለና እንድሕር ድብል ኮይኑ ግን እቲ ካልኣዊ እቲ ጥቕምታት ማለት እቲ ትዝኽፈል ዲገለ ካልኣዊ እዩ ብቐዳማይ ደረጃ ግን እቲ ኣጀንዳ እቲ መደባት ሰሪዕካ ምስ ህዝቢ ዘተ ትገብሮ ግን ዓባ ዓወት ኣለዎ ትርጉም ስለ ዘለዎ ኦኬ ተባሂልና ማለት እዩ ኣብ ልብና ነይሩ ማለት እዩ ኣይ ዶንት ኖ ብኸመይ ንኽድ ብኸመይ ንግበር ገለስ ኣይተባሃልና ናብ ልብና ዝነበረ ነገር ኢና ጌርና እሞ ኣነ ብጣዕሚ ሕጉስ እየ ሕጂ ብቐፃሊ ከምኡ ክንገብሮ ተስፋ ገብር ኩሎም ሰማዕትና ድማ በዚ ሓድሽ መደብ ንጅምሮ ወይ ነተኣታትዎ ዘለና ድማ ከም ዝሕጎሱ ተስፋ ገብር ምክንያቱ ከምቲ ጆርጆ ድበሎ ነዊሕ ጉዕዞ ክትጓዓዝ ከለካ በይንኻ ክትከይድ ዝከኣል ኣይኮነን ብሓንሳብ ኮይንካ እንድሕር ሰሪሕካዮ ግን እቲ ነዊሕ ጉዕዞ ክሓፅር ይኽእል እዩ ኣድማዕ ከዓ ኸውን ውፅኢት ኣለዎ ማለት እየ ሶ ኣይ ሆፕ ፅቡቅ ክኸውን ተስፋ ገብር እሞ መደብ ንምጅማር ኩልኩም ኣብዚ ኦንላይን ትሪኢና ዘለኹም ኣባ ከለኻ ጥራይ ክውስኸልካ እቲ ብሓደ ክንከውን ከለና ኣበይ ነቶም ኦዲየንስ እውን ክሕግዝ ዝኽእል ዓበይቲ ቶፒክስ ክመፅእ ከሎ ወጣባ እንታይ ኢሉ ጆርጆ እንታይ ኢሉ ወይ እንታይ ተባሂሉ ዘይኮነ ኣብ ሓደ ቦታ ንሓደ ዓብዪ ቶፒክ ብፍላይ እቶም ካልኦት ኣሕዋት ካልኦት ብፆት እውን ኣብዛ ኣትዮም ምስቲ ዘለና ኣብ ሓደ ፕላትፎርም ሓደ ግዜ ኣገዳሲ ስራሕ ብሓደ ምስራሕ ነቲ ሚድያ ናትና كنتي بب وجنا نجبر زلنا أبركتون وي تعري بحد خوين كاخد جبر خلها ون زبسة سرح نمسرح وي ون سبحان نقولنا بعد ساتلايت قالك المعبل أمن خلو لوجزية ون زبالة سرح نخسرح مجمر يعني تي الجبابن السرارحن بحد الناس راح كانت تسأني كايز غللك تزي بقليل زراي كونن بخميك نسرحين أنتي قلاي تبهلنا مهنيات العلامة
كل جزء أنا كوميونتي بروسيسز تحريد مت تعادو مبزحت جزء في لين أمريكا كالتشر يبلو مجمر ياك مسرح مجمر كات بقى حس كات متسيم زولو لازم تبقى جيركا كونترات جيركا تفراري مكاوعل جيركا every little كنتات تزاريب كات تجمرون هناكم يكوننا مجمريات تسرح أبت السرح دماش عت بروسيسز كت عافا في خل قال ملك خون خل أنا سابكم يزعمل تبقى مدحريت من قدوم بعلي مرحك كايزبل تحساس بالن انت I think تمساسال ريتوس لازم برنا دما ناي دقائق يكونان انت chat جبرنا so here we are and audience not now نعطتهم اي فليا يبلومني بعلي لذي thank you everybody نتوم support تقبر زلهم دما نت ميدياتاتنا مسكالوتهم كمو collaboration كنقبرينا مهنياتو بزح ميديان حيال ميديان كنفتر تخيلنا تراينا وحودنا معا حبرة سب كنكون نخيل زبل امنات لني وزي مجمرة قالوتون كنحوس نخيلنا مس قعزو قال تي كلهم دك اريا بزي اونلاين تكاتاتلنا لهم يتقند زعابي بزعبا هاجرن تخبابي انجلن زاربو كم زلو خوينو ناي individuals ناي مزراب نصانتهم كيتገደበ ግን ከዓ ሕግን ዲሲፕሊንን ብዘሎ ኣገባብ ናይ ምርዳእ ክእለትና ምዕባይ እዩ እዚ ንምንታይ ይጠቕመና ካብቲ ኣሉታዊ ደሃሲ ሕማቕ ኣብዚ ሚድያታት እንዕዘቦም ባህሪ ናይ ኤርትራ ወይ ባህሊ ናይ ኤርትራ ዘይውክሉ ካብኡ ከውፀና ይኽእል ዝብል እምነት ኣለና እሞ ፅቡቅ ምጅማር እዩ ቴንክ ዩ ቨሪ ማች ይቀኒለይ ጆርጆ ነዚ ሓሳብ እዚ ስለለምፅኻ I hope كعب خا تسفى قبر مالتي think كعبيو قدي بالكان يا اوكي مجمريا خجمر كبلو زي خنتات ابز خوابينا زفتر زل حدش السلالفات ريو لها بفلاي لو معلتي ኤርትራ ዘውፀቶ ሓተት ኣሎ ብወፃኢ ጉዳይ ቤት ጽሕፈት ወፃኢ ጉዳይ ሚኒስተር ኣቢሉ ናይ ሶማሊላንድ ኣመልኪታ ሓላፍነት ማሕበረሰብ ዓለም ብረዚን ከቕበሎ ከም ዘለዎን ከም ኤግዛምፕል ከማን ናይ ቻይናን ናይ ታይዋንን ጉዳይ ኣሎ እዚ ኢንተርናሽናል ሕጊ ምጥሓስ እዩ ከመይ ርኢኻዮ at the same time مسا معرق ጌርካ ናተይ ትማሊ ቁርብ ተዘራሪበሉ ነይረ ኢትዮጵያ ኣብዚ ጉዳይ እዚ ናይ ሶማሊላንድ ኣቀዲማቲ ባሕሪ ረኺበ ወይ ወደብ ረኺበ ኢላ ነቲ ህዝቢ ባዕሉ ትመርሕ ምግላጹን እቲ ህዝቢ እውን ናይ ሓጎስ መግለፂ ምግባሩ ስዒቡ ዝተኸሰተ ዓብይ ዲፕሎማስያዊ ዳርጋ ኩናት እዩ ነይሩ ኣብ መንጎ ሶማልያን ኣብ መንጎ ኢትዮጵያን ተፈጠረ ድሕሪ ርኢኻ ኢኻ መንግስቲ ኢትዮጵያ ኢዱ ተጠዊ ብሓይሊ ናብ ኣንካራ ኸይዱ ንኽፍርም ተገዲዱ ማለት እዩ ሉዓላውነት ናይ ሃገረ ሶማልያ ግዛእታዊ ሓድነት ሃገረ ሶማልያ كخبر كم زلوا تجددوا أب أنكارا فريمو بتاع فايل تعطي هم درأنا زين إثيوبيا ندحفرنا دبلوماسي ورقتي نيرو توانتي كتاتلو نيركاخ جير ما حدش مسئول لوني إثيوبيا انتاي مالتيو ني إرترا انتاي مالتي أبزي أقرب بخميري خيو يا أمين زبانا بزح فصاميتات فصاملو دارغا ما كصحبتنا بوليتيكا ناي جيوبوليتيكا ناي عالمناون ويون ميدا ناي غوست ناي تا رينج زبلوا ناي بوكسين رينج ناي سبيشالي ناي ريجيونال باورز كوينو صني هلو سلازي غالف ستيتس دين كتب لنا كالوت سوبر باورز يكون ريجيونال باورز بحالا تركو كخون خل الامارات كخون خل اسرائيل كخون خل السعوديه كخون خل قطر كخون خل كالوتون ايران ممكن تبل تخل بستفلالي منقدي ابز كبابينا كغواسطان كغرافطان ربحاتاتن ولا قبصونا له كلهم زياتهم بزح ربحاتات كغبري فتنو صنيهم قالو يقتل له جي maybe اقل بوينتي زحل خون وي وناب صبو يخيت خون نبل جن كالي وسخخه زخبده دخاي خون زبرت انا قريمت زعبي فاريابل يمت سلازي ناي حوتي مس اسرائيل زنبره زحل مزبله كون دخون اسرائيل زبحال مستاب كبابيو زلو صقمات يتوكر يخون زبل امنات نيرونا انا جن كم زرانا يدما مليسو ناتبلاشي وز خدت راينا رينا هايزغا اسرائيل نتحوت زبحال نخد هرمو بزح علاماتات ندليتن يجالوا سلازي ندعرو زغوينو تدليت زلوا زياده ربحاتات زناب سوماليلاند تمصو زلا حجي دارغا مكسير تراوني لولو فخامي لوس كزرف سني هيو عند بتاي كنا نيرو اسرائيل لما بزو نغرات كدلص اني هيا
ነዚ ኩነታት እዚ ድማ መዝሚዘያ ትመፅእ ዘላ ምስ ሶማሌላንድ ዓብ ናይ ቁጠባን ገለን ረብሓ ስለ ዝረኣያ ዘሎ ይኮነን ነዚ ፒርሊ ንሴኪሪቲ እያ ትመፅእ ዘላ ሴኪሪቲ ድማ ንብዙሕ ዕላማታት ክትጥቀመሉ ምዃና ፍሉጥ እዩ ሕጂ ናብ ኤርትራን ኢትዮጵያን ከና ንሪኦ ከለና እስራኤል ረብሓ ክትገብር ምዘዋፅኣ ክትከይድ ልዕሊ ኩሉ ግን እስራኤል ኣድቫንቴጅ ኣለዋ ኢማራት ካብኦም ንላዕሊ ነዚ ጉዳይ ዝሰሪሖም ልዮም ስለምንታይ ኢማራት ኣፍልጦክቡ ዘይከኣሉ እንድሕሪ ኢልካ ግደፍ ኣቢ ኢማራት እውን ኣፍልጦክቡ ይከኣሉ ስለምንታይ እንድሕሪ ኢልካ ድማ ዋጋ ስለ ዘኸፍል እዚ እቲ ዋጋ ኢማራት ክኸፍልዎ ድልዋት ኣይኮነን ኢማራት ናይ ብሓቂ ዘገርም ሓይሊ እዩ እቲ ክኸፍሎ ዝደሊ ዋጋ ብዋጋ ካልኦት እዩ ዝገብሮ ዘሎ ስለዚ እያ እቲ ገንዘቦምን ፅልዎምን ተጠቂሞም ንኣቢ ክጠብስዎ ፈቲኖም ስለዚ ብኣቢ ገይሮም ዕምቆት ናይቲ ባሕርን ዕምቆት ናይቲ ቀላይን እዮም ክፍትኑ ፈቲኖም እንታይ እዩ መጀመርያ ዓለም እንታይ ዓይነት ግብረ መልሲ ክትፈጥር ትኽእል ኢሎም ንኣቢዮም ሰዲዶምላ በራቢ ኣብዚ ሕጂ እዋን ውሽጣዊ ኩነታትን ካልእን ከለዎ ጥሩ ኢሉ ኣብ በዓል ሶማሌላንድ ዘኽይድ ምክንያት ኣይነበረን ብዙሓት ምክንያቱ ኣብ ደገ ባሕሪ ምስ ኬንያ የብል ኣሎ ካብ ሶማልያ ካብ ዘለ ክረክብ ክእል እዩ ኣሚን ሰራዊት ናትካ ኣብ ሶማልያ ኢቲኻ እንተለኻ ተዘልዮስ ብካል መንገዲ እውን ክትገብሮስ ምኻልካንዶ መፈተንካንዶ እንዲ ዝበሃል ስለዚ እቲ ዝፈተኖ ናይ ካልኦት ኣጀንዳ ከም ዝነበረ ድሮ ኩሉ ሰብ ተዛሪቡሉ እዩ ኤኒዌይ እስራኤል ናይ ዓለም ሕጊ ይኹን ኢንተርናሽናል ሎው ዘፍርሃን ዘገድሳን ኣይኮነ ነተንያሁ doesn't care ምክንያቱ ኣብ ቀዛ ኩሉ ዓይነት ገበናት ፈፂሙ ገዳይ የለ ገለ የለ ነቶም ዝኣገድዎ ኣይሲስን ኮላይ ብኣሜሪካ ገይሩ ዝግዶም ዘሎ ስለዚ ናይ ዓለም ሕጊ ይኹን ናይ ካልእ ዘገድሱ ሓይሊ ስለ ዘይኮነ ነተንያሁ ልዕሊ ኩሉ ድማ ነተንያሁ ውግን ወረ ውግን ታውን ኮካርዳ ኣብ ስልጣን ንክፀንሕ ትጠቕሞ ስለ ዝኾነት ናይ ውግእ ኩነታት ከብቅዕ ኣይደልን እዩ ዘሎ ምክንያቱ ኤቭሪቲንግ ሰትል እንድሕር ኮይኑ ሓታትነት ዝበሃል ኣሎ ኣካውንታብሊቲ ኣብ እስራኤል ስለ ዝመፆ መህደሚት ኣላቶ ሕጂ ድማ ንኢራን ክሃርም እየ ዝብል ድራማ ምሳ ክትከደሉ ስለ ትኽእል ሂስ ትራይንግ ቱ ካፒታላይዝ ነዚያ ነገር እዚያ ኤርትራን ኢትዮጵያን እንታይ ይገብሩ እቲ ቀንዲ ኣገዳሲ እዩ ኣብዚ ኩነታት እዚ because everybody is watching ታቢ ክንጅምር መጀመርያ ምክንያት ናይ ኤርትራ ብሓደ ክንሪኦ ንኽእል ኢና ኣብይ ኣሕመድ ዓመት ሙሉእ ዓብ ዲፕሎማስያዊ ቁማር ተፃዊቱ ነዛ ሕጂ መፅያ ዘላ ኣጋጣሚታት ንክፈጥር ወይ እውን ንሶማሌላንድ ኣፍልጦ ሂቡ ረብሓ ንክረክብ ተዋሓደ 20 ኪሎ ሜትር ኣብ ደገ ባሕሪ ናቫል ቤዝ ክትፈጥር ትኽእል ኢኻ ኢሎም እዮም ግን ኮንቲጀንት ኣባ ዝለገበት ድማ ነታ ንሕና እንደልዮ ዘለና ድማ ክትገብር ኣለካ ኢሎም እዮም እሳ ድማ ኣፍልጦ እንደሊና ንሕና ኢሎም ኩለት ካልእ ገዲፍካ ኣፍልጦ ተሂብካና ጥራይና እስ ክንገብረልካ ንኽእል ስለዚ ኣብ ደገ ባሕሪ ክንበካ ናቫል ቤዝ ክትሃንፀሉ ትኽእል استراتيجيكاوي حيل كتفطر كحجزك زغل إلهم أفدق كفيتهم له نعاني ختكبر دم عمت ملو مس محبرسب عالم كجرافة تانيو أما داتا سوماليا دبلوماسيا ويش واداناتا سعير مالتي زخان تايو سوماليا أكلناي عرب ليجيا كمدما ناي إيست أفريكان بلوكيا أكلناي إيجاديا كالي محبرسب عالم دما جي لأنه كله ناي بعد سوماليا حاجة زلهم عطنا دبلوماسيا عالم كتمسخ لها ني سوماليا كتنكف كلها immediately تتنكيف نازبلو دارجا واناتات ناي تهاجرالو تركز بالهاجرالو صح وتهدراون دبلوماسيا وانش وادالو سلزي تركو كفترة زغل ويت وين كبدت راين إثيوبيا كفرو زغليو قبليو بزحات هاي التاس لزنبرو لعلو كل دما أنصار محبرسب عالم أنصار شارتر نحبرات منكساتين نحبرات أفريقيا أنصار زغاي زنبره كل كساراتاتن قال المسجات أمو بكل دارجا مستنقفن مستصرفن قدي فيها لقيل تاتكي إسرائيل دما كل أكايدا أخطريوس إنها مزميزا كنوتات ريا نايقازا كنوتاتا قال ملا متى حزن قال نحيزيو دونالد ترامب دما بيدنا يمزبل ودما بوم اليوم نتعفلتو هيبنا لنا بمبال نتي أبي أحمد كرخبوز قبوز نبره كل نجر إسرائيل رخيباتو العجي تحري إسرائيل متي عفلته هيبا تيلون تنافال بيس كركب أيكونن probably نهايتها MOU سلز قدر فتزي it's just إن أبي أحمد تزخبه ده بدهيو من الصوماليا زم دناك فترة فتنالو at the same time دما تازد الياز نبرند فكر لان كعمتي عطلا سلز انتهي قبر إسرائيل 4 ساعات 4 شو من ساعات حنت خي قبر تطوي لهم هلا وتراي already that tells you a lot زحات سبات يوم زارب زلو حساب كندي من قراقرات يخم زلو
كل تزخده زنبرة بهاورنبر نربحنا يهاجرو كم زي كونه إزون نفسه زخالة مردات أيام زبلو زلوا سلازي أبي أحمد أفلته يب تخونا يبن نجزيه كن رينا مس جزيه كن رز غليو but so far كم ريا زلنا نبي حاكي أما إذا توتين شوي تغيير زلوا بر عالمسي ولا ملس كدمي زنبرس دبلوماتنا حد إنجليز كم زنقرهم يبي قطر حدا ينقبلنا إن سومالي لاند أفلته ينبالنا قطر ثلاثة دم أخن كونه يكوننا هني لنيرو سلازي ኢትዮጵያ ኣብ ግዜ መለስ እውን ነዚ ኣፍልጦ እዚ ክትህብ ኢላ ምስ ምዕራባውያን ሃገራት ተዘራረበሉ ነይራ በዓል ዩኬ ገለ ይሰርሕሉ ነይሮም እዮም በት ራይት ናው እቲ ዳይናሚክስ ናይ ዓለም ኣዝዩ ሓጋዚ ይኮነን ልኡላውነት ናይ ሃገር ክደፍር ማለት ኣብይ ኣሕመድ ኣብ ናይ ቬትሮ ገዛ ዝቕመጥ እዩ ሉክ ትግራይ እንታይ ይደሊ ኣሎ ክልል ሶማል እንታይ ይደሊ ኣሎ ኣምሓራ ንምንታይ ይቃለስ ኣሎ ሶ ኢትዮጵያ is a very very dangerous water ኣብ ሓደገኛ ፈለኽለኽ ዝብል ዘሎ ማይ እዩ ዘሊሉ ከኣቱ ዝኽእል ኢትዮጵያ ብፍላይ ኣቢ ነዚ ኣፍልጦ እዚ ካብቶም ቅድሚት ዝኸዱ ስጉምቲ ክወስድ ተኽኢሉ ፅባሕ ንጎ ቀልጢፋ ምክንያቱ ብረት ኣልዒሎም ዝዋግዎ ስለ ዘለው ቀልጢፋ ክትመፆ ትኽእል እያ ወጣ ኣባስ ከነዛ ዘረባ እናቐፀልካ ኺድ ወደይ ጭር የብል ኣሎ ክኸፍቶ ኦኬ ባይ ዘ ወይ ቴንክ ዩ ጆርጆ ስጋዕ ድመፅእ ብተወሳኺ ኣብ ሕጂ ድወፀ ብጣዕሚ ውዒቲ መግለፂ ላ ዩናይትድ ኣረብ ኤምሬትስ በዓላ ብመንገዲ ኣምባሳደራ ኣብ ናይ ኣረብ ሊግ ነቲ እስራኤል ወሲዳቶ ዘላ ኣፍልጦ ንሶማሊላንድ ኮንደም ንጌራቶ ኣላ ኮንደም ንጌራቶ ማለት ተቃዊማቶ ኣላ ዩናይትድ ኣረብ ኤምሬትስ ኣይ ቲንክ እዚ ፌክ እዩ እንታይ ዓይነት ድራማ እዩ ዝስራሕ ዘሎ ኣብቲ ዘተ ቁሩብ ክንትንትኖ ንኽእል እታ ድወፀት መግለፂ ሕጂ እያ ናይ ኣረብ ሊግ ኣምባሳደር ሶሪ ኣብ ኣረብ ሊግ ኣምባሳደር ናይ ዩኤኢ ማለት ናይ ኢማራት ኣምባሳደር ኣብ ኣረብ ሊግ መግለፂ ውፅኢ ኣሎ እቲ መግለፂ ድማ ዩናይትድ ኣረብ ኤምሬትስ እቲ ብእስራኤል ተወሲዱ ዘሎ ዘይሓላፍነታዊ ተግባር ንኹንኖ ክትብል መግለፂ ውፅኢ ኣላ ማለት እዩ እንታይ ማለት እዚ ኣይ ቲንክ ኣብዚ ጉዳይ ናይቲ ኣሰላልፋ ዘሎ ብቲ ከባቢና ቀንዲ ወታደራዊ ዲፕሎማሲያውን ፋይናንሻል ሓገዝ ትገብር ዩናይትድ ኣረብ ኤምሬትስ ባይ ዘ ወይ ኣብ ኩሉ ዝደጋገም ድምፂ ኣሎ ናተይ ሶሪ ንዓይ እኳ ፅቡቕ ስማዓኒ ኣሎ ኣይ ዶንት ቲንክ ሶ ሜይቢ ኖ ዋላ ሓንቲ ዝደጋገም ድምፂ ዘሎ ይመስለንን ኣባና ፅሩይ ኣሎ ኣድሚን ትሰምዑን ኣለኹም ኤኮሎ ዲ ዝደጋገም ድምፂ እንተሎ ሓብሩን እቶም ኣድሚናት ረሂል ኣለኹ ምስልኒ ኖ ብላለ ቴድሮስ ኦኬ ቴንክ ዩ እግረ መገደይ እቲ ሓደ ሓውና መተሓሳሰብ ትፅሕፍ ኣለኻ ሲምፕሊ ጥራይ ናይ ደገ ኣይኹን ፕሮግራምኩም ውሽጢ ሃገር ዝምልከት እውን ትንተናታት ኣቕርቡ እንታይ ኣሎ ዕድላት ገለልካ ዝገበርካ ክንገብሮ ኢና ኤግዛክትሊ ከማን ተቐዳማይ ንዓይ ጆርጅ ከማን ኩሉ ግዜ ዝዛረበሉ እዩ ኣብቲ ፕሮግራማቱ ኣብ ውሽጢ ኤርትራ እንታይ ይግበር ኣሎ ኢኮኖሚካሊ ንኢንቨስትመንት ዝምልከት ጉዳይ ነቲ ተወንዚፉ ዝነበረ ኩሉ ህዝቢ ኤርትራ ዝፅበየ ዘሎ ኣሰራርሓ ልምዓት ህንፃ ዋትኤቨር ኩሉ እቲ ከም ኤርትራውያን ኩሉና ኣብ ሓደ ልቢ ኮይና ንፅበዮ ንዑ መልኪትና ብዙሕ ትንተና ክንገብር ኢና ክንዘራረብ ኢና ሶ ደወሪ እቶም ከምኡ ተሓስቡ ማለት እዩ ሕጂ ሓንቲ መግለፂ ወፂ ኣላ እግረ መገድኻ ዩናይትድ ኣረብ ኤምሬትስ ነቲ ብእስራኤል ተወሰደ ንሶማሊላንድ ከም ሃገር ዘፍልጥ መግለፂ ብፍላይ ብመራሒ ናታንያሁ ብፅኑዕ ኮኒነ ኣለኹ ክትብል ዩናይትድ ኣረብ ኤምሬትስ መግለፂ ውፅእ ኣላ በቲ ናታ ኣምባሳደር ማለት ኣብ ኣረብ ሊግ ዘሎ ኣምባሳደር ናይ ዩናይትድ ኣረብ ኤምሬትስ ኣውፅኣትላ እንታይ ማለት እዚ ኣይ ቲንክ እዚ ጉዳይ እዚ እንተዳርኢናዮ ከምዚ ዓንተይ ክትገልፆ ዝፅናሕካ ብድሕሪ እዚ ኩሉ ኣብዚ ከባቢና ዝግበረ ብፍላይ ኣብዚ ናይ ሆርን ኦፍ ኣፍሪካ ዘሎ ፀገም ንቀይሕ ባሕሪ መልኪቱ ናይ ሱዳን ጉዳይ ኣብ መንጎ ኤርትራን ኢትዮጵያን ዘሎ ዋላ እዚ ድሕሪ 2018 ነዚ ስልጣን ዘሎ ኢትዮጵያ ኣብ ሽግር ዘእተወ ብድሕሪ ባካ ኣብ ትገብሮ ዝናይ ኣረብ ኤምሬትስ ፀገማት እዩ ስለዚ እዚ መግለፂ እዚ ከዓ ወፂ ኣሎ እስኪ ምስኡ ተሓሓዞ ኣይ ቲንክ ግዜ ደልኸውን ክንሓስበሉ ግና ምናልባት No, I think it is ከምታ ንብሎ ፀናሕና Emirates is playing this game at a very high level
صدقني نزي جيمز بتعمي أبلع على وايد الرجيمز أتوزله إكزام أبنات كبكة أب السودان زكاة زلوا كينات أرسيفن سراوي السودان سافن يزقبرو زلوا يزبال أرجع بس حسب أرسيف حنت سومن إمارات تطون دحريلاتو يدو كيف زغل حيلمبر أتكيلك واقع زغل يكونن بعد almost إن الثلاثة عامت كساحجي إمارات إيديا بالليل أبتو كينات بحاليتها سلامتاي ኣለዋ ትሪኪ ነጥብላ ብቐጥታ ኢማራት ፋንድ ከም ትገብሮ ዘላ ብቐጥታ ክትረኽቦ ትኽእል ነገር የለን ምክንያቱ ብሙሉእ ኦርጋናይዜሽናል ሶፊስቲኬትድ ዝኾነ ቢዝነስ ኦርጋናይዜሽንስ ኣለዋ ኣብቲ ኢማራት ምስ መንግስቲ ኢማራት ዘይራኸቡ ኮርፖሬሽንስ ናይ ኢማራት ኣለዉ ንሳቶም እዮም ምስቲ ናይ ቢዝነስ ናይ ሕሜቲ ዝሰርሑ ዘለዉ ዝብል እዚ ከዓ ብጥንቃቐ ዝሰርሕዎ እዩ ሕጂ ኣብ ቤት ፍርዲ ከሲስካዮም ጭብጢ ብጭብጢ ዋላ እኳ ዝርከብ ነገር እንተሎ ስቲል ኣለዎም እዩ ዲናይ ንክገብሩ ዘኽእሎም መንገዲ ዋላ እኳ ሰብ ዝግምቶ ተኾነ ኣብ ቅድሚ ሕጊ ሓንቲ ብሓንቲ ክትሕዞም ትኽእል ዶ ይትሕቶ ምስ ኢማራት ዝተሓሓዝ ነገራት ኣሎ ይበሃል ግን ስቲል ኮንክሪትሊ ነጥቢ ብነጥቢ ኢማራት ከም ዝትገብራላ ኢልካ ክትዛረብ ልክዕ ብኢድ ኣዙር ከም ዝመፁ ዘሎ ይትፈልጥ ሰንበር ኤግዛክትሊ መንግስቲ ኢማራት እንካይል ይህብ ኣሎ ኢልካ ዝርከብ ነገር የለን ልክዕ ሕጂ ድማ ንእስራኤል ብዙሕ ሓለፋ ገይሮም ላለው ቀደም ነዚ ነገር እዚ ምስ እስራኤል ዲስካስ ገይሮም ኣለዉ ምክንያቱ እስራኤል እዚ ዓይነት ባክላሽ ዝኩሉ ዓለም ዓረብ ኣንፃሮም ገለመለ ንቡር ነገር እዩ ንነተንያሁ ከምዚ ዓይነት ብዓረብ ተቃውሞ ክመፅእ ከሎ ኣብ እስራኤል ተቐባልነት እዩ ዝረክብ ውግእ ተኽሲ ክጅምር ከሎሲ ፖፑላሪቲ ናቱ ንላዕሊ ዓብ ገለ ዓይነት ሕብረተሰብ ኣብ እስራኤል ዘሎ ተደሃኒ ኤቭሪ ታይም ሮኬት ክትኩስ ከሎ ናይ ነተንያሁን ሊኩድ ፓርቲን ፖፑላሪቲ ናቶም ዝናናቶም ንላዕሊ ይመፅእ ውግእ ጠጠው ኢሉ ቁርብ ትለይ መዓልታት ምስ ከደ ድማ የንቆልቁል ሕቶታት ድማ ይጅምር ስለዚ እስራኤል ነዚ ኩነታት ዚ ክትፃወረ ከም ትኽእል ይፈልጥ እዩ ኢማራት ግን ከምቲ ናይ እስራኤል ሽግር መፅዋ ክትፃወር ትኽእል ሃገር ኣይኮነትን ስለምንታይ ኣብ ቱሪዝም ዝምርኮስ ቁጠባ እዩ ዘለዎ ፍርጋ ኣሚን at some point እዚ ብዓለም ክርድኦ እዩ ነዚ ገይም እዚ የስ ኣብዚ ዋንዚ ብዙሕ ዳይቨርሲፊኬሽን ጌርና ኣለና ብዙሕ ነገራት ጌርና ኣለና ባህልቲ እዮም ግን ከም ናይ እስራኤል ናይ ብሓቂ ኮንትሮል ናይ ፖለቲካ ናይ ኤውሮፓን ኣሜሪካን የብሎምን ገና የብሎምና ስለዚ ይፈርህዮም ንእስራኤል ድማ ይዛረብዎ እዮም ንሕና ከማኹም ስለዘይኮና ክንመሳሰል ክንፍትን ኢና ብድሕሪ መጋረጃ ባይታ ከነንፅፈልኩም ኢና ኣጀንዳኹም ከነሳልጠልኩም ኢና ግን ነቲ ከምቲ ናታትኩም ሪስክ ክንወስድ ኣይንኽእል ኢና ሕጂ ሪኻ ንኣብይ ኣሕመድ እውን ከማ ገይሮም እዮም ከሽክልዎ ሓሲቦም ነይሮም ዋላ እውን ኣብቲ ናይ ሶማልያ እኮ ከም ኢሎም እዮም ናይ ሶማልያ ሓድነትን ግዛታዊ ሓድነትን ልውላውነትን ነኽብር ኢና ኢሎም እዮም ዝኻ እንታይ እዩ ኣጋይን እታ ፅሕፍቲ ትበሃል ይገብርዎ እዮም ኣሜሪካ ኩናት ናይ ሱዳን ጠጠው ክብል ደልየ ናይ ኣርኤስኤፍ ኣይትዕጥቕዎ እንድሕር ኢሎም ኦኬ ኢማራት ኢዶም ሓፍ ኣቢሎም ተቐቢልና ኣለና ሙሉእ ብሙሉእ ክንገብሮ ኢና ይብሉ እቲ ገይም ከምዚ እዩ እስራኤል ትገብር ዓለም ሙሉእ እናጨፍጨፈት ከላ ኣይገበርክዎን ኢላ ትማጎት ሃገር ኣላ ስለዚ ካብ እስራኤል እዮም ተማሂሮም እዚ ገንዘብ እንድሕር ኣለካ ኣብቲ ጫውጫውታ ይትወፅእኒ ካብ ድሕሪ በጋረጃ ግን ነቲ እናስሓብካ ነቲ እናሃብካ ነቲ እናገበርካ ኣጀንዳኻ ተሳልጥ ስለዚ ኣነ ይፅበ ነይረ ኢማራት ውፅእ ኢላ የቐበላ ንሶማሊላንድ ኣፍልጦ ይበያ ክትባ እንደደልዳ በርበራ ወደብ ሳድ ኣይኮነትን ሰሪሓቶ ዘላ ኤቭሪ ሪዝን ነይርዎም ነቲ እስራኤል ትገብሮ ዘላ ንሕና ንገብሮ ኣለና ክብሉ ፕሬዚደንታት ናይ ሶማሊላንድ ንጎምሸትን ዱባይን ኣቡዳቢን ድም ዝንቀሳቐሱ ዘለዎ ቀንዲ መዋፍርናቶም ስለዚ ኢማራት ነዚ ነገር እዚ ክትገብሩ ኣይደልን እያ ነይራ ብዋጋ ናይ ካልኦት ንእስራኤል እውን ኣብ ግዜ ሽግራ ነበርክተልኩም ኣለና ግን ንስኹም ካ ሪስክ ውሰድዎ ይብልዎ ኣለዉ ንክንደይ ክትቅፅል እያ ዘገይም ዊዶኖ በት ኣትሊስት ኣብ ኣፍሪካ ብንሪኦ ዘለና ኢማራት ከምዚ ኣምፅዋቱ ዘለዉ ንኩሎም ዓረብን ኣስላምን ኣንፃሮም ክገብሩ ድሌት የብሎምን ኣብ ቃዛውን ከምኡ እዮም ዝብልን እስራኤል ይሕግዙ በቲ ግን እስራኤል ደብዳብ ክትገብር ከላ ፅሑፍ ፅሒፎም ንኹንኖ ዝጌጋ እዩ ይብሉ እንደን ቢዝነስ as usual ማለት እዩ ኣብቲ ናይ ቀደም ከተመሊስካ ኣትኸይድ ማለት እዩ ስለዚ ኢብን ዋላ እኮ ኣብቲ ሕጂ እንድሕር ሪኢኻዮ ኢማራሲ ብፍላይ እዚ ኣብ ሱዳን ዘሎ ኩነታት ባይታ እንዳፀበበ ምኻድ ናይ አርኤስኤፍ ምስዓር ናይ ደጋሎ ምስዓር ገለ እንተሪኢኻዮ ሕመቲ ዳርጋ ኣብ ሱዳን ተሳዒር እዩ ጠቕሊሉ ማለት እዩ ናብ ዳርፉር ናብቲ ምዕራብ ገፆም እዮም ከይዶም ኣብኡ ዘጋጠሞም ወታደራዊ ስዕረት ኣሎ ፕላስ ብዓለም ደረጃ ድማ አርኤስኤፍ ከም ሓደ ናይ ጄኖሳይደር ተባሂሉ ተኸሲሱ ኣብ ርእስቶም ላዕለዎት መኮንታት ናይ ምንቅስቃስ ሳንክሽን ወይ ማዕቀብ ተገይሩሉ እዚ ሓደ ወታደራውን ፖለቲካውን ዓወት እዩ እዚ ድማ ኤርትራ ኣፈፂማቶ ብሰንኪ ኤርትራ እዩ
ኩነታት ተፈፂሙ ንሕናሲ ሕጂ ተመሊሶም ብድሕሪት ኣብዚ ናይ በዓል ቤንሻንጉል ጉሙዝ ዝበሃል ከባቢ ዓብ ወታደራዊ ናይ ድሮንን ናይ ወታደራዊ መሰልጠን መበገሲ ቦታ ማለት እዩ ነቶም ናይ RSF ከፊቶምሎም ኣለዉ ስለዚ እዚታት ኩነታት እንዳተፈፀመ ከሎ ሕጂ ናታንያሁ ንኣፍልጦ ናይ ሶማሊላንድ ሂበ ኢሉ ክዛረብ ከሎ ብዝኾነ ይኹን መለክዒ ኢማራት ብድሕሪት ኮይና ኖኖ እዚ ሉዓላውነት ናይ ሃገረ ሶማልያ ምድፋር እዩ ኣይንቕበሎን እናኽብሉ ከለዉ ሲምፕል እንድሕር ሪኢኻዮ ናይ ፖለቲካ ኮንሳፕሽን እዩ ከምዚ ንሕናስ የለናሉን ካልኣይ ከዓ ነቲ ባክፋየር ክገብር ድፀንሐ ብፍላይ ሶማልያ ኣይሚን ሱዳን ብኣምባሳደር ኣቢላ ኣብ ውድብ ሕቡራት ሃገራት ኣብ ልዕሊ ኢማራት ዘቕረበቶ ክስ ኣሎ ከተማታትና ዓፅዩ ዓንዩ ኢኮኖሚና ዓንዩ ህዝብና ተሰዲዱ ተቐቲሉ ተጨፍጭፊ እዩ መዓት ጀኖሳይድ እዩ ተገይሩ ብሕጊ ክረኣየልና ኣለዎ ዝበልዎ የለኹን እያ ትብል ኢማራት ማለት እዩ ሕጂ ናተይ ደይ ምህላው ከማን እዚ ሓደ ተራ ክህልዎ ክእል እዩ ማለት ኣፍልጦ ዘይምሃብ ናይ ሶማሊላንድ ናተይ ሮል ንሱ እዩ ንምባል ግን ከም ዝበልካዮ ሜክ ኣፕ እዩ ከምዚ ምሽፋን እቲ ብውሽጢ ኣይሚን ንእስራኤል ንቅድሚት ኣምፂኻ ንስኻ በቲ ብሎጂስቲክ ብወታደራዊ ሓገዝ ብኩሉ ደገፍ እንዳገበርካ ከለኻ ኣብኡ ከምዘየለኻ ንምምሳል እዩ ግን ንዓይ ከም ተረዳእትኒ ምናልባት ተተጋጊየ ኣብኣ ትእርመኒ ዘይሩ ዘሪ ግን ምስቲ ዳጋሎ ክፍክር ከሎ ርኢኻ ኢኻ ክዛረብ ከሎ ብሰንኪ ኤርትራ ኢና ተሳዒርና ኢሉ እቲ ናብ ምብራቅ ሱዳን ዝነበረ ጉዕዞ ኤርትራ ዓሚ ንዑ ምስ ዓገተቶ ማለት እዩ ዳጋሎ ቶታሊ ካብ ሱዳን ተጋሒጡ ይወፂ ዋላ ካብታ ርእሲ ከተማ ካርቱም ገለመለ እዚ ከም ደለዎ ኮይኑ ዜሩ ኢማራት ኣብ ርእሲ ኤርትራ ዘለዋ ኣረኣያ ከይቀየረት ናይ ሶማሊላንድ ምቕባል ዘይምቕባል ከም ቀዳማ ኢሹ ክረአ ኣይግባእን እዩ ምክንያቱ ሶማሊላንድ ንኤርትራ ታርጌት ዝገበረ ወታደራዊ ቤዝ ንክጣየስን تعليم كجبرن كأوز نقل نايدرون متقعتات كجبر كمان نزي ناي لوجيستيك ناي جنزب دقف تجبر الله ስለዚህ at the same time ንኤርትራ ታርጌት ዝገበረ ዶ ይመስለካል ማለት ኣብዚ እንታይ ሓሳብ ኣለ ዋላ ውዝ ናይ ሶማሊላንድ ጉዳይ ንሱ እዩ ብከምዚ ጭብጥ ክትሪኦ እንትኽኢልካ ማለት ብዓብዩ ሶማሊላንድ ንኤርትራ I don't think ንኤርትራ ብዙሕ ፅልዋ ዘለዎ ናይ ሶማሊላንድ ንኤርትራ በይን ፅልዋ ቀዳይ ነገር ቁርብት ላይ ከም ዝያዳ ጥንቃቐ ዘድልያ ደጋሎ ተሳዒሩ ዝበሃል ዘረባ not correct ደጋሎ is back ተዳኺሉ ክንብሎ ንኽእል ዳሓን ምስዓር ኣብቲ ግዜ ክንብል ከለና ቤላ ገይሮም ሃሪሞም ከንቆልቁሉ ቀሪቦም ነይሮም but again ኢማራት ብየማንን ፀጋምን ተዓፃፂፋ መፅያ ፅቡቕ ዝኾነ ፀብለልትነት ከም ዝረክብ ንግዚኡ እንተወሓደ دحن زخونة حيلي كم زركبن أجد دست بوتات حجي لأن كانت راي نتنا ينداد بوتا هيجليك زبال حيزوت راي زي كونه كابتنا ينداد شيات بركك وهابن الليل له ورك تقصات سيرو كويت كمالو كالو كل معدنات نايت هاجر نات تكمل خلوا قبل ليد ما كابتو ورك كابدو السودان بالسودان زوات شركة نايكلتيو مالو كابو الجامك وهابن الليل لهم أيتسمع معنا له بحال زراربا أبتي أتاوز اللو ربحاز اللو بوتاتات اللو الجرمة مزبين شانقول تولى زلها another كساب حبرات مقصات مثلا قاطعي بملو زلو قداي مغنياتو كساب حجي حميتي بمنقد كفرة كابلي بيازمات حاجة زلو كاب جاد ما بعبيوتي مسمر كابوز مات زلو يتحاجز تطوع بلو زلو بدو السودان زاد تحاجز اللو تزعبي حدا جنيان كون زغل كاب إثيوبيا بغات تغمت زغل حاجزي زغا إثيوبيا زلو قوسن كرايسيسن ريخا سبات كتكوتر كاب إثيوبيا كندوك زاكل كبيت كوناي كلني سلازا بإثيوبيا سلتينكا دموز كلا غيركا كاب كولومبيا غلا ممسا ماي بكابو قلل سلازو خل تكونات كقبري السودان دما كما واجنا كونات كقصري له البرهان حجي كل زنريا زلنا اكشلي بتحدى ريسك له بخالق لنكنه انتنسيف لا غداينا السودان اذا يتيازلا تركيا مغنياتو امونغو تركون اسرائيلن زنبره غازادو سيريا دو زبل زنبره ترز بصحيلو سلازي أزب السودان أب سوماليا نريو زلنا أكلنا تيز بحال زلو أما غادي شو زل على سلطان زلو كسفح فلس دلي تركيو كمون قبتيو تلتزين تارجت كوينان زلو أبزل لنك أنا نريو زلنا مكسخاس إسرائيل تارجت جيراتن زلو عندي تركون سعوديانين معناته السعودية نتي أبراهام أكوردس صبو جيرا تسقوم الله يدليتنا الله دحر حرت بلالا السن دحر خوينو دما
دونالد ترامب حكيتوا مالو قال له جن قال له أجباب الله ني محمد بن سلمان كتسنبر لك كم يجر كتسنبره يمن بيمن يكتسنبره سلازي تي أب يمن تنسيز له حيلي بلاس ناي RSF قلتو زخنة سجونتات تاريخ أيو حجد ما سومالي لاند زبهال عرب نوير إسرائيل أتياتولا زيهم كلهم كتريهم كلها هذا عادي ريجنال كونفليكتيز كايز الله جير درابز كنا تاتزي كابت قدم زنبرا سقات زفله سقات يلن ግን advantages ግን አለው right now ነዚና አንፃር እትስጋት ዳይሬክት ለሕጂ ንዑ ሃይላይት ክንገብሮሲ ናይ ሶማሊላንድ ከም ሃገርነት ምፍጣር ወይ ምፍላጥ ድሓን ምፍላጥ ንኤርትራስ እንታይ ስጋት ድኾነ at the same time ተቐንጢጡ እንተደኣ ንብል ኮይና ኤርትራ ኣብዚ ጉዳይ እዚ ብቐጥታ ይኹን ብተዘዋዋሪ ትሳተፍ ኣላ ኢና ንብል ዘለና ማለት እዩ ሕጂ ነዚአን ሃይላይት ክንገብረን ክንክልና ብዙሕ ሰብ ኦኬ ናይ ኤርትራ ንራዮ ኣብቲ ጉዳይ ናይ ኤርትራ ንመለስ ናይ ሶማሊ ጉዳይ ኤርትራ ብኸመይ ይፀልዋ እንደሪልካ ኣነ ከም ኤርትራዊ ኮይነ መንግስቲ ኤርትራ ከመይ ርዮ ፅኒኢልና ክንሪኦ ንኽእልና ጉዳይ ናይ ሶማሊላንድ ታሪኻዊ ኣመፃፅኣ ናይ ሶማሊላንድ ምስ ናይ ኤርትራ ዘመሳስል ኣለዎ ስለዚ ከማና መግዛእቲ ናይ ኤውሮጳ ዝረኣዮም ካብ ሶማልያ ድማ ፍልይ ዝበልዮም ንሶማልያ ጣልያን እያ ትገዛ ነይራ ስለዚ ንዓታቶም ድማ ብሪጣንያ እያ ትገዝኦም ነይራ ስለዚ colonial history لوم بتنا United Nations حقنا 45 دما هذا colonial history زلو حزبي right to self determination الله ويو اجي نساتهم ناصنتهم سرخبنا تا ناصنتهم مستي حوم زغون حزبي ببهر يكون بهايمانوت حوم زغون هذا سومال مالتيو حنت هاجر كوينوم نيروم يوم اي قدومن اتي فللين صقا من متيو ابتسان هذا دما نحنا هاجر كنكونينا يلوم مريصهم اتي ناتهم كوز جن تناتهم علامة بعالم درجة تقبلنا تركب هاي كلام ناو زحتنا إثيوبيا إكسبرتس ناي سومالي لاند ناي إيرترانس إيش حدا كنسو إيرترا خمي جرانات إن تاريخيبها لولا يتهجر كوينا سومالي لاند جن لولا ونتقبلنا زي رخبتي لهم يموت يوم يصفيهم دما but there is a big difference here قلت لي أنت أنا حدا ناس رخيبا نتي discussion متان زيادة awareness كله I think Somaliland and Eritrean كانوا 9 حدا مالتها دحرت تي 1945 وسانينا إيرترا تفولت إخا مخنيات نربحها معراب تبهيلو يا إيرترا بموجزيتنا تقال مس إنجليز دحريو مس إثيوبيا بفدريشن كتقرن تغير بفدريشن كتقرن كل إيرترا ملو نصانتها حقوسس وي ديناي تغيرو ينبرن مخنياتو مستزنبر عقمنا إيرترا إيكونومي whatever بزح مخنياتات حنسانا هيمانوت مسوية تاتاتو غيرومو at the same time هايلا سلاسي تناي فدريشن جيزي خا اخلو خلو يني إيرترا أنيكس غيرو أكال إثيوبيا غيروا صبو إذا حساب إذن إذا فتاة مازي مست ناي سومالي لاند تمساسالي يكونن مخنياتو سومالي لاند والاقوا كلتيوم أب حنتي لو ألاويت هاجر صنيحهم بخلت كولوني جزء مالت كم زبل كام عباي بريطانيا سوماليلاند تجزء نيراتهم حدا خفال أبدو زلوا مقادشة دما بتقليان جزء نيرهم إذا مالت إتناي شحن كعتة 245 ويد ما تناي برلين وعل نبلو كلن هاجرات أفريقيا بمجزأتها وعل ناس أخونا لون زبل إمامه دايركت سوماليلاند أي ملكتني ني إرتراجن كم هاجر يفلتايش كم هاجر يفلت أي توسانيتي أدبلك كارلو. سلازم خميني كارن حدا نقبره نقول. No أنا جنرال حدا no equivalence تمساسالنا تيزبلك كذا جن أبي في اللي كارلو سومالي لاندسي كبير ترى دفلي عن زبلون تايو. إيرترا justified زخونة فتحاو زخونة كالسيا كايدا. أبوز يعني كارا غرنينا إثيوبيا قبيتة حزاتنا نيرا أي قباني نيرو. كل زجن تقبلنا تايم رخبان إيرترا سلام تايناس نتارخيبا حيال سلزخونة. Yes. You see, this is a very important distinction. إيرترا حيال كوينا رجيم سرعتنا عديس ناي درج سل حقوق زوجيتون سل دسعرتون ترديخان اللغة نيتوبياون كتبتاتنا عام سل زنبرة منين إيرترا خلق لازغل نزي أيام جيتوا إثيوبيان أبتيس عن حد زنبرة بتروس قال لنا يجبس أوي أبي UN سل زنبرة بلا no bullshit. إيرترا حيال سل زخونات حيالي لكن سلازي تعبيت مبر إيرتراكو كمو غيرا ناتان تتمسنيرا إثيوبيا بمن بلونيرا أديس أبا زنبر ندرجن تدي تفرسنيرا كم زناي سومالي لاند إيرترا ترى حراوتيوم نبي أنت زخدو إيرترا ناس أمخونة إثيوبيا دما ريكوغنايز مجبرتها الكات أمريكا ريكوغنيشن كتبنا فتسم أحسن
አዲስ አበባ ተቆጻጽርና خلنا ከማ ምልክት ሕቶ ነይሩ yeah ስለዚ there's a big difference ናይ ኤርትራ ተመሳሳ ታሪክ ገለመለ ንዑ ከመሳሰል ኢላ ይኮንኩን ኤርትራ ሶማሊያ ምናልባት ናይ መቃዲሾ ስርዓት ፈንቂላ እንተትሕዞ ነይራ then maybe ኤርትራን ሶማሊላንድ እንሲ ተመሳሳልነት ኣለዎ ኢልካ ክትዛረብ ትኽእል ኢኻ ተደለ ንሽተይ ቃጽዑናትካ ንኣብነት ናቕፋን ከባቢያንሲ ካብ ሻዕብያ ብዝኾነ መንገዲ ሒዘልካ ሃገር ክትውጃይ ትኽእል ኢኻ this is not how it works ስለዚ ሶማሊላንድ ምስ ኤርትራ ደወዳድር ነገር የብሉ ክብል ከሎ ኻነ ኤርትራ ማንም ክኽልክላ ከምዘይክእል ገይራ ናፃ ኮይና እዲኻኒ ዩናይትድ ኔሽንስ ይኹን ቅድሚ ሕጂ ግሂዞሞ ነይሮም እዮም ናይ ኤርትራ መሰል ሕጂ ግን ክግስዎ እንታይ ሒዞም እዮም ክግሱ ኣስመራን ኣዲስ ኣበባን ተቆፃፂሩ ዘሎ ስርዓት እንታይ እዮም ክብልዎ በናይ መልክዕ ኣብ ባይታ እንተተዓዊትካ ድማ ኢኻ ኣብ ጣውላ እውን ዓወትካ ዝንፀባረቕ ስለዚ ኤርትራ እቲ ኩነታት ነዚያ ስፔሲፊክሊ በዚያ እንተሪናያ ኤርትራ ብቅልፅማ እያ ተዓዊታ ግን ኣብ ቅልፅሞም ከይሰኸሩ ድማ እምበር በዓልኩም ትፈልጡ ክብሉ ክእል ነይሮም እንታይ ገይሮም ዲፕሎማስያውን ፖለቲካውን ኩሉ ዝግባእ ትክክለኛ መስመር ተኸቲሎም ነታ ሃገር ሓንሳብ እናሓወሩን ነዚ ግድል ዝሓሊፎም እምበር ኣሜሪካን ሕብረት ሶቪየትን ኣንጻርና ዝዋጋእ ዝነበረ ናይ ኤርትራ ዳመና ፍልጦ ክባ ዝባ ይነበረ من سوبر باور اب ጎንና ይነበረናን ተርዲግና እዚኦም እስራኤል ሒዞም ኣለዎም ተዋሓዱ ስለዚ ኤርትራ ሕጂ ንመለስ እዚ ታሪክ ኮን ከሎ ሎሚ ኤርትራ ስለምንታይ ንሶማሊላንድ ገለ ሕጂ ኢትዮጵያ እንታይ ክብሉ ኣለኹ ኤርትራሲ ምስ ናይ ሶማሊላንድ ዝመሳሰል ታሪክ ዘለዎም እዮም ስለምንታይ ንሶማሊላንድ ዘይድግፏ ኖ ዘመሳሰል የብልና ንሕና ካልኣይ ኤርትራ ስለምንታይ ከምቲ ቅድሚ ዓመት ኢትዮጵያ ኤምኦዩ ምስ ፈረመት ዓዊላ ትጽሕፍ ዝነበረትን ትቃወመና ዝነበረትን እስራኤል ኣፍልጦም ሳበት ልክዕኩም ዓይነት ቋንቋ ክትቀሙ ዘይከኣሉ ኢሎም ከዓ ክምጉቱ ጀሚሮም ኣለዉ ሓደ ዓብዪ ኣርቲክል ጽሒፎም ኣለዉ ከምዚ እዚ ከዓ ሰሌክቲቭ ሶቨሬኒቲ እዮም ዝኽተሉ ኤርትራ ኣብታ ትጥዕሞም ጥራዮም ልኡላውነት ዝብሉ ኣንጻር ኢትዮጵያ ክኾን ከሎ ጥራዮም ነዛ ካርድ እዚኣ ዝጥቀሙላ ኣንጻር እስራኤል ክኾን ከሎ ግን ትብዓት የብሎምን ኢሎም ግርም ለባም መንግስቲ መቀናቕንቱ እውን ይፈልጥ እዩ ኣነ ከማይ ዝብል ሻዕብያ በልሕ ስለ ዝኾነ መቀናቕንቱን ይፈልጥ እዩ ተኸገብር ኣብዘይ ዋፅኦ ሓዊ ዘሊሉ ዝኣቱ ኣነ ከምሎሞ ሕጊሶምን ይፈልጡን እዮም እንታይ ገዲሽካ ሶማሊላንድ ክሕግዝዋ እንተደልዮም ቻይና ኣላ ንቻይና ናይ ቻይና ዝውግዚ ኣብ መንጎ ቻይናን ኣሜሪካን እዩ ፒሪየድ ተገዲሽ ኣሜሪካ ኤርትራ ዘሊላታቱ ኣብ ኤርትራ ዘሎ መርሕነት ኣርሒቑ ዝሓስብን ፖለቲካ ከም ከብዲዱ ዝፈልጥ ምዃኑ በዚ ኢኻ ትፈልጦ they really know the game እንታይ ኢሎም መሊሶም ሎም ኣለዉ እዚ ኩናት እዚ ኣብ ሴኪሪቲ ካውንስል ዝሓልፍ ጉዳይ ኣይኮነ ምክንያቱ ቻይና ነዚ እንደራፍ ኪዳ ታይዋን ልክዕ ድሕሪ ሓደ ሰዓት ኣብ ዩናይትድ ኔሽንስ ክትከይድ እያ ድሕሪ ሓደ ሰዓት ድሕሪኡ it's pretty much the same thing ቻይና ድማ ታትፀላ ሃገር ወይ ክልል ሶማሊላንድ እዩ ምክንያቱ ናይ ኣሜሪካ ኣቓልቦ ንክረኽቡ ኢሎም ምስ ታይዋን ዘይድለን ዝገብሩ ዘለዉ እዮም ስለዚ this is actually China's fight ኢሎም ኣለዉ ኤርትራ ቻይና ቪቶ ፓወር ኣለዋ ናይ ሴኪሪቲ ካውንስል ፐርማነንት ሜምበር እያ ፕላስ ፑቲን አንጻሮም ክውስን አይክልኒ ስለዚ there's no way in hell ኣብ ሴኪሪቲ ካውንስል ክሓልፍ ዚ ጉዳይ እዚ ስለዚ ኣብ ሴኪሪቲ ካውንስል ተዘይ ሓሊፍ ድማ ሓደ ሎሚ ጽሒፍለይ ነይሩ ሚእቲ ሃገራት ኣፍልጦ ዝሃብዋ ኮሶቮ ትበሃል ሃገር ኣላ ሪኮግኒሽን ግን የብላ so it's not about Israel ተቐቢልካን የተቐበለካን maybe ካብቲ ዘለዎ ቁሩብ ፕሮፋይሎም ክዓቢ ይኽእል ይኸውን but at the end of the day እዚ ናይ ጂኦፖለቲካል ጌም ስለ ዘለዎ ኤርትራ ኣብ ዘድልያ ኩናት ክትኣቱ ኣይግባኣን ኣይደልን ያናኻ this is not our fight ንዓና ዝምልከት ጉዳይ ኣይኮነን ግን ኤርትራ ትም ክትብል ከዓ የዋፃኒ ነይራ ኣብዚ that's also another important one ኣገዳሲ ነጥቢ እዩ ኤርትራ ድምፂ ክትብ ነይርዋ እታ ድምፂ ዝሃበታ እወ ንድግፎ ንቃወሞ ግን ኣይበሉ መንጎ እዮም ሒዘማ ሓደ ግዜ መንጎ ክትከውን ኣለካ ኤርትራ ንእሽተይ ሃገር እያ ስለዚ እንታይ ገዲሽና ኢና አንጻር እስራኤል ዲኽ ዝበለ ኩናት ዝኣወጅና አንጻር ኣሜሪካ ሓያል ፖዚሽን ሒዝና ካልእ ፀገም ዝኣተና ኖ ካልእ ፀገማት ኣለና ንና we just want to have ኣነ ነዚ ጎረባቢትና ይፈትዎምን ይሓልየሎምን የበት ናተይ ፕራዮሪቲ ኤርትራ እዩ ስለዚ whatever ንኤርትራ ዘርብሕ ተኮይኑ I'm good with it ኤርትራ ንኤርትራ ዘርብሕ ጥራይ ስለ ዝገበሩ ኣብዚኣ ጉዳይ እዚኣ ዓብ ኮምፕሊመንት ኣለና ኣነ ከምዛና ሕጂ ከማን ኣኸይፎምና ይፈልጡን እዮም ኣብ ካልእ ሓደ ግዜ ዝቃወመ ነገራት ኣለኒ እዚኣ ግን perfectly calculated and perfect ዝኾነ ኣብ መልሲ የኢለያ ኣነ ምክንያቱ እዚኣ ጉዳይ ንዓና ትምልከት ጉዳይ ኣይኮነትን ናትና ሲቹዌሽን ሶማሊላንድ ሃገር ኮይና ክልል ኮይና ዝቕየር ነገር የለን ምክንያቱ እስራኤል ኣብ ከባቢና ብዙሕ ቦታታት ኣለዋ እንተደልያ ክትመፀሉ ትኽእል መንገዲ they have no problem
نحنا ناي تيبيكال ميسايل ناي إسرائيل كاب هاجرهم تتوكيسا بانا كبتص أخلي so بفلوين أنا سوماليلاند سلز مثلا security challenges مثلا يلا أبي أحمد إثيوبيا بعبيو مجابريانا تومي so if they want أب كبابينا يمزلو سلزي نحنا سوماليلاند هاجر تكون يتكون سوماليا لولاونتا جن ناي سوماليا لولاونت كدفر كله سق مبالكا ريسكيو مغنياتو فعنقو ناتنا لولاونت كدفر زغل قربيتنا لنا سلزي we cannot just say stay quiet حنت خيبالكا أي ملكتنا أنت الكارمات فعنقو لولاونت كدفر كله دما كلاتهم دمسكو بيكونون and then this is also another big risk سلزي قالنا قر كتبلا لك أتتبلا دما كوينو تعرفوا نتي ناي سوماليا قد دايز دقف كونالو مغنياتو سوماليا سلن فتوى ويعركنا سلزغونا ديكونه علم لخاو حقك تفرس لتفتن دال إسرائيل let's stand with مستي charter نا United Nations نا حبرات أفريقيا نا كالوتن مسوينا نسمع معلكا إيرترا دمان إسرائيل بغالات هذا نخوننا يبلتن نمبر إذا صوت هذا صبغ يرو تردينا له حدش هيكونن نويح وانك سرح لس أنهيو نابيك غير كم زخونة تردينا لوجن كسلتكم هيكونن فليتنا لنا خايلهم simple وقن اتي مسلاتن عناصر ايشو قن حدا نقر له كم زعنتو يدبر كإرتران اشتها قريا أبز خباب زخفتر زخيل زي حقاو نقرات دحان even سومالي لاندسي كابتا عباي سوماليا كم نتسها قر مفلات مالت انترناشنال حق متحاسيو خم دي إرتراو تسياتو زر لحجة حتتا لكعو كوي عنتو ويتاج ابتي انتاي مسلك هايلايت نقبرا زلنا سومالي لاند بناي كولونيال وعل نصح توص زغبا هاجر ايكونت تردي خمي زغبا هاجر ايكونت نعا كم مرغص انتوسيدنا يصب جورج حوي مجمريا سومالي لاند اكل تعباي سوماليا اوف كورس بسنكي من محدار ناي چوقونا من محدار ناي سياد باري اوشتم استفطر ازي ناي كلان ايديولوجيم صغم الله ناي كلان شغرني علي صغم گلمله يسحاق مستم من يم زبحالو زر خلا اب ناي دوم قرشو زلو استفطر ناي باور ستراجل مبزحتو توشت زنبر صغمم لكعيو كم تساتهم اب 9 8 9 8 8 كبابي ناي سياد باري منغستي بنفرت غيرو بناي روسيا حجز بنفرت غيرو ابزي حجي سومالي لاند هارغيسا زبحال بزح دبداب غيرو سلاماو سب چفچفو غلد زقربو ايشي امبر نساتهم كم هاجر كأمنا زخيل ناي كولوني وعلو اغريمنت لنا اذا اغريمنت زي بمسلنا سلتتحسي ايكونن ناي هاجرنت حتو زلعلو تچقينا ترغيصنا اينا دبلي ازي مبزحتو ابزحت هاجرات زغاطم شغريو نالبات وتعباز يا حجي ولا نسخه تግራይ هاجر كوننا زبلو انتاي تاريخ سلازلهم دي نو ناي ኢትዮጵያ فولي دغبሮ بعلاتهم زتاتاتول زي فيدريشن سر حقታት አሉ ምናልባት ኢትዮጵያ لا تجاستيفاي فتحاوي حتونا حزب سومالي لاند انا ديناي كغبر يدلني حزبي ناصنتو زدل تخينو امين ኤርትራውያንና ነና ናጽነትና ብዙ ዋጋ ከፊልና ጽናሐኒ ጆርጅ አወዳ እንሞ እንታይ ድብለካ ደለኹ እቲ ኮመን ስታተስ ናይ ክልቲ ህዝብታት ምርኣይ ከግድስ ሓደ ናይ ተዓባይ ሶማልያ ናይ ዲሞክራሲ ሕቶ እንድሕር ኮይኑ ናይ ዲሞክራሲ ቃልሲ ይኸውን ዝኽእል ናይ ነጻነት ሕቶ ናይ ምንጻል ሕቶ ይኮነን አንተ ወይ አቅሚት ከይኻ ናይ ኤርትራ ሕቶ ናይ ምንጻል ሕቶ ይነበረን ምስ ኢትዮጵያ ናይ ኤርትራ ሕቶ ናይ ሃገርነት ሕቶ ኤርትራ አኔክስያ ተጌራ እምበር ካብ ኢትዮጵያ ብሰንኪ ጭቆናስ ክንጸሊና ዝብል ሓሳብ ኣይኮነናትና ላይክ ከምዝ ናይ ትግራይ ኦር ናይ አምሓራ ናይ ገለ ኦኬ ብሕገ መንግስቲ ናታቶም ሪፈረንደም ገይሮም ህዝቦም አድሚጹ ክንጸሉ ገለ እዚ ኻላ አርስቲ ናይ ኤርትራ ግን ፍሉይ ድገብሮ ኤርትራ ሃገር ክኸውን ድግባአኒ ብሓይሊ ኣነ ኣካል ኢትዮጵያ ተገይረ በቃ እዚያ ስለዚ ናይ ምንጻል ሕቶ ይኮነና ኤርትራ ተጨቂና ብኢትዮጵያ ወስለት ተረገጽና ወይ ስለተዓፈና ይኮናን ኖ ተዓፈና እትምርጋጽ ድሕርቲ አኔክስ ዝመጸ ይሱ ናይ ግድን እዩ ግን ሕቶና ፖለቲካል ሕቶና እንታዩ ሃገርና ነፃ ሃገር ያ ተሕቶ ነይራ ሶ ብኡ ከዓ ተመሊሳ ከምቲ ዓንቶ ይዝበልካዮ ነዊሕ ዘረባ ይከይድኒ ናይ ሶማሊላንድ ግን ኢንተርናል አፌሪ ኣብ ውሽጦም ዘሎ ፀገሞም ክሳዕ ተነፂሎም ናብ ሃገር ከኺዶም ዝኽእል ሕቶ ኣለዎም ብረታዊ ቃልሲ ካይዶም ኦፍ ኮርስ ድሓር ዲፋክቶ ስቴት ገይሮም ዲፋክቶ ስቴት ድገበሩሉ ምክንያት ድማ ሶማሊያ ብምውዳቅ እምበር እቲ ኣብ ሶማሊያ ዝነበረ ናይ መቃዲሾ መንግስቲ ሬዚስት ገይሩ ተሃገር ኣብ ዝሓለፈ 30 ዓመታት
እንተድ መርሓ ነይሩ ዝያድ ባሬ ጥራይ ደይኮኖ ናይ መንግስቲ ምቅያራት ነይሩ ተዝኸውን ሶማሊላንድ as a de facto state ክትቅፅል ኣይምኽኣለትን ነይራ ሶማሊላንድ ዲፋክቶ ስቴት ኮይና ናይ ሃገርነት ሕቶ ዘልዕለት ሞቃዲሾ ስለ ድወድቀ እዩ መቃዲሾ መንግስቲ ነበረን ሕድሕድ ኩናት መፅዩ ዝሓሸ ሰላምን ምርግጋእን ከዓ ኣብ ሰሜን ሶማልያ ነይሩ ስለዚ እዚ ጥራይ ንበይኑ የድብለካ ናብ ሃገርነት ክወስዶም ዝኽእል ሕቶ ይኮነን at the same time እንግሊዝ እኮ ሃርጌሳ ኣነ ከይደ ነይረ ሪአ እዩ ኣብ ሃርጌሳ ናይ መንግስቲ እንግሊዝ ወኪል ኣሎ ንበሎ ኤምባሲ ዲኻ ትብሉ ዋላ ቆንስላዊ ጉዳያት ኣሎ ባንዴራ ገይሮም ቃሳ ካልእ ዝኾነ ሃገር የለን ቀይሕ መስቀል ናይ ዩኤን ሬዲኤት ትካላት ገለ ክህልዋ ክእለን ንምንታይ እንግሊዝ ነታት ገዝኣ ንምንታይ እንግሊዝ ንዓኣቶም ኣዌር ደይገበረቶም ከም ገዛኢቶም መጠን ይነው ከም ሃገር ደይተቐበለቶም ዲፋክቶ ስቴት እዮም ነይሮም ኮንትሮባንድ ንግዲ ገብሩ ገለ ገብሩ ብኡ ማሓደብሉ ዓለም ኣይትፈልጦም እና ትሕቶ ሕጂ ተፈላለየ ክብለካ ደለ ስለዚ ነፃ ንክኾኑ ክወስዶም ዝኽእል መገዲ ኣብ ውሽጦም ብዝፍጠር ሕገ መንግስታዊ መሰል ተዓባይ ሶማልያ በዓላ እዞም ህዝብታት እዚኣቶም እሶም ጥራይ ደይኮነ ናይ ፑንትላንድ ሕተሎ ናይ ሶማሊላንድ ሕተሎ ናይ ካልኦት ሕተሎ ኣብ ውሽጦም ኣብ ጠረጴዛ ዝፈትሕዎ ሽግር እምበር ሓንቲ ሃገር ስለተቐበለቶም ወይ ስለዝነፀገቶም ናይ ሃገርነት መሰሎም ምክልካል ምፍቃድን ዝከኣል ኣይመስለንን at the same time ናይ እስራኤል ጉዳይ እታ ቀንዲ ተኣስኳል ናይ እስራኤል ንምንታይ እዮም እስራኤል ኣብዛ ሰዓዝያ እዚ ሕግ እዚ እዚ ስርዓት እዚ እዚ ካይዳ እዚ ሂስቶሪካል ኣመፃፅኣ ናይ ሶማልያ እንዳፈለጡ ከለዉ ከምዚ ዓይነት ብድፍረት ሮል ክፃወቱ ንኣብነት ናታንያሁ ነስጉምቲ ዝወሰዶስ ንምንታይ እዩ ትብል እዩ ሰብ ክርዳእ ዝግብኦ ኤርትራ ኣብዚ ጉዳይ ዝሃበቶ መግለፂ ርግፅ እዩ ነይሩ ኣነ እኳ ትማሊ ኤርትራ ስቕ እያ ክትብል ከምቲ ንፈልጦ ገለ ስቕ ክትብል እያ ዝብል እምነት ነይሩ ግን ሕፅር ብዝበለት መግለፂ ዝሃቦ ማሕበረሰብ ዓለም ሓላፍነቱ ክሽከም ኣሎ ስፔሻሊ ቻይና ማለት ሕጂ ኤርትራ ገዚፍ ቦምቢ ኣደርብያት ኣሎ ምክንያቱ ቻይና ንሶማሊላንድ ዝግበር ናይ ሃገርነት ኣፍልጦ ስቂል ክንተሪኢኽዮ በቲ ናይ ቪቶ ፓወር ዘለካ ዓቕሚ ፅባሕ ንጎ ናይ ታይዋን ሕቶውን ከምኡ እዩ ማለት እዩ ኣደስ ምንታይ ካልኦ ሃገራት እውን ከምኡ ፀገም ኣለዎን ስለዚ ክብለካ ደለ ሶማልያ ናይ እስራኤል ኣፍልጦ መሃብ ተተጋጊ ኣርመኒ ኢትዮጵያ ምዝጋጢምዋ ዘሎ ክራይሲስ ናይ ወደብን ናይ ባሕር ኣክሰስን ናይ ምርካብ ክራይሲስ ሓገዝ ገይሮም ከምቲ ኣቢ ብዘይ ሓላፍነታዊ መገዲ ንሶማሊላንድ ሃገር ክትኮኑ ክንፈልጠኩምሲ 200 ተርቢዒት ሜትር ስፍሓት ዘሎ ሃቡና እማ ሃገር ክትኮኑ ኢኹም ተፈራሪሙ ኸይዲ ምስቲ ፕሬዚደንት ናይ ሶማሊላንድ አዲስ አበባ መጪ ከዓ ንህዝቢ ኢትዮጵያ ነጊርዎ ህዝቢ ኢትዮጵያ ማኪና ሒዙ ዋጣ ሒዙ ቢቢቢ ኢሉ ኢትዮጵያ ታሪኻዊ ወደብ ረኺባ ሳላ ዝመራሒና ብሩኽ መራሒና ገለ ኢሎም ሆሆ ኮይኑ ኢትዮጵያ ሶምን ከይመልአ ኣብ ኣንካራ ዝተገበረ ውዕል ርኢና ኢና ኢትዮጵያ ናብ ሶማሊላንድ ንምምላስ ዶ መስለካ እዚ ድፍኢት ናይ እስራኤል at the same time ድማ ኣብይ ዝገብሮ ዘሎ ኮንትሪቢሽን ንዓኣቶም ዝኾነ ተኸፋለ ነገር ክህልዎ ኣሎ ኣብይ ሓደ ነገር ክወፅእ ኣሎ ካብ ኤርትራ ክረኽቦ እንድሕር ደይከኣለ ምስ ኤርትራ ተዋጊኡ ድዩ ዋላ ምስ ኤርትራ ነጎሲየት ገይሩ ክረኽቦ እንድሕር ደይክኢሉ ስለዚ ክሕግዝዎ ክእሉ ኣለዎም በዓል ኢማራት ንኣብይ ኣትሊስት ነዚ ፈጢርዎ ዘሎ ሓይሊ ባሕሪ ይኹን ካልእ ከስፍረሉ ዝኽእል ቤዝ ክረክብ ክኽእል ኣለዎ ምክንያቱ ኣብ እኮ የገልግል እዩ ዘሎ ክፈልካ ኣለዎ ማለት ስለዚ ንኣብን ምፅጋዕ ኢሉ ተወስደ ስጉምቲ ዶ መስለካ ኣነ ከምኡ ኢሉ መስለኒ ኣነስ ኣብ ክሳዕ ክንዱ ኣቓልቦ ናይ እስራኤል ዲሲሽን ዘለዎ ይመስለኒ ንኣቢ ሓንቲ ወይ እንታይ ኢለንካ ብድሕሪት ናይ እስራኤል ሲ ኢማራት ኣለዉ ኢልና ተሰማሚዕና ኢና ዋላ እኳ ኢማራት ሕጂ ዲና ይተገበሩ ኣብዚ መግለፂ ኢማራት ሲ ዓንተ ወይ ኮንዶም ንገይሮም ዝብል ሓደ ፅሑፍ መፂኒ ፖስት ገይረ ነይረ ኣብቲ አይሆፕ ከተንብባ እዚኣ ፖስት ገይረ ነይረ እታ ብሬኪን እያ ትብል the United Arab Emirates had condemned Israel's recognition ይብል ሕጂ እዚ ፌክ እንተደኣ ንብል ኮይና እሞ ናይ ኢትዮጵያ ሲ ብኢማራት ዝድገፉ ሓይልታት ኣብ ማእከል ሃገራ እንዳሰልጠነት ክልተ ታርጌት ድገብር እዩ ኣብዚ ከዓ ትፅቢት ኣሎ ደቡብ ሱዳን ሳልቫኪር ከምቲ ትማሊ ኢንዲያስ ኒውስሌተር ኣውፂዎ ዘሎ ሳልቫኪር at the same time ልክዕ ከም ናይ እስራኤል ንሶማሊላንድ ከም ሃገርነት ኣፍልጦ ክህባ ዝተነጊርዎ ኣሎ እዩ ድብል ሕጂ ንፅበ ኣለና ኣነ ሜይቢ ሎ መዓልቲ ክወፅእ ኢለ ሓሲበ ነይረ ግን ፅባሕ ወይ ድሕር ፅባሕ ሳልቫኪር ንሶማሊላንድ ሃገር
كم هاجر تقبلنا لنا قال قبلوا مالتي because نساتهم بزح جزء أب دوبس أب تعبي السودان زلهم الرئاتنا يسمين السودان تفولتيها سلازي إثيوبيا كتصقعوا دليو ነገር አሎ አክሰስ ናይ ባሕሪ ክትረክብ ኢትዮጵያ ዝደለይዎ ነገር አሎ ንዓይኩም ጥራይ ድራይ እንደሎ ምክንያቱ እዛ አክሰስ ሕጂ ኢትዮጵያ ትኸዱ ዘለኻ ኣኒ ኣብቲ ስትራቴጂካዊ ቦታ ናይ ባብኤል መንደብ ምስ ኢንዲያን ኦሽን ደራኽብን ምስ ሶማልያ ደራኽብን ምስ ቀይሕ ባሕሪ ደራኽብን እዩ ስለሆነ ኢትዮጵያ እዚ ኣፍልጦ መሃብ ደይ መሃብ ጉዳይ ኣይኮነን ንኢትዮጵያ ግን ዝኾነ ኣፍ ደገ ዝኸፈትላ ደይ ይመስለካ أنا نعطي مرداتا تبلو زلها كله قبوليو ريزنبليو أيكوني الكاك تسرب يتغلني خا نعطي مرداتا جن بعابيو أبي أحمد نيفينجلن وندليد دلوي مثلا يعني it's just everything أبزي in Ethiopia أبي أحمد كنا تذكريه خلوا there is so much of fake stories أين يتريل أبي كتفلتك فيديو بعترض بالله the whole story نا أبي أحمد ناب عسبنا ممتايو عسب دما تا جيوبوليتيكال برايس تزي خبر بوتا ابزنا جيوبوليتيك هاو قلسي I mean انتاي سوماليلاند زخيدا لكا if you can come to عسب it's the best place ግን عسب كا قليل አይኮነን ኤርትራ እድል ክትከፍተሎ ማይካለት ስለዚህ ስቲል ትጅውን እኮ ናይ ሶማሊላንድ እስራኤል አፍልጦ ሂባቶ ናይ عسب ጉዳይ ክድቅስ እንድሕሪ ኢሎምካ no it's not going to happen ኤርትራ ብዙሕ ስራሕ ጅውን ክጽበያ እዩ so we really need to up our game ይባሃል እምበር ንሶማልያ መን ኢኻ ትብሎ ንኣብይ ኣሕመድ ሓይሊ ባሕሪ ዘቐምጠሉ ባሕሪ እኩት ኢሉ ወይልካ ትግምት ሶማልያ እኮ 3000 ኪሎ ሜትር ኣብ ደገ ባሕሪ ዘለዋ ሶማልያ ድማ እቲ ናይ መን ኢኻ ትብሎ መንግስቲ ናይ መቃዲሾ ዘሎ ሓሰን ሼክ እኮ ንመቃዲሾ እኮ ቋፀር ኣይክልኒ ለተለውን ሰለውን ሶማል ብምሉእ ቋፀር ተዲኻኒ so ኣብ ደገ ባሕሪ ንኽረክብ ናብ ኤርትራ ገፁ ዝሕስብ ምክንያት ኣይነበሮ ኤርትራ ሓያል ሰራዊት ዘለዎ ሃገር እያ ክትታኾስን ክትማወትን ትኽእል ሃገር እያ ብናይ ናብ ኤርትራ ከውፅኦ ዝኽእል ርብዒ ፃዕሪ ብወታደራዊ ሓይሊ ማለት እዩ ብሶማልያ ክረክብ ይኽእል እዩ because ብወገን ኤርትራ ክንምንታይ ከቢድ ኩናት ክኸውን ከም ዝኽእል ይፈልጡ እዮም ولو النوع غيرون there is no guarantee ካብ ኤርትራ ኣብ ደገ ባሕሪ ንኽረክብ እምበር ንኤርትራ ደንጊፆም ወይ እውን ሕጂ ንዓቢ ኣብ ደገ ባሕሪ ተደልዩ ዝኽልክሎ ሓይሊ ኣለና for example ኢማራት ኣብዚ ጉዳይ እዚ ጥራይ በርበራ ትዛዓበየ ኦፕሬተር ናቱ ኢማራት እዩ ስለዚ ብዝኾነ ይኹን መንገዲ access to the sea ዝበሃል ናይ ኣብይ ኣሕመድ ሕቶ ፌክ እዩ ምክንያቱ ኢማራት ንዑ ትዝውሮ ዘላ ምዃና ዓበይቲ መጋዚንስ ናይ ኣሜሪካ ይፅሕፍ ኣለዉ which is true እንድሕር እሱ ድሕሪ ኮይኑ ኣብይ ኣሕመድ ግድን ናብ በርበራ ክኸይድ ወደባዊ ኣገልግሎት ንኽጥቀም ዓሰብ እንድሕር ካየውን ክጥቀመልካ ይክእልኒ ምክንያቱ ኣለቃሕቲ ኣለዎ ኣቢ እቶም ኣለቃሕቲ ናቱ ድማ ሓደ ኣብ ጅቡቲ ኣሎ ቻይና ይበሃል እቲ ካልኣይ ድማ ኣብ በርበራ ኣሎ ኢማራት ይበሃል ስለዚ ኣለቂሖም መስሎ ዘለው ኮንዲሽንስ ክገብርዎ ይኽእሉ እዮም በዚ ኢኻ ትጥቀም ክብልዎ ይኽእሉ እዮም ኤርትራ ንኣብይ ኣሕመድ ዋላ ዓሰብ እንተሰሪሓ ሂባቶ እንታይ ኮንዲሽንስ ኣሎ ኤርትራ ፀቕጢ ክትገብረሉ ኤርትራ ሓንቲ ኖርማል ሃገር እያ እዚኣቶም ግን ቢሊየንስ ገንዘብ ሕሊፎምሉ ስለ ዘለው በናይ መንገዲ ከይድ ከብልዎ እዮም there's always this competition ስለዚ ኣብ ደገ ባሕሪ ንቢዝነስ ዝብሎ ዘሎ ብዓሰብ ክጥቀም ከም ዘይኮነ ፍሉጥ ምናልባት ንእሽተይ ክፋል ኣነ ንዓሰብ ክመፅእ ዝኽእል ንግዲ ምናልባት ዝብል that's why ድማ ናብ ኢትዮጵያ ዘለና calculations እቲ መንግስቲ ኤርትራ ዳርጋ ፈሊጥዎ ኣሎ that's why ድማ ተሓዋኽ ናይ ዓሰብ ዘይብሉ they don't have this game ናብ ዓሰብ ናይ ኢንቨስትመንት ክገብሩ ምክንያቱ ኩሉ ነገር ሎክድ እዩ ምስ ጅቡቲ ናይ ዓሰርተታት ዓመት ዲል እዮም ገይሮም ዘለዉ ክጠልምዎ እንተዘይኮይኖም ኣብ ሶማሊላንድ ዘሎ ወደብ ብጀካ ኢትዮጵያ ክጥቀመሉ ዝኽእል ውሕድ እዩ ስለዚ ገለ ክፋል ናይቲ ቢዝነስ ናቶም ናብ ሶማሊላንድ ክኸይድ ኢማራት ክትግድዶም እያ እዛ መንጎ ቻይናን ኢማራትን ዘሎ ዲል እንታይ ክኸውን ይኽእል ኣይዶን ዓብዪ ቢዝነስ ስለ ዘለዎም መንጎ ሓትሕዶም ክሰማምዑ ይኽእሉ እዮም እዚ እንታይ ይፈጥረልካ ኔይቪ ዝበሃል ስቶሪ what the hell is navy I mean ኣቢ just ነታ ግራንድ ናይ ሃብተ ገባሕሪ ዶ ናይ ዓሰብ ዶ ናይ ንጉስ ዝትብል ስቶሪ ምስታ ናይ ንጉስ ቤተ መንግስቲ ሰሪሕዎ ዘሎ ስለተኸይድን ዓሰብ እንድሕር ኢልካ ድማ ኢትዮጵያውያን ኣብ ዙርያኻ ክዓስሉልካ ስለዝኽእሉ ሓንቲ ካርዲ ንሳ ስለዝኾነት እምበር ንዓሰብ ከይዱ ፍሉይ ነገር ዝገብሩ የለን ባይ ዘ ወይ ንዓሰብ ተሒዝዋ እውን ንኢማራት እዩ ከረክባ ዝኽእል ወይ ንእስራኤል እዩ ከረክባ ዝኽእል እምበር ሓይሊ ባሕሪ ገይሩ ንመን እዩ ክቆፃፀር ኤርትራ ሓይሊ ባሕሪ ገይራ ኣብ ቀይ ባሕሪ እንታይ ትገብር ኣላ ሓይሊ ባሕሪ ካ ኮ ሴኪሪቲ ካ ኮፍ ኣቢልካ ስዑድያ እንታይ ትገብረላ ሓይሊ ባሕሪ ናታ it's just there
ማስ ሓይሊ ባሕሪ ስለ ዘለካ ባሕሪ ከይድካ ክትታኮስ ትውዕል ኮንካ ንሱ ትበይ ዘለዎ ወታደራት ኣብ ክትታኮሰሉ ዝውዕል ዘሎ ኤቭሪቲንግ ውጊ ዝመስሎ ዘሎ መስለኒ ናብ ባሕሪ ተመፅኡ ውጊ ክጅምር ይቀጣ ምክንያቱ ዝሓዝካ ያዝካ ተጠቀመሉ ዝመስል ብዝኾነ ኣነ ናይ ኣብይ ኣሕመድ ኣካይዳ እታ ዓሰብ ትብል ዓባይ ፖለቲካዊ ካርዲ ስለ ዝኾነት ሰሪሓትሉን እያ ገለ ክፋል ናይ ኢትዮጵያ ኣብ ጎኑ ጠጠው ኣቢሎም ኣሎ ፕሮፓጋንዳ ንሚድያ ዶሚኔት ከም ዝገብር ገይርዎ ኣሎ ንጎም ሸድን ኣክንዲ ብዛዕባ መግብን ብዛዕባ ነዳድን ብዛዕባ ፀጥታን ብዛዕባ ዘለዎም ዘይውዳእ ፀገማትን ዝዛረቡ ብዛዕባ ዓሰብ ክዛረቡ ይውዕሉ ኣለዉ ብዛዕባ ናይ ኤርትራ መፃፃ ኤርትራ እንታይ ኮይና ኤርትራ እንታይ ገይራ ናበሉ ይውዕሉ ኣለዉ ሸነን ተሃሪሞም ኤርትራ ሂባቶ ፋኖን ተሃሪሞም ኤርትራ ከምዚ ገይረት ስለዚ ኩሉ እዚ ነገር እታ ስቶሪ ናይ ፈብሪካ ፀላኢ ንምግባር ንኤርትራ ብልፅቲ ነገር እያ ተሓሰብ ድማ ናትኩም እያ ነይራ ኢልካ እንተእሚንካዮም ናይ ሃፋን ተስፋን ክነብር እትሰብ ናብኡ ክጥምት ትኽእል ፀገምኩም ድማ ብዓሰብ ይትፍታሕ ትብሎም ነዚኣ እያ ትጠቕሞ እምበር ኤርትራ ንዓሰብ ንዓናዓቶ እንተኢሎሞ ከማን እኮ ዝገብሮ የብሉ ንዕኡ ተዋግኡ ንክብል ኢኻ ክምበዓድሽ anyway just ከም ጆክ እምበር ናይ ኣብ ድሌታትን ባህግን ኣነ ሲሪየስ ኮይነ ድወስዶ ይመስለኒ ግን እቶም ዘወርቲ ናቱ ግን very serious እዩ ኢማራት is very serious and ኩሉ ዋጋ ክኸፍል ዝኽእል እዩ ሕጂ እውን ተሳዒሩ ኢልካ ኣብይ ኣሕመድ ኣብ ሶማል ኖ ኢማራት ዲፕ ፖኬት እዩ ነዘን 3 ዓመት ድመፃ ዘለዋ ትራምፕ ኣብ ኢዶም እዩ ዘሎ ትራምፕ ኣብ እስራኤል እዩ ስለዚ ንኢማራት ፍሉይ ነገር ክገብር ኣይኮነን እገዳ ክውርድ ኣይኮነን ከፈራረ ይኽእል እዩ ሽማ ከማን ክረቑሓ ይደሊ የለን ስለዚ ኤርትራ በዚ ጀሚራቶ ዘላ ምስ ስዑድያ ምስ ግብፂ I really hope they're going to do something big and ነዚ ጉዳይ እዚ ከምዛ ሕጂ ናይዛ ግብፂ ወሬ ልቦም ኣጥፊኣትሎም ዘላ ነዚያ ብዝጭቡጥ ዝኸውን ነገር ጌርካ ካብቲ ካልኩላስ ናትና ከም ዝርሕቁ ክንገብሮም ኣለና ሶማልያ እኮ ጉዳይ ሶማሌላንድ ዘግደፈቶ እኮ ኣብይ ኣሕመድ ፈሪሁ እኮ ይገዲፍዎ ከተፍርሆ ክትክእል ኣለካ ክፈርህ ክኽእል ኣሎ ዋጋ ክኸፍል ክኽእል ኣሎ ከም ኤርትራ ኣይኮነን እሱ ኤርላይንስ ናቱ ኣብ ጠልጠል ዘሎ ቱሪዝም ኢንዱስትሪ ዝነብር ቁጠባይ ዘለዎ ከም ኤርትራ ሓሪሱን ቆጥቂጡን ዝነብር መንግስቲ ይኮነን ዘላ ኣብ4 ኪሎ IMF ሓንቲ ወርኒንግ ተሰሪድሉ ተወዲያ ኣላ ተገይም ፕላን ቀይር ኣሎ ድሮጁን እኮ ስለ ዘጠንቅቑ ወይም ዓሰብ ዝበሃል ዘረባ ገዲፍዎ ኣሎ ነዊሕ እኮ ይገይር ዘሎ ካብታ ናይ ኣፍሪኮም ጌሽ ምስ መፀ ድሕሪኡ እኮ ዓሰብ ትብል ዘረባ እኮ የላ ኢቨንት ሬዚስተንስ የለን ጠቕላላ እኮ እቶም ንሱ ይኹን እቶም ጀነራላቱ ባጫ ደበለ ለንቀነ በቃ ነታ ዓሰብ ትብል ከይትበሃል ተባሂሉ ናብ ሳሕል ተቃሊሱ ሸብዓዶ ሻዕብያዶ ወላ ጀብሃዶ ክብሎ ታ ዓሰብ ትብል ዘረባ ነቲ ሴኪሪቲ ናይቲ ዞባ ፀገም ስለ ትፈጥር እለይዎ ተባሂሎም ከም ዘለዎ ትሪኢኻ ስለዚ ጎን ጎበጎበዮም ዝኸዱ ዘሎ እምበር ነታ ቃል ኣይጥቀመለን 2-3 ኢንተርቪዋት ገይሩላ ኣብይ ኣሕመድ ካብ ዝለመድናዮ ነዚ ሓለፈ ዓመት ብዘይ ኣፍ ደገ ባሕሪ ናይ ኤርትራ ወይ ገለ ኣይሰግራኒ ነይሩ ምክንያቱ ነታ ቪድዮ ናቱ ከም ትረአ ዝገብራ ናይ ሶሻል ሚድያ ሰብ ስለ ዝኾነ ታ ኤርትራ ትብል ክፋል እያ ከም ትረአ ዝገብራ እምበር ተኻልዕ ጆጆ ናቱ ዝሰምዖ ሰብ የለን ምዚ ትብሎ ዘለካ ኣተሓሒዝና ሲ እታ ኣየነይቲ ኢትዮጵያ ትብል ዶ ሃይላይት ክንገብራ ኩሉ ግዜ ጀስት ንዓ ብ4 ነጥቢ ክንዓፅዋ ምዘን ኣይድያ ምክንያቱ ኣነ ኩሉ ግዜ እንታይ ኮምፔር ክገብሮ ደሊ መስለካ ኣብታ ካልአይቲ ርእስትና ክንኣቱ እዛ ሕጂ ዘቕረብካያ ምናልባት ቀዲምካ ፅቡቕ እዩ ቶታሊ ነዚ ሻቐሎት እዚ ዝፈጠረ ድማ ዓበይቲ ነገራት ኣለዎ ሓደ እዚ ናይ ስዑድያን ግብፅን ኤርትራን ገይረንኦ ዘለዋ ናይ ዲፕሎማሲ ጥራይ ደይኮነ ናይ ኢንቨስትመንት እያ ኣነ ሓንቲ ስእሊ ሪኦምኒ ግን ብዙሕ ሼር ክገብሮ ይደለኹን ቶም ፕሮጀክት ዝበሃሉ ማለት እዩ ቶም ፕሮጀክት ኣብ ኤርትራ ክግበሩ ዝድለዩ ደለው ኦር ኣብ ምብጋስ ዘለዎ ማለት እዩ ኣብዚ 2026 እዚ ዝፈጠሮ ሻቐሎት እዩ ኣይ ቲንክ ኣነ እዚ ተቐዳዲሞም ሕጂ ንኤርትራ ኣብ ናይ ዲፕሎማሲያዊ ከበባ ክእትዋ ይደሊ ኣለዉ at the same time ዋላ እውን እኮ ሕጂ እንድሕር ሪኢኻዮ ጆርጅ ሓውና ኢትዮጵያ ኣብዚ ናይ ሶማሊላንድ ኣፍሉጦ ክትህብ እኮ ይትኽእል እያ ማለት እቲ ከምዚ ዓንቶ ትገልፆ ፀናሕካ እቲ ሊደርሺፕ ናይ ኢትዮጵያ እንተ ደኣ ብቕዓት ኣለዎ ኮይኑ ማለት እዩ ነው ብጉብ ናይቲ ከባቢና ፖለቲካ የፅንዐሎ እንተ ደኣ ኮይኑ ኢቭን ኢትዮጵያ ንሶማሊላንድ ከም ሃገር ኣፍሉጦ ክትባ የብላ ኣዲስ ታይም የድብለካ ምናልባት ስቕ ክመርፁ እንተኮይኖም ከምዚ ኒውትራል ዝኾነ መርገፂ ሒዞም ስቕ እንተደይሎም ኣፍሉጦ ምሃብ ንሶማሊላንድ ንዓእቶም ሓደገኛ እዩ ንኢትዮጵያ ምክንያቱ at the same time ነቲ ሉዓላውነት ናይ ሶማሌ ሃርሚ ገብርዎ ኣለዉ ማለት እዩ ውፅኢት ናይዚ ድማ ኣብቲ ከባቢ ክፍጠር ዝኽእል ወታደራዊ ሰላልፋ ንሪኦ ኣለና ብግልፂ ማለት እዩ ንቱርካ ዓዲሞ ኣሎ ሓቂ at the same time ንኢራን እውን ክዕድማ እዩ ቢኮዝ ናይ የመን ጉዳይ ኣሎ
يمن ናይ የመን ኬዝ እንተዳሪናዮ ናይ ሕቲ ንባዕሉ እዚ ዓቢ እሺ ኣብቲ ናይ ወታደራዊ ሴኩሪቲ እቲ ናይ ሬድሲ ማለት ዓቢ እሺ እዩ ንኤርትራን ንስዑድያን ብሓበራዊ ረብሓ ዘጋጠመ ኢንተረስቲ ማለት ረብሓ እዩ ስለዚ ኣብዚ ከባቢ እዚ በዓል ቱርኩን ይመፅ ኣለዋ ማለት እዩ ዓይነን ኣፍጢጠንሲ መፅአን ኣለዋ ሶፋር ሶማልያ ዓባይ ሶማልያ እውን በዓሉ እቲ ናይ ሞቃዲሾ መንግስቲ ምስ ኤርትራ ክኸሎ ዝኽእል ነገር ከም ዘሎ ይርዳእን ኣሎ እዚ ናይቲ ማለ 2-3 መዓልቲ ሓሰን ሸሪፍ ኣዲስ ኣበባ ከይዱ ምስ ፕራይም ሚኒስተር ኣብ ተዛረቦ ነዚ ዝምልከት ጉዳይ ይመስለኒ ስለዚ ኣብዚ እዚ ሓላፍነታዊ ስጉምቲ እንተደኣ ወሲዳ ኢትዮጵያ at the same time ኣብቲ ክመፅእ ዝኽእል ክራይሲስ ብዛዕባ ዓሰብ ከምቲ ዝበልካዮ ብዙሕ ግዜ ናይ ፕሮፓጋንዳ ሃልክ ከም ተሰርሐ ርድእ ነገር እዩ ولا حنت وصيت يمصلم ምናልባት ካብ ናትካ ፍሊ ዝበለ ርእይቶ ዘለኒ ብቲ ናይ ኢትዮጵያ ፖለቲካ እቲ ሚድያ ይዓዊሉ ከም ዝበልካዮ ሚድያ ፕሮፓጋንዳ ዘይጠቕሙ ሰባት ኣምፂኻ ዓሰብ መዝሙር ክዝመር ተገይሩ ግን እቲ ኣብ ኢትዮጵያ ቶም ፖሊሲ ሜከርስ ዝበሃሉ ናይ ፖለቲካ ሰባት ግን ኢትዮጵያ ንዓሰብ ብሕጊ ይኹን ብሓይሊ ክትመልሶ ከም ዘይትኽእል ደምዲሞም ዓፅዮም እዮም ኣይኖት የድብለካ ዘለኹ ሕጂ ቶም ፖሊሲ ሜከርስ ንብሎም ብዝተፈላለዩ ዓይነት ዓቕሚ ዘለዎም ሰባት እዮም እቲ ካልእ ፒፒ በዓሉ ትብልፅግና ናይ ፕሮፓጋንዳ ሰራዊት ኣዳሊ እዩ ከምዚ ድበልካዮ ንኤርትራውያን ቢዝን ምግባር ይነዋብቲ ናይ ፕሮፓጋንዳ ጅሆን መሓዝ ገለ ዝኸድዎ መገዲ at the same time ድማ ኣብ ውሽጦም ተፈጠረ ናይ ፖለቲካ ክራይሲስ ኣሎ እዚ ናይ ኣምሓራ ናይ ትግራይ ገለ ኣንፈቱ ንኽስሕብ ጠቂምዎም ክኸውን ይኽእል እዩ ኣብ መጨረሻ ግን ብርግፅ የድብለካ ዘለኹ እዚ ናይ ዓሰብ ኣጀንዳ ተመሊሱ ንዖም ካሃርሞም ምዃኑ ምክንያቱ ናይ ዓሰብ ኣጀንዳ ልዒሎም እኮ ውሽጣዊ ፖለቲካዊ ጉዳይ ናይ ኢትዮጵያ ስቲል ኣይተፈትሐን ኢቨን ናይ ትግራይ ኣይተፈትሐን እኳ ደኣስ እንዳበኣሰ ይኸይዱ ናይ ኣምሓራ ኣይተፈትሐን እንዳበኣሰ ይኸይዱ ምክንያቱ ኣብ ዝወሰዶ ስጉምተ ዋላ እዚ ናይ 2 ዓመት ፕሮፓጋንዳ ናይ ዓሰብ ኣብ ስልጣን እውን ንነዊሕ ግዜ ክፀንሕ ኣይከኣሎን ስለዚ ንዚኣ ትማል እንታይ ኢለ ነይረ ኣነ ምናልባት ምሳይ ተሰማምዒኻ ናይ ብሓቂ ለባማት ኮይኖም ኢትዮጵያውያን ኤርትራ ብዛእታዊ ሓድነት ሶማልያ ክኽበር ኣለዎ ኢላ ንማሕበረሰብ ዓለም እያ ትመልእኽቲ ደርብያቶ ደላ ኣብቲ ማሕበረሰብ ዓለም ኣብ ሴኩሪቲ ካውንስል ናይ ቪቶ ዓቕሚ ዘለዎም ከም በዓል ቻይናን ሩስያን ካልኦት ድማ ተረአን ክፃወታ እያ ሂባተን እዚ ሓላፍነታዊ መርገፂ ናይ ኤርትራ ብጣዕሚ ዘሕጉስ እዩ ብጣዕሚ ካብቲ ዘሕጎሰን ንዓይ ከምቲ ዓንቶ ይድበልካዮ ዝወገነ እውን ኣይነበረን ማለሲ ሕጊ ዓለም ይከበር እያ ኤርትራ ኢላ እምበር መቃዲሾ ዶ ሶማልያ ዶ ሶማሊላንድ ይግብኦም ኣይኮነ ሕጊ ዓለም ስንታይ ይድብል መሰል ተለዎም ኮይኑ ኤርትራ ክትኩንኖም ክትፈቅደሎም ክትክልክለሎም ኣይትኽእልን እያ ከምዚ ኩሉና ንፈልጦ ማለት እዩ ስለዚ ኢትዮጵያ ኣብዚ ጉዳይ እዚ ብኸመይ ክሪእዎ ኢልካ ትሓስብ እዚ ናይ ሶማሊላንድ እዚኣ ምስ መለስናያ ኣብታ ካልአይቲ ኣጀንዳና ክንኣቲ ያ ማለት ኣቢ is not stupid what is there for me ክብል እዩ ታገብር ያነ ሽመደ ድምፀይ ዝብ ዋጋ ኣለዎ እቲ ናተይ ኣፍልጦ ክብል እዩ ስለዚ እንድሕር ሶማሊላንድ ደፍኒትሊ ናይ ኣቢ ኣፍልጦ ወይ ናይ ኢትዮጵያ ኣፍልጦ ዝደልዩ እንድሕር ኮይኖም then ኣብ ጣውላ ገለ ከቕርብሉ ክኽእል ኣሎ ብናፃ ግን ኣፍልጦ ክህብ ሪስኪ እንታይ ገድሽ ወይ ዝገብር ኣብ ሶማሊላንድ እኮ ነታ ቁማር ዝወሰዳ እኮ 20 ኪሎ ሜትር ኣብ ደገ ባሕሪ ክትረክብ ኢኻ ስለተባህለ እዩ ስለዚ ዕዳጋ ድማ እንታይ ትረክብ እንታይ ትስእን ርኢኻ ኢኻ ተኣትዎ ወላ ሓንቲ ዘይረኽበላ ወላ ሓንቲ ደይ ኣብ ኣኽሰብ ዘይብላ እንተኮይኑ ስቕታ ክመርፅ እዩ ብትሕቲ መጋረጃ ድማ እንታይ ዓይነት ሕቶ ከቕርቡሉ እዮም እንታይ ዓይነት ጠለባት ክገብሩሉ እዮም ንክንሪኦ ኢና ማለት ኣብዪ ኣሕመድ ፅሉል እንተዘይኮይኑ ሓፍ ኢሉ ዘዛረብ ምክንያት የብሉን እንታይ እዩ ደሞዘይ ክብል እዩ ድሕሪኒ ሶማልያ ኣፍልጦ ክባሃል እንተድሕር ኮይነ ወይ እውን ድሕሪ እስራኤል ክኸይድ ኮይነ እንታይ እዩ ኢንተረስት ናተይ እንታይ ረብሓ ናተይ እንታይ ረክብ ስቕ ኢልካ ወላ እኮ ደቡብ ሱዳን ኣፍልጦ ክትህብ እያ እንድሕር ኢልካ እኮ ብኢማራት ገንዘብ ስለትዋሃብ እዩ ሲምፕል there is always a price for it ስለዚ እቲ ዋጋ ትኽፈሎ ክንምንታይ ይኸውን ብቐጥታ ዲኻ ትኽፈል ወላ ብሰለስተ መንገዲ ጀይሩ ድመፀካ ምናልባት ኢማራት እንድሕር ኣዚዛቶ እምብክ ክብል ዝኽእል ኣይመስለንን ኢማራት ንዑ ጠቢሳ ክትወፀሉ ትኽእል መንገዲ ክህልዋ ይኽእል እዩ ግን እቲ ዘለዎ ኩነታት ድማ ይድውስኑ እቲ ዘለዎ ኩነታት ንኣብነት ምስ ሶማልያ ነዚ ነገር እንድሕር ገይሩ ሰራዊት ናይ ኣቢ ናይ ኢትዮጵያ ካብ ዓደይ ይውፅእ ኣለይ ክትብል ትኽእል እያ
ካብ ዓቃብ ሰላም ኮይኑ ከኣትዎ ዝኽእል ገንዘብ ዝረኽቦ ዝኽእል ሚልዮናት ክኸስሮ ስለ ዝኽእል ቀጥታዊ ክሳራ ከጋጥሞ እዩ ሶማልያ ድማ ወራሪ ሰራዊት እዩ ኣብ ሃገረይ ክኸውን ኣይክኒ ኢላ ዘለዋ ዲፕሎማስያዊ ኣካይዳ ካልእ እታ ንእሽተይ ዲቴል ተወሳኺት ድማ ድሕሪ 3 መዓልቲ ድዩ ገለ ካብ ዕለት 1 ወርሒ 1 2026 ሶማልያ ፕሬዚደንትነት ናይ ሴኪሪቲ ካውንስል እያ ክትቅበል እያ ዘዋሪት ናይ ኣባል ናይቲ 15 ኣባላት ዘለዎ ፈጻሚ ኣካል ናይ ዩናይትድ ኔሽንስ ሴኪሪቲ ካውንስል ኮይና ተመሪፃ ስለ ዘላ ፕሬዚደንትነት ክትቅበል እያ Now, this is not ዓብ ነገር ክቕይር ዝኽእል ኣይኮነን but still ኣጀንዳ ሴት ክትገብር ወይ እውን ኣብቲ ኣጀንዳታት ኣብቲ ጣውላ ክትህሉ እያ ስለዚ ንክልተ ዓመት ተመሪፃ ስለ ዘላ ብቐጥታ ኣብቲ ሴኪሪቲ ካውንስል ቁርሲ ክህልዋ እዩ እዚ እጂ ፅልዋ ኣለዎ ምስቲ ሃገራት ዓረብ ድማ ንእስራኤል ብፍላይ ቀጠር ዝበሃል ኢልካ ቱርኪ ኢልካ ስዑድያ ኢልካ ግብፂ ዝገብርዎ ዘሎ ምንቅስቃሳት ክትሪኦ ከለኻ ቀሊል ዝኾነ ዲፕሎማስያዊ ጭዋዳ ኣይኮነን ዘሎ ኣሜሪካን ኢማራት ፈትዋ እዮም እስራኤልካ ትዝውሮም እያ እንድሕር ኢልና ግን ጠቕላላ ነቶም ካልኦት ክኸስሩካ ድልዋት ኣይኮኑ ስለዚ ኩሉ ነገር ተመላላዩ ስለ ዝኾነ ኣብይ ኣሕመድ እንድሕር ሕራይ ኢሉ ኮይኑ ገለ ረብሓ ረኺብላ ኣሎ ማለት እዩ ዓለ ልህዋ ግን ኣፍልጦ ይትብን ኢኻ ዓለ ልህዋ ይውሃብን እዩ ስለዚ ሱ ኢልካ ብዘይ ረብሓ ታሽሙኻ ይትብን ኢኻ ኣሚን ክንዲ ኢማራት ንላዕሊ ረብሓ ዘለዎ የለን ኢማራት እንታይ ትብል ኣላ ስለምንታይ ኣፍልጦ ደይትብ ኢማራት ሶማሊላንድ ሃገር ስለ ዝኾነት ኢማራት ተወሳኺ ረብሓ ይመፃን እዩ ሃገር ከይኮነት በልዓ ስለ ዘላ ኣሚን ኣሜሪካ እኮ ንሶማሊላንድ ኣፍልጦ ዘይትብስ እኮ እዩ እቲ ካብ ሶማሊላንድ ክትረኽቦ ትኽእል ረብሓታት ሶማሊላንድ ሃገር ከይኮነት ከላው ናይ ትስኖን ኣሜሪካ that's why leverage የብላን ሶማሊላንድ there's always this concept leverage ኣለካ ዶ ንስኻ እቲ ኣንጻርካ ዘሎ ጎኒ ይግደድ ድዩ ውሳነ ንክገብር ክግደድ ክኽእል ኣለዎ ነዚያ እንተዘይገይረ እዚኣ ክኸስር እየ ክብል ክኽእል ኣለዎ ኣሜሪካ ሶማሊላንድ ተኽስሮም ሃገር ኣይኮነት ናብ ትኸደ ይብላ ምስ ቻይና ተተፋኒኖም ኣሎ ኦንሊ ቫሪያብል ቁሩብ ተስቆም ዝነበረት ራሽያ ምስ ራሽያ እንድሕሪ ኸይዶም ድማ መሊሶም ኣብ ደልሃመት ክኣትዉ እዮም ቶም ሶማሊላንድ እታ ንእሽተይ ተፈላጥነት ዘላቶም ካብ ክኸስርዋ እዮም ስለዚ ለቨሬጅ ስለ ዘይብሎም ሶማሊላንድ ወላ ሓንቲ ንኣሜሪካ ክሳዕ ክንዱ ጭንቀት ዝገብረሎም ኣይኮነን ሕጂ እውን እኮ እስራኤል ነዛ ኣፍልጦ ሂባቶም ዘላ maybe ፍርቂ ናይቲ ሃገር ክትወስዶ ትኾን I don't know ማለት እስራኤል ማለት is a very very fierce negotiator ሕማቕ ነጋዳይ ዓይነት እስራኤል ስለዚ ስኩዊዝ ገይሩ ኢዶምን ገለን ዓፃፂፉ ዘድልዮ ኩሉ ወሲዱ እዩ ነዚ ሪስክ ወሲድዎ ዘሎ ነተንያሁ ቀሊል ሰብ ኣይኮነን ስለዚ ብጀካይ ነዚ ኩነታት እዚኣ ከኣትዋ ዝኽእል የለን ኢሉ መዓ ጫውጫውታ ክመፀኒ ኣነ ዝለመድኮ ጫውጫውታይ ግን ነዚያ ክገብረልኩም እንተኮይነ I don't know ክንደይ ኪሎ ሜትር ኣብ 20 ኪሎ ሜትር እንተይልዎም ነይሩ 100 ኪሎ ሜትር ወይ 200 ኪሎ ሜትር በይስ ክወስደ ኢልዎም ኣለኹ I don't know you never know ስለዚ ብዙሕ ነገር ክጭብጥ እዩ ንኣብ ዝገድፈሉ ነገር ካየብሉ ዋላ እቲ መግለፂ ወሃባ እኮ ከምቲ ንፈልጦ ፕሮቶኮል ዝሓለወ ብሚኒስትሪ መግለፂ ወይ ብናይ ሚድያ ዜና ይኮነን ተገሊፁ እቲ ፕራይም ሚኒስተር በዓሉ ቴሌፎን ደው ኢሉ ኣነ ከምኡ ሪኦ ይፈልጥን እየ ብዛሕ ዓለም ማለት ንመጀመርያ ግዜ ካብ ድፍጠር ኣነ ብዙሓት ሃገራት ይነው ብመንግስተን ፕሮቶኮል ሓልዩ ገለ መግለፂ ይድወፅእ ኦርት ፓርላማ ተኣኪቡ ወይቲ ፖሊት ቢሮ ተኣኪቡ ወይቲ ካቢኔት ተኣኪቡ ዘውፅእ እዩ ናይቲ ማለት ናይ ናይታንህ ወሪእኻ ተኾንካ ኖርማል ቴሌፎን ኣልዒሉ ሃሎ ሚስተር ፕሬዚደንት ከም ሃገር ፈሊጥናኩም ኣለና ገለ ኢልዎ እንታይ ዝግበር ደሎ ኣነ ንባዕለይ ስሒቀ እየ ግን ኣብዛ ናይ መጨረሻ ነዚኣ ሓንቲ ንእሽተይ ሓሳብ ከነነፅራ ምእታን እሞ ከምዚ እንተኮይኑ እምነትና ኤርትራ ድሮ ነጊራትና ኣላ ተመርገፂያ ናይ ሶማሊላንድ ዝምልከት ጉዳይ I think ኤርትራ ሕጂ እውን ትመርገፂ ዘይሸራው መስለኒ ዘይሸራዊ ቢኮዝ ሕግን ሕጋውነትን ይከበር እዩ ናይ ኤርትራ ሾርትሊ ካልወላ ሓንቲ ነገር ይብሉ ኤርትራ ኮን እስራኤል ኣይኩንንን የኢላ እምበር ጌጋ ይኮ የኢላ እቲ ኤክስፕሊሲትሊ ነቲ እስራኤል ዝገበረቶ ውሳነ ንኹንኖ ትብል ቃል ስለዘይ ተጠቀመት በር እዚ ሕማቕ ድራማ ንዞባና ሓደጋ ዝፈጥር ንዓለም ድማ ሓደጋ ክፈጥር ዝኽእል ፈኸም ክብል ክፀንሐን ነዊሕ እዋን ተዛረብናሉን ነይሩ ሕጂ ድማ መፂ ሎ I hope ኣብቲ መዕለብዮ ኣይበፅሕ ንኸውን ዓበይቲ ሃገራት ድማ ሓላፍነት ክንተፃወታ ኢላ ዘላ እዚኣ ፅቡቕ መግለፂ እንተዳ ወሲድና ናይ ኤርትራ ሲ ኢትዮጵያ ድማ ኣፍልጦ ኣይትህብን እያ ምክንያቱ እንታይ እዩ መኸርብሓ እንተዳ ንብል ኣለና ኮይና ሶ ብቅልል ዝበለ ሶፍት ብዝኾነ ቃላት ኢትዮጵያን ኤርትራን ኣብ ሓደ መርገፂ ኣለዋ ዶ ክንብል ንኽእል ኣብ ጉዳይ ሶማልያ
وجيتي اب حدا مرقص مالت تي ديفاكتو ستيت نديو سخان تايو نورمال هاجرات اب نورمال كونديشن عالم لخاوي حق خبراي زقبا سلازي تحطو حجي نعلم لخاوي حق زتحس تخنن دوي تخنن يو so ኢትዮጵያ ኣይኩንን እየ ኢላ ኣላ መግለፂ ዘይምውፃእ ወይ እውን ፖዚሽን ዘይምውሳድ ማለት ወላ እኳ ኣፍልጦ ይህብ እየ እንተዘይበልካ ኣፍልጦ ዘይምሃብ ማለት ብካልእ ኣዘራርባ እስራኤል ሕማቅ ትገብር ከም ዘላ ንዓለም ለኻዊ ሕጊ ትጥሕስ ከም ዘላ እናፈለጥካ እንታይ ገደሰኒ ኢኻ ትብል ዘለኻ እቲ ትገብሮ ዘለካ ተግባር ሕማቅ እዩ ናይ ኤርትራ እኮ ጌጋ እዩ ትብል ኣላ ጥራይ እቲ ዝገብር ዘሎ ጌጋ ምናልባት ለልዓቅምናን ሓደገኛ ኣካልን ስለ ዝኾነ ነቲ ዝገብሮ ዘሎ ክንኩንኖ ኣይደለናን እያ እታ ጉዳይ ምክንያቱ ሜይቢ ሜኒ ሪዝን እስራኤል በብዙሕ መንገዲ ክተናኽፈና ዝኽእል ሃገር ስለ ዝኾነ ንእስራኤል ሽሙ ጠቂስና ኩነታቱ ርኢና ኣይንዛረብን ግን እዚ ጉዳይ እዚ ንዞባና ሓደጋ ክፈጥር ዝኽእል እዩ ኣይሰልጥን ካኾኑተን ዓበይቲ ሃገራቶም ሓይሊ ዘለኩም ሓደ ንፍዕ ኤርትራዊ ፀሓፋ ቤክስ እንታይ ኢልዎ ፕሬዚደንት ኢሳያስ እዚ መፅእ ከም ዘሎ ፈሊጡ ይመስለኒ ኢሉ ተቃዋማይ ከማን ገርመካ ትወዲ እንታይ ኢሉ ንቻይና ከይዱ ፕሬዚደንት ሺ ኣብዚ ከባቢና ዝግበር ዘሎ ዓበይቲ ሃገራት ዝገብርዎ ዘሎ ትሪኦ ኣለካ ሓላፍነትካ ይትዘንግዕ ኢልዎ ንፑቲን ዓበይቲ ሃገራት ይርብሹ ኣለዉ ሓላፍነትካ ይትዘንግዕ ኢልዎ ንስዑድያ ከይዱ ናይ ዞባውያን ሓይልታት ይርብሹና ኣለዉ ሓላፍነትኩም ኣይትዘንግዑ ንግብፂ ሓላፍነትካ ይትዘንግዕ ኢሉ ንኩሎም ነቶም ገንዘብ ዝህቡ ሓይልታት ኣነ ክቋፅሮም ኣይክልኒ ኢሉ ነቶም ገንዘብ ወሲዶም ዝጨፋጭፉ ዘሎ ኣብዚ ከባቢ ግን ናቶም ዓቕሚ ኣለኒ እዩ ስለዚ ኢትዮጵያ ድዩ ሱዳን ድዩ ገለ ድመፅእ ኣለናሉ በዓልና እዚኦም ገንዘብ ዘይውዳእ ባንክታት ዘለዎም ግን ንኣታቶም ልዕሊ ዓቕምና ስለ ዝኾኑ ኣብዚ ናቶም ጉዳይ ናቱና ድፍር ኢሉ ከማን ነዚ ኢማራት ኢለንቀነ ከማን ስለምንታይ ከምኡ ትገብሩ ኣለኹም ኣቦኻ ንዓኻ ከመይ ዝበለ ጠይብ ሰብ እዩ ነይሩ ከምዚ ኣይውዕልኒ ነይሩ እንታይ ስለተቀየረ ከምዚ ጌርኩም ዝፅቡቅ ኣይኮነን ኢሉ እዩ ሓውሲ ማዕዳ ይሂቡ እምበር ተሪር ዝኾነ ዘረባ ፖዚሽን ክሕዝ ኣይደለየን and this is also very strategic move ገሊኦም ሰባት ፕሬዚደንት ኢሳያስ ፈሪ ይብሉ ፅቡቅ ለባም ይፈርህ ዓሻይ ዘይፈርህ ፅኢልካ ዶ ምስ ባኖም ክትጓሰጥ ኢኻ ደዋፃእካ ትርኢ ቹዝ ዮር ባትልስ ይብሉ ለባማት ኣይናይ ዓውደ ኩናት ደዋፃእካ ፈልጥ ክትክል ኣለካ ኣሚን ድፈርህ ሰብ እኮ ርእሲ ዘለዎ እዩ ደዋፃእካ እንደይዋፃእካ ማስ የዋፃእካ እንታይ ያለው ረብሓናትካ ትርለካ አንጻር እስራኤል ጠጠው ዘብል ምክንያት ኤርትራ እኮ ኣብ ሪስክ ወሲዳ እኮ ነቲ ጉዳይ ፈለስጤም ኤርትራ በመትከል ትድግፈ ክነሳ ንፈለስጤም ኣፍልጦ ካብ ዘይሃባ ውሕዳት ሃገራት ተባሂላ እኮ ፅራፍ ዘላ እያ ቢኮዝ ራይት ናው ኤርትራ ምስ ኣሜሪካ ዝምድና ክትፈጥር እያ ትደሊ ዘላ ፍልስጤም and they know እስራኤል ንኣሜሪካ እንታይ ዓይነት ፅልዋ ከም ዘለዎም ስለዚ ቀዳማይ ገበርናየን እቶም ዝገበሩ በዓል ኢትዮጵያ ንሕና ናፅነት ከይረኸብና ዝገበሩ እዩ ሎሚ ግን ንሕና ኣብታ ውዒት ማይ ዘሊልና ንፈለስጢማውያን ቃንዛ ናቶም ይስማዓና ስቃይ ናቶም ይስማዓና ግን ሶሪ ንሕና ንባዕልና ሽግር ስለ ዘለና ካልእ ፀገም ክንፈጥር ኣይንኽእልና ኢሎም ኣሚን ኣብዚኣ ኣነ ይርዳ ኣሎም እየ ፐርፌክትሊ እቲ መንግስቲ ኤርትራ ዝወስኑ ኣብዚ ቅቡል ኢና እንታይ ገዲሽና ማለት ሓልዮት ኣለና እንዲ ናይ ካልኦት ግን ክንዱ ዝሓልየልና ኸ የለና we just have to be selfish yes ነቲ ዞባ ብዙ ሓለፋታት ይገብረሉ ለቲ መንግስቲ ኤርትራ ግን ኣነ እኳ ኣብኡ እውን ሕቶታት ኣለኒ እንዲ እቲ ዝግበር ሓለፋ ግን ብዙሕ ግዜ ተዛሪብና ኣለና ንዓና እውን ተዘይጌርና ዋጋ ስለ ዘኽፍለና እዩ ኩሉ ነገራት ወላ እኳ ብዙሕ ዋጋ ተኸፊሉ ንኢትዮጵያ ዝነበረ ኩነታት ይኹን ሱዳን ዘሎ ዝግበር ነገራት ኣሎ እጂ ይሕመካ ከም ኤርትራዊ ግን እንተዘይተገይሮም ድማ ዋጋ ኣለና ንሕና ስለዚ ቻሪቲ ይኮነ ግብረ ሰናይ ኣይኮነ ዝግበር ዘሎ እዚ ቅድሚ ኣቐዲሙ ክመፀካ ዝኽእል ሓደጋ ርኢኻ ናባኻ ከይመፅእ ከሎ ጠጠው ንኸተብለሉ ትኽእል መንገዲ ዋጋ የኽፍለካ እዩ ብርግፅ ግን ነዛ ዋጋ እዚኣ እንተዘይትኸፍል ነርካ ጎቦ ኮይኑ ክመፀካ ይኽእል ነይሩ እንደን ዝዓበየ ዋጋን ክሳራን ከምፅኣልካ ክእል ስለዚ ትሪኦም ዝገብርዎ ዘሎ ነቲ ሪስክ ሚቲጌሽን ዝተፈላለዩ ሜላታት እዮም ጥቀሙ ዘለው ኣሚን ኣብ ኣዝዩ ኣገዳሲ መድረክ ኢና ንነብር ዘለና ኣብ ኤርትራ ዘለው ሻዕብያ ገለ ፖለቲካ ስትራቴጂ ክእለት ኣለዎም ገለ ቅድሚ 10 ዓመት ክእለት ናቶም ክጥቀምሉ መድረክ ኣይነበረን nothing was happening last 5 years 5 ዓመት ዝሓለፋ ግን ርእሲ ዘለዎ ሰብ ርእሱ ዘርእየሉ ግዜ መፅእ ኣሎ ኣብ ፖለቲካ ስትራቴጂ ኣሰላልፋ ዝፈልጥ ርእሱ ዘርእየሉ ግዜ መፅእ ኣሎ ርእሲ ዘይብሉ ድማ
أبزي وصا مفنطرة كأتون بتا مفنطرة دما دكتو خصقب دما نرلنا حرك عباتهم أبي أحمد نقوم بشتن بيمان أجامن أجاجل يزليلياتو زقت مزلو كنا تاترلنا مسفانو زخون زلو وش أو بوليتيكاناتو دجزلو سلزي ولا ونزنا يسومال إذا سومال تمال مسير فرانك بس النقيس أنت زنبركو بزونا قرات أنت ما هيشة كجبرز أنا من زرنا نابتن خيط أنيو هير حجي مسيحة لا تقداي كالوت كلهم بورقتهم بصحفهم كحجزوها خليه ما بايتان تمسيحة تزعم جن كبادي أخذ كون معناته عابس أجمع الله وشتو ناي security problem الله ناي security أجمع تلقى لما أب حجز لنا يا مدرك كبيديو thank you تقدميتي مدبنا بزي ودينا لنا كبرات تخطاتلتي مدب إيري يونيتي مدب جورجو درار كلتي واحد يدفنو دلو زي مدب زي لو معلتي جميرو مش ساعة شعته ناي جزية قداي من الوقت كمي خوني كن زرار ولينا مسجريو بوست جرنا نحبركم هنا زي مدب بزي تصبق نخجبر كلهم نخعب مالت ميديا معباي عابق الصم مهانو تردو سلازي انتاي تنهانا علامة كاب هبس قدس وصيناس ببعقمنا نشتي يابزي كونتريبيوت كنقبر سخاتهم كتساتفو إرترا بصيحاتو زلا خنتات مفلات انتاي كي يقولنا انتاي كندلي بنصانت كنزارب حقن سرعاتن ديسيبلين ባህሊ خبيرنا خنرادا خنمايت زمدبزي ازي حقزنا እዩ ግረ መገደይ ቴንክ ይብሎን ጆርጅ ሓውና ኩልኩም ድማ ኣብዚ ጉዳይ ተሳተፉ ደለኹም ላይክ ሼር ሰብስክራይብ ገርዎ ቅድሚ ምዕፃውና ሓንታ ገዳሲት ናይ ሓድሽ ዓመት ቅንያትካ ስለ ዘለና እሺ ናይ ኣነ ሓድሽ ዓመት 2026 እንታይ ክንፅበይ ናብ ኤርትራስከ ምዕፃው ይኹምኩን ድሕርዛን እሺ መሰጋገሪ ናባኻቴ ኩሉ ግዜ ደቀረይ እቲ ከባቢናን ዓለምናን ዞባናን ዝብል ኣጀንዳ ከም ስንጂ ክንዕለሉ ፀንሓና ኣሎ ብኻላይ ድማ ጉዳይ ሃገርና ዓንተው ይዛረቡ ነርኩም ጉዳይ ውሽጣዊ ሃገርና ኣበይናይ ኩነታት ኣለና ኣብ ጽቡቕ ደለና ኣብ ሕማቕ እንታይ ክግበር ኣለዎ እንታይ ከድጎደለ መስል በብዓቕምና እንተ ዲስካሽን ጌርናሉ ንኣፍልጦና ክዓቢ ክእል እዩ ሃገርና ኣበይ ከም ደላ ኸማን ክንርኢ ንኽእል ኢና ስለዚ ድሕርዛ ንእሽተይ መሰጋገሪት ሙዚቃ ወይ ሙዚቃ ኣይኮነትን ግን ከም Okay. Welcome again, Giorgio. مرحبا, welcome back. جي أبتخالي تفيز كناتينا. أبهاجرنا بزح نجار جبرالله. بزح مدلعات الله. قاليو بأير بأير كمان نسمعه حوالي تاتالله. بزح مدلعات الله مالته. لما عالتي مسبات ترخيبا يرد ويلا قل عليله. دارجاناي عسرت حمش عسرة على العليله. أب كم عين السكترات دسور حسابات مالتي أبزيناي معدن كلا أبزيناي ودب قله بعد المساواة بعد العصب زلخنتات قله له قال دما تزعبي حزب إرتراض بدلو ناي كونستراكشن بروجكتي زي عب بروجكتي قال أي نتاقورب كابز خباب زي دحيرة زل أسمرة رئيس ختمانا دما نعاء بحدش ناي أسمارة نيو بروجكت زبل تي بروجكت يبقسالو سو أوشتي إرتراز الله هزبي زخلو واقع زخفة الهزب مالته زي حدث نقرات زتقبلو تسفلهم أبكل تتشحن 26 سب كلها تتقبل لا يلو أفاق فيتا مغنياتو قلة نقر كمزلو ماشم ولا أوفيشال أي قلة قن على حرق زي عدد زمت تلقاس قرب أملق قبلي ولا مسبيتو تاسبيتو غوربيتات نغرات غوربيتنا حزو نغر كوم زلابع نغرات الله زيوم كم زلو خوينم ግን ካብቶም ንሪኦም ዘለና ኤርትራዊ ሲዳቶ ዘላ ኢኒሽቲቭ ኣሎ ሓደ ምስ ግብፂ ድሰምዓናይ ነገር ኣሎ ግብፃውያን ንወደብ ዓሰብ ከልምዑ ዓብ በጀት ሰሊዖም ከም ዘለውን at the same time ድማ ፍሉይ ናይ ኮማንዶ ሓይሊ ባሕሪ ኣብቲ ከባቢቲ ፀጥታ ናይቲ ኤርያት ንምሕላው ምስ ኤርትራ ኮኦርዲኔት ገይሩ ክሰርሕ ምዃኑን ሰሚዕና ኣለና በዚ ከዓ ብዛዕበየ ስዑድያ ኣብዚ ጉዳይ እዚ ዓቢ ናይ ኢንቮልቭ ትገብር ኣላ ማለት እዩ ናይ ልምዓት ይሆን ልምዓት ጥራይ ኣይኮነን ኣብቲ ከባቢ ተፈጢሩ ዘሎ ዝዓንቶ ይዛዕለናሉ ነገራት ኣሎ ኣብኡ እንታይ ይሰምዓኸ ነገር ኣሎ ከም ሓበሬታ
እንታይ ከተፅበ ንስኻ ናትካ ኮመን ሰንስ ማለት እዩ ናትካ ተስፋስ እንታይ እዩ ኣነ ድሓር ናተይ ክነግረካ የስ ዝያዳ ስኻ ኢኻ ክትነግረና ኣብዚ ናተይ ተስፋ ኣብ መጀመርያ 2016 ብዙሕ ትፅቢታት እዩ ዘለና ሓቂ ንምዝራብ ብዙሕ ትፅቢታት ኣለና ኣነ ቢኮዝ ኣብ ምንታይ ዝነቅል ትፅቢትካ ምክንያቱ ኣነ እቲ ክልተና እውን ስራሕና ተመሳሳሊ እዩ ኣብ ሚድያ ስለ ዘለና ብዙሕ ነገራት ትርኢኻ እዚ ምርኣይ ማለት ድማ መራሕቲ ኤርትራ ብዕድመ ናእሽቲ ይኮኑን ስለዚ they have very limited time እንድሕሪ ኤርትራ ፀቢቓ ማዕሪጋ ክርእይዋ እንድሕሪ ኮይኖም እቶም ተሪፎም ዘሎ ማለት እዩ we have to start I mean discussion ዘድልዮ ኣይኮነን እዚ ኤርትራ ኣብ ብዙሕ ነገራት ድሕርና ኣለና ሉከት ከተማታት ናትና ቅድሚ ቀዳሞት ዝነበርና ኢና እንጂ ገዳድሎ ገለ ኣገያደ እዚ ነገራት እዚ ግን ንክንደይ ግዜ ኢና ከም ኢልና ክንቅፅል ንኽእል ድሓር ድማ ነፍሲ ወከፍ ዓመት ትሓልፍ ዘላ እቲ ኢንፍራስትራክቸር ናትና መሊሱ ሓደጋ ዝወርዶ ዘሎ ስለዚ ዝገደፍካ ገዲፍካ ናብ ሕጂ ወላ ዝትብሎ ፀናሕካ እቲ መንግስቲ ኤርትራ ተዛዓበየ ፀገም ኮይኑ ዝስማዓና ኣነ እቲ ፀገም ኮይንዎ ዘሎ ዓብ ሴኪሪቲ ፀገም ኣለና ንሕና እዚ ከዓ ገጅፍ ባጀት ናትና ንምክልኻል ሃገር ይወፍር እንድሕር ኣሎ ኮይኑ ንልምዓት ዝኣክል ካፓሲቲ የብልና ስለዚ ነዚ ንምቕያር ዝትብሎ ዘለካ ሕጂ ንኣብነት ኣነ ነዊሕ እዋን ካምፔይን ይገብር ኣለኹ ወይ ምስ ብዙሓት ገለገለ ተኸታተልቲ ናተይ እውን ዘባእሰንስ እዩ ኤርትራ ብፍላይ ብወደብ ዓሰብ ሓደ ኣገዳሲ ናይ ሴኪሪቲ ኣላየንስ ክትፈጥር ኣለዋ ሽርክነት ክትፈጥር ክትክል ኣለዋ ሓይልታት ክትገብር ክትክል ኣለዋ ስለምንታይ ብቅልፅምና ጥራይ ክሳብ ሎ መፀኒሕና ኣለና ንሓዋር ብቅልፅምና ጥራይ እዚ ክንዲዚ ዝኣክል ዋጋ ዋላ ብገንዘብ ተደይ ተመንካዮ መንእሰይ እድሚዩ ኣብ ግንባራት ኮፍ ኢሉ ዝሕልፎ ዘሎ ነፍሲ ወከፍ ሰብ እዚ ኣብ ደገ ኮይኑ ብፍላይ መልሲ ዝበና ሓደ ክሪኦ ከለኹ you have no moral right ኣብ ኤርትራ ዘሎ ግንባር ኣብ ግንባር ኮፍ ኢለ ክነብር እየ ዝብል ኣይኮነን መፅኣይ የድልየ እዩ እሱ ስለዚ ብዛዕባኡ ክንሓስብ ግዴታና እዩ እቲ ኣብ ኤርትራ ዘሎ መንግስቲ ኣማራፂ ስለ ዘይብሉ ዝገብሮ ዘሎ ይርዳእና ኣሎ ግን ኣማራፂ ሲሪየስ ኣማራፂታት ወላ ገለ ክፋል ዋጋ ዘኽፍለና እንተኮይኑ ኣማራፂታት ክንደሊ ክንክል ኣለና everything has a cost ናይ ናፃ ነገር የለን ኣላያንስ ክትገብር ዋጋ ኣለዎ ብዘይ ኣላያንስ ብዘይ ሽርክነት ክትከይድ ድማ ዋጋ ኣለዎ ቹዝ ኣይናይ ዋጋ ኢኻ ትመርፅ ገለገለ ሰብ ኣሎ ንሕና ውሽጣዊ ሰላምና ውሒስና ኣለና የስ ግን ብምንታይ ዋጋ ኢና ውሒስና ዘለና መንእሰያት ኣብ ግንባር ኣብ ኣዝዩ ከቢድ ብድሆ ስድራ ቤታቶም ገዲፉ ንክንደይ ግዜ ክንፃወሮም ንኽእል ብከምዚ ንክንደይ ግዜ ብከምዚ ክኸዱ ነቲ ሃገር ከውሕስዋ ንደሊ ኣለና መቸም ኣብ ደገ ዘሎ ሰብ ሓደ ወርሒ ክልተ ወርሒ ኣብታ ኩነታት እያ ኮፍ ክብል ኣይክእልኒ ስለዚ እንተወሓደ ብስነ ሓሳብ ክንሕግዝ ክንክል ኣለና ንመንግስቲ ኤርትራ እውን ኣብ ጎኑ ኣለና ንድግፍ ኣለና ነቲ ኩነታት ንርድኦ ኣለና ግን we have to start progress ዘድልየና ነገራት ክንብገስ ክንክል ኣለና ንኩሉ ሰራዊት ኣጣይስዎ ገለ ኣይኮነን ግን ሪሊ እቲ ናይ ቁጠባ ሪፎርም ዝበሃል ወላዚ ኣነት ዓበይቲ ናይ ፖለቲካዊ ገለ መለታት እሱ ቀሲልካ ክግበር ዝኽእል እዩ ምክንያቱ ዘለናያ ግዜ ዕድል ዝበና ኣይኮነን ዝነበሮም ፖለቲካዊ ሪፎርም ጠጠው ዘብልሉ ግዜ እምበር ሓድሽ ሪፎርም ትገብረሉ ግዜ ኣይኮነን ዘለና ግን ኣብ ትሕቲ ቅርፂ ኣብ ህንፀት ከምኡ እውን እቲ ኣብ ግንባራት ዘሎ ሰብ ብፍጹም ግዜ ይፅንሓለይ ንብለሉ ኩነታት ኣይኮናን ዘለና ከምኡ ዘዋፅኣና ኣይኮነን ካልኣይ ንኣበ ኣነ ኣብ ነፍሲ ወከፍ ሸውናተይ መዓልታዊ እየ ዝፀርፎ ኣብ ብዙሕ ነገራት ናይ ፅሉል ኣካይዳ እዩ ዘለዎ ግን ንሱ ከማንታ ትቃፀል ዘላ ሃገር ከሎ ኣብ ልምዓት ግን ይጓየ ኣሎ ንሕና ግዳ ኣብ ዓድና ውሽጢ ዓዲ ኩናት ዘይብልና ምናልባት ኣውፅያትካ ኣላ ጆርጆ ሶሪ ሃሎ ጆርጆ ኣውፅያትካ ኣላ ወይ ተንኪፍካ ኣለኻ ወይ ገለ ጌርካ ኣለኻ ጆርጆ ሶሪ ገለ ተንኪፍካ ኣውፅያትካ እወ እታ ኢደይ ስተንክፋ ቢላታስ እታ ኤግዚት ትበሃል እታ ማውዝያ እውን ነራ መስለኒ ኣነ ውዑ እየ ከምዚ እየ ድብል ክዛረብ ገለ ሓደ ግዜ ሃርሞ እየ እታ ማውዝያ ትንክፋ ቢላያስ እታ ከርሰርካ ኣብ ትዕልታ ሊቭ ስቱድዮ ትብል ፀኒሃ ገርበካ ተረዲኣትኒ ከምኡ ኣጋጢማትካ ዝኾነ ባክ ቱ ቶፒክ ትምኒት ናተይ የስ ኣብ ዲፕሎማሲ ክንጎይ ምስ ኣሜሪካ
ኣብ ዲፕሎማሲ ኣብ 2025 ኣብ ዓወታት ተጎናፂፋ ኤርትራ ባህላ ያነ 2025 معرت ዝነበረና ፈተናታት ኤርትራ ዲፕሎማቲካሊ ተዓዊታ ንትጸላያውን ኣንበርኪኻቶ ክንብል ንኽእልና ሕጂ ብዘይ ይጽናሐለይ ወይ እውን ምኽንያታት ብዘይ ምብጻሕ ናብ ልምዓት ብዝኸፈለው ብዝወሰደ ዋጋ ይውሰደልና ሪስክ ይሃልዎ ዋላ ኣብ ክዕንዎ ይኽእል እንድሕርልካን ይዕንዎ በቃ ወላ ዝዓኒ ይኹን ዝያዳ ናብ ክንብገስ ክንክል ኣለና ከምኡ ትምኒት ኣለና ኣነ I know it's not easy ክትዛረበሉን ክትምድረሉን ቀሊል ክኸውን ይኽእል እዩ ግን ተበግሶታት ዝውሰደሉ ግዜ ግን ሕጂ ዝብል ርዲት ኣለና and this is going to be my 2026 promise and I'm gonna ኣብዚያ ዝያዳ ናጽቆጥኩ ክኸይደ ዝማለት ግን ዘሎ ኩነታት ኣይርዳእና ማለት ኣይኮንኩን ግን ዝያዳ እስከ ቁርብ ትለይ ስኻበኒ what exactly do you expect ኣብ 2026 ገለ ካብቲ ፕራክቲካል ንስኻ ትፈልጦ ዘለኻ ሓበሬታ ብሕሪኡ ሕቶታት ኣለና ዋነ thank you መጀመርያ አንተ ወይ ብዙሕ ግዜ ምስ ሰማዕተይ ገለ ምስ ሓደ ታሽሙ ይብል ኢልካ ነርካ ግን ኣነ ብዙሕ እሱ ኮንሰንትሬት ኣይትግበሮ ታይ መሲሉካ እዚ ኣብዚ ሚድያ ዘሎ ጸገማት ኩልና ንፈልጦ ኢና መብዛሕትኡ ከም ኤርትራውያን ምስሊነት የጥቃዕና ኣሎ ማለት ትሩኢ ጸገማት ንፈልጦ ባዕልና ንካፈሎ ዘለና ንሪኦ ዘለና ጸገም እንዳሃለዎ ከሎ ኣብ ዓዲ ኖ መን ኢኹም ስኹም ታወቲኹም ስኹም ገለመለ ድብሉኻ ታ ብዜግነትካ ብትውልድኻ ዘላትካ መሰል ካሕድጎኻ ዝደልዩ ሰባት ኣለዉ ወላ ሓንቲ ከዓ ሮል ደይብሎም ማለት እዩ ሕጂ ነዚኦም ብዙሕ ግምት ኣይተሃቦም ማለት እቲ ዓብዪ ኣጀንዳ ክኸውን ዝግብኦን ኣይድርዳእኒ እቲ ቀዳማይ እቲ ናይ ምዝራብ ነፃነትና ከነኽብሮ ኣለና እዚ ብተፈጥሮ ተዋህበና መሰል እዩ ብተፈጥሮ ትመሰል ስለ ዝተዋህበና ድማ ኣብ ኣፍራስ ነገራት ክነውዕሎ ከዓ ጌጋ እዩ ኣብ ፀቢብነት ዓሌትነት ኣብ ሃይማኖት ኣብ ናይ ግብሪ ሽበራዊ ስራሕ ክነውዕሎ ቶታሊ ጌጋ እዩ ግን ንኹልና ኤርትራውያን ዝጠምር ንኹልና ኤርትራውያን ተሓቅፍካ ጽብቕቲ ዓድላትና ምጭውቲ እዩ በትኺድ ኩሉ ናይ ኣየር ፀባያ መሬታ ባሕራ ኩሉ ኣዝያ ምችውቲ ዝኾነት ሃገር ኣላትና ስለዚ ገለገለ ሰባት እርዳእኒ እዩ ሻቕሎት ዘለዎም ስክፍታ ዘለዎም ገሊኦም ከዓ ከምዚ ወጣባ ስገሮም ሻቕሎት ኣሎ ኣብቲያ እንታይ ተስፋ ኣለና ናብኣ ንስገር ምክንያቱ ንኩሉ ሰብ ሪቶታት ናቱ መሰሉ እንዲኻ ከምታ ዝበልካያ እቶም ናቲ ሓሳብ ዝቃወሙ መሰሎም የኽብረሎም ያነ they have different background ሃገር ድማ ኮሚ ዘድልያ ብዙሕ ንዑ ኮንሰንትሬት ደይ ምግባር ማለት እዩ ምክንያቱ ትናትካ መሰል ክትጥቀሞ ክትክእል ኣለካ ድሓር ኣብዚ ሚድያ ድማ ከም ኣውራ ሆንካ ንቅድሚት ተመፂኻ ሲ ሓደ ነገር ክትገብር ኣለካ ኩሉ ግዜስ ናይ ደገ ጥራይ ከተምፅእ ይከኣል እንድዩ ግን መዓልታዊ ናይ ደገ ከተምፅእ ትኽእል ግን ዝጎደለ ከዓ ነገር ኣሎ ብዓዲ ሕጂ አንተ ወይ ዝበልካያ ነገር ኣላ ብጣዕሚ ትሰማዕ ንኩሉ ግዜ መዓልታዊ ድዛረብ ኣነ እውን ከምኻ ብዙሕ ሕጋጭ እዮም ሰባት ግን ኣነ ዋላ በቲ ናይ ተፈጥሮ ሕጊ ኣብቲ ዝለዓለ ሊሚት በፂሕና ኣለና ሓቀይ ናይ ተፈጥሮ ሕጊ ንብሎም ነገራት ኣለዉ ኖ ቀሊል ነገር ኣይኮነ ፊዚካሊ ትሪኦ ነገር እዩ ስለዚ ክትብድሆ ክትክእል ኣለካ ሕጂ ትራንስፓረንሲ ክህሉ ኣለዎ ምስግጋር ክህሉ ኣለዎ ብዙሓት ዝጎደሉ ነገራት ሲ በብቕሩብ ከምቲ ዓንተ ዝበልካዮም ኩሎም ብሓደ ለይታ ኣዋጅ ጌርካ ከተምፆም ኣይትኽእልን ኢኻ ግን ኣትሊስት ነው እቲ ዝበልካዮ ሰራዊት ኣሎ ተኸፋል ነገር ይደሊ ፃማ ደሊ እቲ ዝደኸመ ዝዓበየ ድማ ብዙሓት ነገራት ኣለዉ ብትካላዊ ሰራርሓ ገለ ትሰርሓ ኣሎም ስለዚ 2026 ንዓይ ከም ተረዳእኒ ከም ዝሰምዖ ዘለኹ ኢንፎርሜሽን ኢንሻላህ ከምኡ ፅቡቅ ክገብረልና ተስፋ ገብር ኤርትራ ናብቲ ናይ ተወንዚፉ ዝፀንሐ ውሽጣዊ ዕዮ ገዛ ከተበራብሮ ተበጊሳ ከም ዘላ እየ ዝኣምን ማለት እየ እምነተይ እውን ንሱ እዩ እዚ ክርኢ ደሊ ማለት እየ 2026 ኣብዚ ውሽጢ 2026 ዝጅመሩ ሓደስቲ ነገራት ወይ ህዝቢ ዝፅበዮም ነገራት ከዓ ክጅመሩ እዮም ኢልካ ምዝራብ ወላ ሓንቲ ፀገም ነገር የብሉን ማለት ኩልካ ዝፅበዮም ነገራት ስለ ዝኾነ ማለት እየ ስለዚ 2026 ሓደ እቲ ተወንዚፉ ነበረ ልምዓታዊ መደባት ኣይግበርን ኣሎ ማለት ኣይኮነን ኣብ ብዙሕ ነገራት መንግስቲ ብዓቕሙ ሓደ ዘይንዛረበሉ ነገር ኣሎ እዚ መግቢ ነብስኻ ምኽኣል ዝብል ንዑ ከውሕዝ ዝኽእል ጥብ ትብል ማይ ብምዕቃብ ኣብ ኤርትራ 840 እንደኾኑ
عبيتن مأكلوتن أشتو ديغاتاتن سريحوت منجست ريدي غيرو ولن لمعات حجي investment صبيو يوم ولا at the same time مالس ما يعاقير كاين أمنتها بزناي حرشا سيكتر تريخاسي عبيت هيج زخونو ما يتعاقيرو مالو جن كتل معلو خدتك أملو تريتي خيل كاستماي مهلاو ترقوم يبولون أوكي ناي أكباب لو تخمس خيل خون green area فتر خيل خون أبتي كباب إيدولو جن كسرح له خدك إلا كامالتي so زي عابنا قريب عبي زمناوي ناي ولا بنيشتي جمير كان ما أكلاين عبيت السجاجرو زمناوي ناي أجرو إندستري كبرابر يدلي مالت نخومو خا منجست الدالي والله ولا تي مايات دي خاتبل ديغاتات دي خاتبل بتعمي منجست ريدي غير والله حجي استرف انتايو بمحبرات ديخا ولا باكسيون ناغبر كانتهم حرستوست اب زمناو ناي حرشا تراكتر غيركا زمناو ماشينري غيركا ناو مسغار يزي خم اكزامبل يدم صدلخو كالي جن اتشركنتي حجي هذا بيننا اينا دبل سمعيتات كاب نفس وكف ايرتراو انطط خلالو جورجو بيننا اينا نبل بيننا مالت ايزوليتد كوينا اب حلوه طراينا خنبر معرت حلوه خاني لمعات كنغبر كنكلالنا قصرو ازي بزح زخونه سدتنيا بدغلنا ازي قصرو بزح دخونه سدتنيا خاني عقم زلوو علنا مالتي اجي مبزحتهم ايرتراويان ابدغ خيدوم انفست غبرلو سغ 4 عبيتي 5 ستار هوتيلات نمنتاي بعدو ما يغبرون نمنتاي غبرو زبل چبط حيزخ كراخر ايدلن يگن هابتا كل غزي مالتي هابتا حجي نغادونا ايرترا اب ايرترا سريقوم سلدخونو إلكا كل غزي تعصو نغير ايكونن اتوم نغادوتي ام نخيسرقوس حجي طراي خاتوصالهم مالت قرطو زغونه حجي قصعا دخونه حجي غيركا ابتني عدوم هابتن انفستمنتن كمساتوفت غبرو مزي تمنغستو زدلي نغري تمنغستو تقالسولي تغدلو بعلو سورات تقالسولي سو انتاي ازي بحافشا ابز 2026 اتو زلنا كبارابرو زغبوم نغراتالو تمالي منغستي ايرترا اسرات فتيحو رينا ننوح غزي تاثيرهم صنحوني 18 عامتن ابت خبابي غبنهم بزي يقدس بزرزر ولا يقلص ايقلص جن ازي حاده خابتي منغستي زتاتاتو زلو كل سب دصبيه مالتي انا كم ايرتراوي ناي بوليتيكا صقع حسكا مزراب زي كونس بتفلالي مخنياتاب قيد صنحو سبات منغست محرت هيبو ناب ولدهم ناب بيتسبهم ناب دقم تحويسهم كبلكا خلو حاده منغست زغبرو تغباري غيروت منغست مالتي منغست زغبرو تغباري حاده منغستي ناب تحتيو بحقت حيسوم دي بتفلالي مخنياتاب قيد زلو سبات محرب مالت حاده منغست زغبرو حاده منغست زوسدو سغمتي زي صبق مجماريو قال استرفنت لون تيتي ايرترا تحميلو ديو زي تحميلو نغرات تاريخا وسانيونيو نحاده منغستي مالت نزي اب ايرترا زلو منغستي سي تاريخا وسانيو اب تاريخ طبعا ريكورد دخوني نامنت اب 1994 دي سوري تدي تغاغي منغستي ايرترا ني حاده حمسيت محرت يبو نيرو فلاي بريزنت إساس أفوركي نتوم اسرات اب ايرترا زلو اب تو وانت زنور حاده حمسيت دبل محرت يبو نيرو ازي اب تاريخ كل غزي يتذكري مالته حاده منغستي نناي موت فردنيا وي فرود نامناي عدمه لك مأسرتي مقيار نبعل عاب نغري ناي عدمه لك زنبر اسور ناب 20 عامت ناب 10 عامت مقيار نوري حاده منغستي زغبرو سرحي بزح كمزي ناي زياده نعي سمعني دي سمعني غليلكا تحسبو نغير ايكونن سو اب تقندقوم نغير ممصا بهاجر درجه دحر حجي نحنا ددندنا نحايل بزخباب زخفتر كيل يبلون at the same time نزل نوح غزي خسر حلو صنيحي منغست اكل نايزي دما اليانس مفتاري تقندني ايرترا اوكي نشتي هاجر يا بتتقانها معت قبت له معت زيناتهم زليلي حيلتات له ناتكا مدكام زليلي كل غزي له زي ناتكا مدكام زبل باي ديفولت ايرتراويان عابي واغا خفيلهم زعوتو مثلا بساعه دي ايرتراويان عبي نايدم ناعصمتم ناي غيزي خا بغيزي ما ان ولا تريخاو غيزي بعلو مسوات خفيلهم ولا ايفن بهيوت دلو نامنت حدا نهاغرا اغلغلوت قداماي زور زنبرسب لومي امكل خلالو ختيلكو دميركا انيسكا تريخا تعدميسي نيرترا تخفل واغاي كلتا 300 500 شحنا افا 200 افا سلا دهب كاي تقيمو مالت ايكونن نيرترا خفيلو ويزي سلازي تاي خبل دلي نازي كله كبابا بتيسو دوصه عقمنا ايرترا سراويتو حزبو مريحنته كله مالته لذ كله قببا تحيسو
لومي أب كبابينا حدا أليانس تفتيرو له إذا أليانس دما نتات رايد يكونه نتاتو قد نتات إذا إثيوبيا تقدم يلو دربشنا دولو بجهاتكم نيوبلو وسائلو إثيوبيا تقدم قدم أبيد الله إثيوبيا إذا أليانس تفتيرو دولو ما خلت نجار كن هارمول لنا قدامي تورب حنا يو ناي كتسالنتنا وحسنت كبرنا زغيليو كلهم زوم حيلتات زياتهم أليانس فتيرهم زلوا مسانا دما أنا بعلتهم روح حاسل لو مسانا خسرحوا دلواتهم اتخال أي دما at the same time زوم أبناي نورمال ناي نقد عالم ويناي بيزنس عالم نريهم أبوليت كان دحرك أيرنا دما ديمان دسالو حكي كاب إيرترا تقلبو نجارات اللو إيرترا كاب أتوم تتقلبو نجار كله سلزي حدا زي إيرترا بقول أبا كتب برابر كتس زلوا جزء حج جزء كله زعاق مزي سقع حج 3 عامت خيد كواجا كوفي كخفل أنا عاقنا إيرترا زخون إيرترا وتحت كيلومي سرحت خفت هنتأخ جمر لمعات كجمر سبقة أو سريحو تتقام خون بسال ساينت بترينا زنا سدة عالم قليل أيكونن سب سدتنيا بزي دقزلو كوميدي قصل تاريخه أدسين حرم عالتي زغنا نجار كمتسي مخهم ندحر كوينو إرتراويان ناب عدم تايم مستترفنا عدنا خن كيد كون خيلنا عدنا خيلنا سريحنا زغن قبر نخيلنا دولو هذا نجار تسفاخر إلهم كابت عد مالته سلازي إزيتات كله نصبي زلنا نجاري مو كلتشحن إسران شديشتن عبيت استراتيجيكاوي ناي لمعات مدبات كبرابرو السوق نالبات حدا منجستي تي انفراستراكشر يخم تفلطو ارجاتات كوم زغبوم ارجاتات አለው ኣብ ትራንስፖርት ዘለና ሴክተር ዳርጋ የለና ምስቲ ኣብ ቀርኒ ኣፍሪካ ክንወዳደር ኣይንኽእልና እዚ ባዕሉቲ ኣብ ኤርትራ ዘሎ ዝነግረካ እዩ ኣዋጅ መግለፂ ዘድልዮ ነገር ኣይኮነን ብትራንስፖርት ሴክተር ተሪእናዮ ዳርጋ የለናን ማለት እዩ ኣብቲ ናይ ቀደም ኢና ዘለና ስለዚ እዚ ቀልጢፉ ቅየር ኣሎ እቲ ፅርግያታት ዲስ ንፅርግያ መላግቦ ድኾኑ ናይ ዓበይቲ ናይ ኢኮኖሚ ዓቕምና ኤርትራ ዝያዳ ሓይሊ ክብዎ ዝኽእሉ ኢንፍራስትራክቸር ክሰፍሑ ክእልሎም ዓበይቲ ናይ ማዕድን ቦታታት ኣለውና ናይ ወርቂ በሎም ካልኦት ዓለም ጥምትኦ ዘለዋ ምስኣቶም ምስራሕ ጀሚሩሎት መንግስቲ ዓብይ ኢንካም ዘለዎ ነገር እዩ ካልኣይ እዚ ናይ ገማግም ባሕርና ድማ ኤርትራ ተጠቃሚት ትኾነሉ ህዝቢ ኤርትራ ተጠቃሚ ዝኾነሉ መንእሰይ ኤርትራ ከይዱ ባፅዓይ ዓሰበይ ከይደ ሰሪሐ ደሞዘይ ረኺበ ተመሪዐ ወሊደ ክነብረሉ ዝኽእል ሃገር ኮይኑ ኢሉ እዚታት ክብገስ ትፅቢት ኣለና ካብቶም ዝረኣኸዎም ነገር መንግስቲ ኤርትራ ብፍላይ ምስ ስዑድያ ዝገበሮ ዝምድና ኣብቲ ናይ ልምዓት መደባት ዓበይቲ ፕሮጀክት ይብገሱ ከም ዘለዎ ሰሚዕና ኣለና ካልእ ትረፍ ነዚ ኣብ ገማግም ባሕር ዘሎ ናይ ልምዓት መደባት ንዑ ንምስፋሕን ንምዕማቆን ድማ ማሽነሪታትን ናይ ልምዓት ኣቑሑት ሲሚንቶ ቶንዲኖ ካልኦት ዓበይቲ ነቲ ልምዓት ዝድግፉ ይኣትዉ ከም ዘለዎ ሰሚዕና ኣለና بعابيو أمن برجزا زلوا سجمات نفتح من جست دما هذا تي أب تحت من جستي كسب حجي صنحو جزاو تنجلن ناتاتهم فينيشن تساليتو نو ناتاتهم كركب وناتاتهم تديلو دمان توكلتهم كركب قال بعابيو اتهزبي قبو أبركيتو من برجزو يخسرح كلم بعدي بتعدد ما أفضل جزء خفته اللي جيت زبط حنا مثل الناس لذي ناتي تثبيت هيكون نهزبي إرترا تثبيتي كابز هزبي إرتراح السقي خمس حنجي حنت فرت أف كاب حنت كنتال أو صعب بالكاس ناتي دليتو سيجن بأناليسيس زدليو نجار يكون نزي تي ناتو فاراي تنتايو أبا خلوه كوز خلكا وطابا أنا كنت قال كابتن أي بريزنت زرا بعد السبلاني he doesn't pretend كم زي اللي نجار كزرا باي فتني يلا ناني زي بالعتراب بيلو تغرتي يلا نان حد جزينا حي زقر مني نتا بريزنت سياسي بلاسي وين عتقاقيل له زي بلو نسخان تدقيم كاغن تقطعهم سبات من لاومي كم زعج فارس بالصحف له رايو ساخه ابير ترازلو رياليتي قدام اي نجر صقم كان ختفتح you have to accept the reality of زبلغانه تكون ان تقبل له we have a problem we have a situation and the situation زدما مفتعيد اللي سلازي اب غزا خزلو صقام قدم تقبلوا
ጎረባብቲ እንታይ ክብሉና እዮም ገለ ኖ ጎረባብቲ ዝበሉ ይበሉ እና ፀገም ኣለና ፀገምና ድማ ብምንታይ መፅዩ ቅቡል ዝኾነ ምክንያት ኣሎ እዚ ፀገም እዚ ግን ኣብኡ ፀገም ክንነብር ኣይኮንና ክንፈትሖ ከዓ ንኽእል ኢና so there is no hiding ኣብዚ ኣይተሸፋፍንዎ እንዶ ገለ ኖ ኣብ ኤርትራ ዝለዓለ ስልጣን ዘሎ ፕሬዚደንት ናይ ኤርትራ እዩ ፕሬዚደንት ናይ ኤርትራ ኣብ ቴሌቭዥን መፅዩ ዘየለ ነገር ኣይዛረብን እዩ የለናን ኢሉ እምበር ወይ የለናን ኣብ ብዙሕ ነገር ተሪፍና ኣለና ፅርግያታትና የለን ትሕቲ ቅርፅናትና ድማ ፀዓትናትና እውን ፀገማት ኣሎ ኢሉ so ንሱ ከማን ከምዚ ፕሪቴንድ ኣብ ስልጣን ስለ ዘሎ ህዝቢ እንታይ ክብል እዩ ገለ ኣይብልኒ እታ ዘላ ኩነታት ክትቀበላ ኣለካ ሓብኣ እውን ኣይክእልኒ ንሳ ስለ ዝብል ድማ ኮንፊደንት ኮይኑ ዝኸይድ ተዲኻኒ መብዛሕትኦም መራሕቲ ናይ ኣፍሪካ ዘየለ ንሕና ሓኒፅና ስለ ዝብሉ ኣብ ሕማቕ ቦታ ክረኣዩ ይደልዩን እዮም but if you accept your reality ፀገመይ እዝዩ ካበይ ከም ዝመፀ ድማ ይፈልጥ እየ ተዲኻኒ እንታይ ከምኡ ኮይኑ ይፈልጥ እየ ክዕርየ ክትብል ዘለካ ስለዚ እዚኣ መንቀበላ እዚኣ ፀገም ኣለና ፋይን ታኻለይቲ ክፋል መፍትሕናታ ኣነ ካብ ናተይ ካብ ትፅቢታት ናተይ መንግስቲ ኤርትራ ክፈትሖ ዝኽእል ፀገም ኣይኮነን ዘለና ንሕና ብራቮ ወላ 25 ሓደሽቲ ፕሮጀክታት ወይ ከዓ 105 ሓደሽቲ ፕሮጀክታት ተጀሚሩ መንግስቲ ኤርትራ ጥራይ ክፈትሖ ዝኽእል ፀገም ኣይኮነን ዘላ ብኤርትራ ፕራይቬት ሴክተር ኣንልሽ ከይገበርካ እቲ ናይ ፕራይቬት ቁጠባ እቲ ግለሰብ ኦፕሬት ክገብረሉ ዝኽእል ኩነታት ክሳብ ዘይከፈትካ መንግስቲ ኤርትራ ዘለዎ ኣተኣኻኺቡን ተሰርሐውን ዓብ ዝረአ ነገር ክገብር ኣይክእልኒ ሕማቕ መንግስቲ ስለ ዝኾነ ኣይኮነን ድሩት ስለ ዝኾነ ዓቕሙ just እቲ ኣታዊታት ናቱን ኩነታት ናቱን ድሩት እዩ so there is no እቲ expectation መንግስቲ ኤርትራ out of nowhere ፍሉይ ገንዘብ ዝህቦ ዝኽእል የለን ክህሉ ይክእልኒ እቲ ክጥቀመሉ ዘለዎ እንታይ እዩ ነቲ ንኣብነት ኢንቨስትመንት ካብ ቻይና ዶ ካብ ሱዑድ እንታይ ገብርዮም ኢንቨስት ክገብሩ ዝደልዩ እዮም እሶም ማዕድናት ጥራይ ክወስዱ ዝኽእሉ ካልእ ኢንቨስት ክገብሩ ይደልዩ እዮም ኣብ ኤርትራ ሆቴል ክሰርሕ ዝደሊ የለን ኣብ ኤርትራ ፅርግያ ክሰርሕ ዝደሊ የለን ኣብ ኤርትራ ሬክሬሽናል ሰንተር ክሰርሕ ዝደሊ የለን ክህሉ ይክእሉን እዮም ስለምንታይ እቲ ፕራይቬት ሴክተር ኦፕሬት ይገብር ስለዘየለ ንመን ኢሎም እዮም ክሰርሑ ግብፂ ንዓና ክትፈቱ ትኽእል እያ ንኤርትራ ኣብ ኣዲስ ኣበባ እዮም ግን ኢንቨስት ክገብሩ ዝደልዩ እቲ ማርኬት ኣበይ የኽስበካ እዩ ዝርኢ ተዲኻኒ ገንዘብ ኣበይ የምፃልካ ዝያዳ ግን ኤርትራ ድማ ብሓፂር ግዜ ሰሓቢት ሃገር ክትከውን ትኽእል እያ ምክንያቱ ውሑድ ህዝቢ እኳ እንተለዋ ዶላር ከሽርፍ ዝኽእል ድማ ዓበ ክፋል ናይ ሕብረተሰብ ኣለዎ ሃገሩ ዝፈቲ ሰብካ ኣሎ ስለዚ ነዚ ተዓቢጡ ዘሎ እንድሕር ከፊትካዮ ብዙሕ ለውጢ ከምፃልካ ይኽእል እዩ ካብዚ ጥራይ ድማ ለውጢ ክመፀካ ዝኽእል ናይ ቻይና ገንዘብ ለውጢ ከምፃልካ ይክእልኒ እዩ ናይ ጣልያን ገንዘብ ለውጢ ከምፃልካ ይክእልኒ እዩ ናይ ስዑድያ ገንዘብ ኢትስ ና ገነ ካም ኣይመፅን እዩ ስለዚ እዚ ነገር እዚ እቲ መንግስቲ ኣይርድኦን እያ ይንብል ኢና እቲ መንግስቲ ፀገማት ናቱ ኣብ ግንባራት ኮፍ ኢሉ ዘሎ እንታይ ክኸውን እዩ ነቲ ኣብ ደገ ዘሎ ዕድል እንተሂብካዮ ዝብል ካልኩሌሽንስ ማንም ሰብ ዝርድኦ እዩ ግን ነዚ ደገ ዘሎ ስለ ዝፈተኻየ ኮንካ ትዕድሞ ዘለኻ ስለ ዘድልየካ ኢኻ ትዕድሞ ዘለኻ you need capital ሃገር ከተማዕብል ካፒታል የድልየካ ኤርትራ ዘለዋ ካፒታል ትጥቀመሉ ኣላ ኢሳያስ ብልሽውና ገይሩ ኣብ ሲንጋፖር ዘቐመጦ ገንዘብ ኣይሰማዕና ክሳብ ሕጂ ተዝህሉ ነይሩ ኣይኮነን ኣብ ሲንጋፖር ዘቐመጦ ኣብ ትሕቲ ገዝኡ ዘቐመጠ ገንዘብ ተዝህሉ ምረኽብዎ ነይሩ ስለዚ ስለዘየለ እዩ ስለዘየለ ክዛረብሉ ብኡ ድሕመ መንግስቲ ይኮነን ናው እንታይ ማለት እዩ ዝርከቦም ይጥቀምሉ ኣለዉ ግን እኹል ኣይኮነን ንኩሉ እቲ ሃገር በተን ዘለዋ ፀጋ ከተማሓድሮ ከቢድ እዩ ስለዚ ኤርትራ ፈትያ ፀልያ ቀልጢፋ ደንጉያ መፍትሒ ናቱ ነቲ ፕራይቬት ሴክተር ዝኣክል ባይታ ክትገብረሉ ክትክእል ኣለካ እንታይ ዓይነት ቁፅፅር ትገብረሉ ዋላ እውን እጅ እኮ ፕራይቬት ሴክተር ከፊትና ኣለና እንድሕር ኢሉ ኩሉ ሰብ ክመፅእ ኣይኮነን ክፈርህ መጀመርያ ስለዚ ኢንሰንቲቭስ እውን ከድሊ እዩ ሕግታት ሓደ ሰብሲ ኣብ ደገ ዘሎ ኤርትራዊ እንተሪኻዮ ብክንደይ ሓይሊ ብክንደይ ጨቓቕ ዘባህለሎ ገንዘብ እዩ ዘለዎ ስኢሉ ኣዋጅ ስለተገበረ ጉያ ኢሉ ካብቲ ይክእል እዩ ክጥንቀቕ እዩ ስለዚ ኣብቲ መጀመርያ መተባብዒውን ክትገብር ኣለካ ኬንያ እኮ ስለ ዝፈትውና ኣይኮኑን መተባብዒ ናይ ካብ ዲያስፖራ ንዝመፅእ መተባብዒ ፍሉይ ኮንዲሽን ዝገብሩ ዘሎ ወይ ሩዋንዳ ኡጋንዳ ዝገብር ዘሎ ፈትዩ እኮ ኣይኮነን ካፒታል ስለዘይርክብ ነቲ ካፒታል ንክትረክብ ክትወዳደር ክትክእል ኣለካ ስለዚ ኤርትራ we need to start to operate under normal condition እቲ ናይ state of emergency ንነብሮ ዘለና ንኩሉ ክነልዕለይ ንኽእል ኢና ምክንያቱ ደቡባዊ ክፋል ናይቲ ሃገር ስቲል እቲ ሓደጋ ኣሎ እዩ እቲ ደንጀር ኣሎ ግን እዚ ደንጀር እዚ ድማ ዝኸይድ ኣይኮነን
أبي أحمد كويلنا أنا أنتو زي قبر كودك أي قبر وين لنا سلسلة ريسك زخيدا يكون هذا كيت كا قال قبر ونت سرعات مو ولا سو تخدون أتي تفرد للناس قتلا يكون سلسلة أغلى تكفال نساء تاكلي تكفال دما إزين بلوز لنا يزين استراتيجيك ألاينسز نبلوز لنا جبزي أبناتي channel بزوج زين تايلو مسعف لي إيرتراكو زحلف 3 عامات كنت قبرت خلني رامز قبس تاخينا زي قبرت زحلف اسرع عامتنا إيرترا زقد سلاح يلي نبر سلمتاي إيرترا بارايا ستيت سلزغونه تسبب كونت بوليتيكاون صبوغ يركم ببوغ زي سلدي وسدي إيرترا سمين كوريا نا أفريقيا يا دحري لا أمريكا غميتاتا ناب سمين كوريا كيت كشر كنا تحتتني ها انت حتيت كادما أمريكا قرار متخاطر قفكا دهاني قبت زلو من سيرتا تقبر زلا شركنت قدمي 10 عامات كنت قبر انت حاسبها it will never happen دهاني أي حسبني نير that's why حجي زوم نريهم زلنا كوي مدرق تفتيرو له انت أبي إيرترا زلا منقصد ما يفلطون لتكونتا زي اتي كونتات حج ترايات زي إثيوبيا فتيراتو زلا نا أبي أحمد عندرا نقبسي سقط غير لهم لا قبسي بس قبري دلينكم نير ترى مساخم علنا يا حبايبينا يا كده وكده نابلو كحششو نمبر بس قبري دلينكم because هذا نقر كي كفل كخط رغبة تخل تحرقين كانت تقبر تغفل it's a game نير ترى لما انت تقبر له إذا حجز الله مدرخ ترايا تواصل سكويز كتقبر ملكا ناو ويسقم توصلوا وين خالك نباينات عدلت الكام إثيوبيا مسنا نيل دلهم صقا مسنا كبحري أمبيشن سنابي نجيبسي عبسك عتفتير لهم سلزلو they gonna invest إن هجس خاطر تكملوا هذا أكل دما هذا هجر هذا كمباني جنزب invest تغير كاللغة أسير كاللغة مالتي أسير كاللغة لوجير كاللغة سلزي جنزبي invest كي جبره مسخ شركة ننوح كحسب زخلي الله سلزي إيرترا زعجون ريوز لنا تريوتات بزلا على منفس كقيد ندلي مجمريا سكيورتي ناتنا حيال كون لاب سعوديه قيدو خلو بريزنت سياس قال خاب تزربو حنتا قداس زربالا نتنقوس سلو سعوديه هبتام هجر بانفستمنتن بتوريزم كتكون تدلل لا خايلو ناي سكيورتي تقام كيف تاكان زلاغي ناي قطبا عبيت تحسباي تغني خايلو if you don't believe me go ask Sudani لو I belong in أنا نقرأ ناتي قمتي معنا حجي حسب دمص هايو حصر كنبلات ساعتون خيدالو ابيناي سيكتوري حجي 2026 كماي ندحر كوينكا دصبيهم بزحات نغراتالو اتليست نتي إيرترا دسكيلاتو لصنحت ابتي وشطاوي يغزا مالتي خبارابر زخل ناي سيكريت وحسنت رقيبه الله ندحر كوينا زم عنتو يزل حالكم بمنجست زغبرو بروجكت لو حزب سرحم كا بروجكت لو نفلط ينازي هذا منجست خاطم زغبروم نايت هاجر ايكونومي كراخب زغل نخلو كواسب زغل هذا عبيت صرغياتات تي ناي تحت قرص مسرحيو ناي ماي دبرنا خمزه عنتوي انا دحر حجي إيرترا ناي ماي صقم يبلا نزي ناي ماي نزي إيرترا عويتات تورزلا ناي ماي هابت مالته نعو ناب سرح زي تقبر لوجيستيك يدله نعو الموفار مالته I think دحر حجي إيرتراويان حرستوت أنا سلدر أخوي مالت قبو غير سلدر أخو دحر حجي إيرتراويان حرستوت ناب زمناو حرشا دسقاقرم عقم فتيرو مالو لقى دليو جنزب دليو تراكتر دليو زمناو هارفست زغبرلو ماشينرتار كدليو يخلو خونو زب قمت بزأتو ملكع مالته حجبت وشتاو قداي طراي ديكونه نصتان إيرترا بقصالنت هاجر كوينا نختقصل منغستي إيرترا او حيسوالون إيرترا إنا نبلدلنا دبلوماسياو عاوتات أليانس مفتار تا أليانس دما ناي حبار سيكوريتي سقاط دلوم أليانسي تفطيرو زلو ግብፂ سعوديا إيرترا بتأساسر قداي ስለዚህ እዝን ተዳአሎ ኮይኑ ናብ ትንቡር ናይ ምምላስ ቴንደንስ ኣሎ ማለት እዩ ስለዚህ ጥራይ ትኩንነት መርአይቲ ድበለጸ መስለኒ ተስፋታት ከም ዘለዎ ኮይኖም ግን ቅድመ ኩነት ክህልዎም ይኽእል እዩ ናይ ፕራዮሪቲ ዘሎ ጉዳይ ክርአ ክእል ኮይኑ ንሱ ግምት እቲና ብሓፈሻ ግን ትውሽጣዊ
ኩነታት ምብርባር ግን ከም ዓብ ቶፒክ ንሪኦ ማለት እየ እንታይ ይመስለካ ኣነ መጨረሻ ተኸክል እዩ ሕጂ እቲ ዋላ ወፍሪ ክበሃል ከሎ ወይ እውን ነቲ ደገ ዘሎ ዓድሞ ክትብል ከለካ ንኣብነት ዲጋታ ተሰሪሑ ዘሎ ስለምንታይ ከምቲ ዝድለ ዓብዪ ፖቴንሻል ክፈጥር ዘይክእል ዘሎ ንኣብነት ዋላ እቲ መንግስቲ ብዓቕምታቱ ኩሉ ተዓቕምታቱ ይጥቀመሉ ኣሎ ኢልና ስለምንታይ ንሱ ዓብዪ ለውጢ ከምፃልና ዘይክእል እንተይልካ ከምቲ ድብሎ ዘለና እዩ ስለዚ እዚአን እየን ኣነ ሰሪሐ እየን ዘለኹ ንኣብነት እቲ መንግስቲ ዓብዪ ኢሉ ድማ ኣድቨርታይዝመንት ምግባር እውን ከድልዮ እዩ እቲ መንግስቲ ምክንያቱ ኢንቨስተር ምስሓብ ወይ እውን ሓደ ኣውፋር ክትስሕብ ቀሊል ከም ዘይኮነ ካልኦት ሃገራት ይነግረና ኣለዋ ኣብዪ ኣሕመድ ኣብ ዝገብሮ ዘሎ ናይ ሶማልያ ዝገብርዎ ዘሎ ተሪኢኻ ኢትስ ኖት ኢዚ ታስክ ሕጂ እንታይ እዩ ነተን ተሰሪሐን ዘለዋ ፕሮጀክታት እውን መንግስቲ ንዓታተን ዝያዳ ፕሮዳክቲቪቲ ውፅኢት ከምፅኣሉ ኣብተን ንሱ ዝደልዮ ዘሎ ንኣብነት ብሕርሻ ምዕቡል ሕርሻ ክገብር ይደሊ እንተሎ ወይ እውን ምዕቡል ማኒፋክቸሪንግ ክፈጥር ይደሊ እንተሎ ነዚታት እውን እኮ ተዘራሪብካን ተመያይጥካን እዩ ሕጂ መንግስቲ ኤርትራ ብዙሓት ሰባት ከም ዝብሉ ሰብ ኣትዩ ክሰርሕ ይኽእል እዮም ዝብሉ ተርዲኻኒ በት ኣትዩ ክሰርሕ ከም ዝኽእል ዩ ሃቭ ቱ ቴል ደም ኣነ ንኣብነት ናብ ዝኾነት ሃገር ከይደ ክሰርሕ እንድሕር ዝሓስብ ኣለኹ መጀመርያ ሓበሬታ እዩ ዘድልየኒ እንታይ እዩ ዘድልየኒ ኣበይ ዘድሊ እቲ ሓበሬታ ኣበይ ኣሎ እንታይ እየ ከመሃሉ ዘለኒ ቤንቤን እየ ክኸይድ ዘለኒ ስለዚ ነዚታት ሓበሬታ ምሃብ ኣድላይ ክኸውን ኤርትራ ድማ ነዚ ግድን ክትገብሮ ክትክእል ኣለዋ ግድን ቢካዝ ኣት ኤንድ ኦፍ ደ ደይ ሃገርና ክትምዕብለና እንደሊ ኣለና መንግስቲ በይኑ ዘማዕበለ ሃገር ድማ የላ መንግስቲ ተተቕርፂ እዩ ዝገብረልካ ቤዚክ ኢንፍራስትራክቸር እዩ ዝገብር ካልኣይ ድማ ፖሊሲ የውፅእ ፖሊሲ ውፅኡ ነቲ ሰብ ነዝን ይብል ስለዚ ኣብቲ ፖሊሲ ደረጃ ኣብ 26 ንደልዮ ሎሚ ተበጊሱ ፅባሕ ዝስራሕ ስራሕ እውን የለን እዚ እንታይ ይገብሩ ኣለዎም እንታይ ክግበር ከም ዝድለ ከመይ ክኽየድ ከም ዝድሊ ዝያዳ እቲ ሚድያ ናትና እቲ ኤርቲቪ ድዩ ለንቀነ ጆ ሓንቲ ፅሕፍቲ ወፅያ ነራ ግን ምንጭናታ ኤርትራ ነቲ ናይ ፕራይቬት ናይ ግሊ ህንፃ ጠጠው ኢሉ ዝነበረሲ ከም ብሓድሽ ንክጅመር ኣዚዛ ኣላ ዝብል እዚ ሓበሬታ እዚ ኣገዳሲ ሓበሬታ ግን መንግስቲ ኤርትራ ኣውፅዎ ኢልካ ክትዛረባ ይትኽእል ኒኻ ምክንያቱ ካብ ምንጭ ናይ ኤርትራ ኢና ኣምፂና እዮም ዝብሉካ ግን አይደነው እዚ የማነ ገብረ መስቀል ነዚ ከምዚ ዓይነት ሓበሬታ እንተሎ ኮይኑ ከውፅኦ ኣለዎ ተዘየለ ኮይኑ ግን የለን ማለት ስለዚ ብዙሕ ኤርትራዊ እውን ከምዚ ይደሊ ብኣዋጅ ደረጃ ሃገር ኤርትራ ናብዚ ተኣቱላ ንኣብነት ፕሬዚደንት ኢሳያስ ኮይሉ ነይሩ ካብ 2026 ሲ እቶም ዛባታት ነቶም ዲያስፖራ ዘለው ብኸመይ ናብ ስራሕ ከም ዝኣትዉ ብኸመይ ከም ዝወያየጡ ብዞባ ደረጃ ተታሒዙ ኣሎ ሓበሬታ ውዱእ ክኸውን ኣሎ ተባሂሉ ነይሩ ስለዚ 26 ፅባሕ ትጅምር ኣላ እቶም ዞባታት እንታይ ገይሮም ንህዝቢ ክነግሩ ክኽእሎም ከምቲ ንሱ ኣብ ቴሌቭዥን መፅኡ ተዛረቦ እንታይ ተገይሩ ክንገር ክኽእል ኣሎ ኩሉ እዚ ነገራት እዚ እናማላእካ እንድሕር ከይድካ እቲ ህዝቢ ኩሉ ነገር ኣብ ባይታ ምስ ተዳለወሉ ወይ እውን ፖሊስታት ወይ እውን ኣዋጃት ምስ ወፀ ድሕሪ እዩ ቀስ ኢሉ እቲ ህዝቢ ዝመፅእ ሓንደ በዲ መፅእ ነገር እውን የለን ምክንያቱ እቲ ገንዘብ ሰብ ከመይ ኢሉ ከም ዘምፅእ ኣብ ደገ እውን ትፈልጦ ኢኻ ፅቂሉ ክጣላዕ ዝደሊ ሰብ የለን ብክንደይ ብኻመን ገለ እንደምፅኦ ስለ ዝኾነ ሓሲቡ ኣስተውዒሉ የዋፅኣኒ ድዩ ይዕወተሉ ድዩ ገለ እናበለ እዩ ዝገብር ስለዚ ዋላ ብንእሽተይ ሴክተር እውን እቲ መንግስቲ ኣዋጅ ገይሩ ዋላ ውሕዳት ክመፅሉ ዝኽእሉ ግን ኣዋጅ ጌርካ ስሩዕ ነገር ጌርካ ንዓይኒ ኤርትራዊ ጥራይ ዘይኮነስ ንወፃእተኛ እውን ዕድል ክህብ ዝደሊ እንተኮይኑ እምበር ይወሃብ እኳ ኣሎ እንድዩ እቶም ቻይናውያን እኮ ወፃእተኛ እቶም ኤርትራውያን ኣይኮኑ እዚ እቶም ስዑድያውያን እውን ይኣቱ እንተለዉ እኮ ናይ ወፃኢ ኢንቨስተርስ እዮም ስለዚ ከምቲ ንሳቶም ኣዋጅ ዝወሃቦም እንተሎ ኮይኑ ከማቶም ድማ ነቶም ኤርትራውያን ዕድላት እንድሕር ሂባ ኤርትራ ኣብ ሓፂር ግዜ ዓብ ለውጢ ከተምፅእ ትኽእል ሃገር ኮይና እያ ትስምዓና ኣብ ሓፂር ግዜ ቢካዝ ካብ ልቡ ነቲ ሃገር ከማዕበላ ዝደሊ ህዝቢ ስለ ዘሎ ኣብ ደገ ድማ በብንእሽተይ ዓቕሙ ብዙሕ ነገር ክገብረላ ዝኽእል እዩ ስለዚ 26 ኤርትራ መሰረታዊ ስጉምትታት ናብቲ ናይ ውሽጣዊ ጉዳይና እዚ ፖለቲካ ኣይተርፍን እዩ ትኻልእ ፀገማትና እውን ዝተርፍ ኣይኮነን ግን ናብቲ ጉዳይናትና ተበግሱታት እሱራት ምፍታሕ ኢልካ ነርካ ዋን ሜጀር ጉድ ኒውስ እዚ ዓብ ዜና እዚ ኤምባሲ ከማን በዓል ዩኤን ወላ እውን ናይ ዩኤን ኣብ ኤርትራ ዘላ እውን ዝኾነት ምስ ኤርትራ ብቐረባ ይሰርሑ ኣለዉ ስለዚ ኤርትራ ብዙሕ ነገር ናብ ፅቡቕ ዝወስድ መንገዲ ሒዛ ኣላ ዋላ እውን እቲ መንግስቲ ለውጢ ዝገብረሉ መንገድታት ንርኢ ኣለና ግን ጥራይ እቲ ስፒድ ቅልጣፈ ኣብቲ ጉዳይ ናይ ብፍላይ ዶሜስቲክ ፖለቲካ ውሽጣዊ ቁጠባ ዝምልከት ንቁጠባና ንምብርባር ነቲ ኩነታትና ንምብርባር ብፍላይ ኣብ ህንፃ ዝኩሉ ጎደናታት ናይ ኣስመራ እኮ እቲ ገዛውቲ እኮ ፅቡቕ እዩ ቦያ ይጎደልዎ ዘሎ ተዲኻኒ
ولا دقما غيركا ريخا غلا غيركا ግርማ ናይቲ ከተማ እውን ክሕልወሉ ዝኽእል ወላ ዓበይቲ ህንፃታትን ካልኦን ግዜ ክወስድ ስለ ዝኾነ ነቲ ዘለና እውን ከነፀባብቐሉ ንኽእል ፅቡቕ ምርኣይ ድማ እንታይ ይብሉ ገለ ሰባት ፅቡቕ ክዳን እንተተኸዲንካ ፅቡቕ ይስምዓካ እዮም ዝብሉ ፅቡቕ እንተተሰሚዕካ ድማ ፅቡቕ ስራሕ ትሰርሕ ዘሎ ተኽእሎ ዓብይ ስለዚ ነገራት እናታ ቱሪዝም መንግስቲ ኤርትራ ኣብ ቱሪዝም ከም ዝግደስ ንሪኦ ኣለና ናይ ቱሪዝም ዳይ ናይ ቱሪዝም ከምዚ ይብል ኣሎ ስለዚ ቱሪዝም ክዓቢ እንድሕር ኮይኑ ድማ ምስኡ ዝኸዱ ነገራት እናፀባበቕካ ክትከይድ ክዳ ኣለካ እናተዓራርኻ ክትከይድ ኣለካ ካብቲ ተተዓራርዮ ድማ ኣታዊ ይመፀካ ደይ ነው እዚ እጂ ነቲ ህዝቢ ኦዲየንስ ናትና ኢና ንዛረብ ዘለና እምበር ብርቂ ነገር ወይ እውን ፍሉይ ነገር ይብል ዋላ ኣብዚ ትብሎ ዘለካ ሓሳብ እኮ ጀርጅ ሓወይ መብዛሕትኡ እቲ ኣብ ውሽጢ ኣብ ደገ ዘሎ ዜጋና እኮ ብምጅማሩ ጥራይ ብዙሓት ዝተደናገሩ ዝተታለሉ መንእስያት ኣለዉ እኮ ማለት ከምዚ ሕጂ ብፅሑፍ ትሪኦ ዝፅሕፍዎ ገለ እንተሪኢኻ ንኩሎም በብሓደ ክትምልሰሎም ከቢድ እዩ ግን እቲ ማይንድ ሴት እዩ ትሪኦ ማለት ክሳብ ክንደይ ተመሊአ ከም ዘሎ ነው ዝዓዲ ኦሮማይ ኣኺልዋ እዩ ከምኡ ክግበር ስለተደለየ እዩ እቲ ሰብኣይ ከፀብቃ ይደለየን ከዕብያ ይደለየን ከማዕበላ ይደለየን ኦል ሻዕብያ ከምኡ እዩ ገለ ዓይነት ብዙሕ ከምኡ ዓይነት ማይንድ ሴት ዘለዎም ሰባት ወይ ድተመልኡ ሰባት ኣለዉ ሕጂ እቲ ምጅማር ምብርባር ንዓኣቶም መልሲ እዩ በቃ መልሲ እርዳእካ ኣሎ ብዙሕ ግዜ መልሲ ንዓቶም ኮለን ባላ የሌካኒ ንኣብነት ኣነ ሓደ ካብዚ ናይ ኣክል ዝነበረ ሰብ ዝፈልጦ ማለት እየ ድንገት ኣብቲ ዓዲ ረኺቡ እዮም ድሓር ሰንቢደ እሞ ካብቶም ቀንዲ እየ ድብለካ ዘለኹ ኣብ በዓል ዓበይቲ ሚድያታት ናይ በዓል ኣማኒኤል ገለ ደቐረበ ሰብ እዩ ኣይተሓስቦን ኢኻ ዓዲ ከይዱስ ጆይን ክገብር ገለ ግን ድሓር ተወኪስ ከቢድ ገለ ኢልዮ በቃ ተጋገና ይኣክል ገለ ኢሉ ዓድና እኮ ዓድና እዩ ምክንያቱ ኩሉ ሰብ ኛምኛም ክብሎ ሰቂልና ንሕና ክንቆራርፀ ይኮንናን ዝዓዲ ዝተበላሸወ ተሎ ክንፍውሶ ኢና ድዕረ ተሎ በዓልና ንዕርዮ ናህና ዕዮ ገዛ እዩ ገለ ኢሉኒ ካልእ ብዙሕ ክንዕልል ኣይደለኹም እጅታ ይክብለካ ደልየ ንብዙሓት ኣብዚ ደገ ዓዊሎም ደይዛረቡ ግን ኣብ ውሽጢ ገዝኦም እዛ ኣነንስኻን ንዛረቦ ዘለና ኣነንስኻን ገፅና ውፅኢና ኢና ንዛረብ ክንሕተተሉ ንኽእል ንምልሶ ነገር ኣይ ቲንክ ቶም ዝሓቱና ከዓ ሩዱ እዩ የለን ፀርግያ ብኤርትራ የለን ተይልኳስ ኦር ካትራመና ኤርትራ ተባላሽሎ ተይልካያስ ፕሬዚደንት በዓል እኮ ተዛሪቡ ወደባትና የለዋን ኢሉ ኣይሰርሓን ኣለዋ ወላ ሓንቲ ትዝሓሰብናዮ ኩሉ ኣይተገብረን ተገቲሩ እዩ ደሎ ወላ ሓንቲ ካብኡ ሳይረብሓናን ይድብል ዘሎ ፕሬዚደንት ኣብ ብዙሕ ሴክተራት ናይ ኤርትራ ዝዓዲ እዚ ወላ ሓንቲ የለን ኣይገበርናዮን ዓቕሚ የብልናን ንክንገብሮ ይኮነን ዝብል ዘሎ ፕሬዚደንት ሰብ ድርድኦ እንተደኣ ኮይኑ ወይ እቲ ፕሬዚደንት ከይነልምዕሱ ተዓጊትና ኢና ይዕንዮምና እዮም ደዋቢሎምና እዮም ኣደስኪሎምና እዮም ወዘተ እዩ መግለፂ ናይ ፕሬዚደንት ንዓይ ብከምኡ ይድርዳእኒ ብዙሕ ሰብ እውን ከምኡ ይድርድኦ ስለዚ ኦፊሻሊ ወደባትና ሲ ዘመናዊ ናይ ወደብ መሳለጢ ኣለዎን መራኽብ ከምዚ ክዋና ጨፊዱ ውዕል ከምዚ ትገብር ክትብል ነው ኣብ ገማገም ባሕርና ዘሎ ናይ ቱሪዝም ዕድላት ትሪኦ ሰኢልካ ትሪኦ ካብ ጎርጉስም ጀሚርካ ግደፎ ኣብቲ ጥልቂ ባሕርታት ከኣትካ በዓል ዳህላክ ገለ ኣብታ ጎርጉስም ዘላ ኤርያ እንተሪኢኻሲ ዓብይ ናይ ኢንቨስትመንት ዕድላት ኣለዉ ናው ኣነ ምስ ረኣኾስ ከምዚ ድንግል ያ ኤርትራ ኢለ ድንግል ኣብ ኩሉ ሴክተር የድብለካ ደለኹ ኣብ ናይ ሪል ስቴት ተኸይድካ ኣብ ኢንፍራስትራክቸር ኣብ ፅርግያታት ተረኺብካ ኣብ ፋብሪካ ድሪኻ ኣብ ንኣሽቱን ዓበይቱን ማእከሎትን ንኣሽቱ ፋብሪካ ገለ ንብሎ ኣብ ከምኡ ዘሎ ዕድላት የድብለካ ደለኹ ኣብ ቱሪዝም ዘሎ ዕድላት ኣብ ትራንስፖርት ዘሎ ዕድላት ብፍላይ ዝኸባቢና ሰላም ተኮይኑ ኤርትራውያን ኣብ ናይ ትራንስፖርት ሴክተር ዘለዎም ተመክሮ ዓብይ የድብለካ ደለኹ ካብ ባፅዕ ድፅዓነት መኪና ሃረር ካብ ሃረር ንኬንያ ካብ ኬንያ ታንዛንያ ካብ ታንዛንያ ኡጋንዳ እንተደኣ ትፅዕን ተራግፍ ኮይና እዚ ዕድላት እዚ ብዓበይቲ ፅርግያታትን ዓበይቲ ናይ ባቡር መስመራትን እዩ ክስራሕ ድኽእል ማለት እዩ ሰው ናብኡ ክንከይድ ተኮይና ካብዚ ፀንሓያ ናይ ነገር ርኢና ፀናሕናስ ክንወፅእ ክንክእል ኣለና እሞ ንዓይ ኤርትራ ድንግል እያ ደላ ኩሉ ምስ ረኣኽዎ ወይ ብናተይ ርድኢት ዋላ በታ ዓቕመይ ክነግረካ ጆርጅ ሓወይ ኤርትራስ ድንግል እያ በቃ ዘይተተንከፈ ኣሎ ኣብ ሕርሻ እንተኸይድካ መዓት ዘይተተንከፈ ሃብቲ ኣሎ ኣብ ዘመናዊ ኣግሮ ኢንዳስትሪ መዓት ዘይተተንከፈ ሃብቲ ኣሎ ኣብ ፋብሪካ እሞ ከዓ ዘይተተንከፈ ነገር ኣሎ ተወዳዳሪ ክገብረካ ዝኽእል ኣብቲ ከባቢ ገለመለ ማለት እዩ ኣብ ትራንስፖርት ሴክተር ድበልካ መዓት ነገራት ኣሎ
أبناء بحر جماعة لو بقول كسبات بزيجاتات كسر حزقل معتنا توريزم شانسات عدلات الله إيرترا دنجل هبتامه لا أنا نزوم إيرترا نبدأ دللو جنزب ناي مهلال عام زلكم منا أشتو أي كي تهملي يدبلهم جنزب أوهللو إيرترا كابتيز أنا حتو زدسكلتلو تبارابرلو جيزي يمتصالو ስለዚህ ተወዳደር ትኽትኮኑ ብትውሽጢ ዓዲ ተሳተፍቲ ክትኮኑ ኣብ ፀጋ ሃገርኩም ከኣኒ ተሳተፍቲ ክትኮኑ ክትዳለዉ ክትክእሉ ጠመተኹም ናብ ዓድኹም ስቕ ኢሉ ከምኡ ኢሉ ክቕፅል ኣይኽእልን እዩ ከምኡ ኢሉ ክነብር ኣይኽእልን እዩ እዚኣ ክብለካ ደለየ ተወሳኺ اوكي اي ثينك اب حدا مسمر لنا زبس حسبون كوميو ولا ونتي دقاومنا انتلو خينو تنبلو زلنا جيجايو إلو ديكوني من البعض اتزلنا يجزيه قرب تحويقكم علىهم تزلنا مدرخ نعوز فكر يكونن نعو كنبل نخل يكونن زبل سينما قوتي كغرب زخل يردعنا يجن ستيل معبالات بقسلو متشو جزيه زبحال يلن مجمريا أبزخون يكون صراح كتاتو تخينكا رقاتي زدليكا وشت أو سلام رقات سلازي مسرت نايتي كجبر زدلا بإيرترا سليو كالي تناي دقس قاتات أي ترفنيو إيرترا زحلفة 34 عام ناي دقس قاتا قاريتي فلتني سلازي you cannot just بذعريت بوش نا قبر كايت خيد دلها نتكت قبرز قبا كاتري خات تدناويو زلها همبر كالي فلوي نقر نعبنات أبي أحمد قدمي أب إسرع إسران سلستن كوينات نهاية تقرأي أبزود على زنبرة قال تاريخ هايو إيرترا شعوز حاش عدل دنيروا كاب أبسي كورر يحسب نيرو مركمز كندي ساعة كندزي عندراك خيد خلي زبل سبونا أين برا نخوني إسرع 4 كابنا أبو خالي نيرو سلازي تنقرات كل جزء نات بلا شو نات حلال خنز خيديو إيرترا دما نزن 3 عامد ناي دونالد ترامب زلوا نسو أبدراماتات سلزلو علمنا وناب بيت دراماتات سلازلا نبي إيرترا فريق ولا حتى كما تقولوا زغلي لأن زين 3 عامات تتكيمنا تريفنا يزلنا نجارات زلنا صبغني حيلنا نابنت وتدروا عوناتنا كان حيل لنا مزقبت زمدنا نشتي صبغ زمدنا لاتنا زاد لنا أسوار كاب قبص خنجزالو نخل عدل علينا ما هي أسوار جنزل سلازلا كاترايكم كانت جزو عابنا غاري يا أليانس بعلو الله ينسيو جنزب أبز حجز لنا مدرك جنزب كا ورقاتيو أسوار يمسال كانيو أسك يوروبيان يونيون بيليونز جنزب الله أسوار جنك جزاي كلني أمريكا ما خازينا ناتير لأنيو قدامنا تاد مالنا ريجا حازي يوم زبلغا چاينا أنت رخيتك حمش عمد كتصبر لك إيران تخيتك ريجا تهزار لك سلازي اتي نيرترا حدقا زخون زول حيلي نربحنا يجبتون حدقا سلازغوني أسوار زي اللي كاتخوينو نتهاقوا في تتكيمكا كتجازي تخل كتمس تخل زي شركة نتات من سيرترا يقبروني يعني بلينا مس كمز كنتات يعني قمتنا تيون تزل لزرك كاب جنزب كابت لمعات وتعيون أبصوار شمتا كتقملو سلازغولو منجستي عب نجر نخجبر كبيديو بزوان زو كبيديو تدهاني عب نجر كجبر كبيديو that's why لو تنتدلينا نتزي قاف دقزلو باي تحبو ممرح جبرلو نتهاجر يتكم يا بزبل كايو بزوح نجرات كسر بيخ الخونا بزقو دايزي كالاي ناتي ريتوناتي وانا زبلو بريزنت سياس حدا سبي بيت حل اخلاقاتنا سكيورتي إنها حل اخلاقاتنا سكيورتي حتوتا زلوا هاجر نحرتم حضرك نشتا هاجر لكن ازيوم كبت حل اخلاقاتنا سكيورتي تسقم زلوا هاجر فتناتاتنا تعبيتيو نعوز حسب رئيسي تتوسع خدمه وتهدراو كينات كما تسكاز غل بزي السودان تكاسل نعوز حسب زلو توسع بزعبا معبالك حسب ولك هذا سب قبرز خلا يكون نزي سلازي نقطبا نزين حجن داليو زلنا أنتي فليت تيم بتوم أب تمنجستو غينهم تاسك فورس مالتيو نازي قد عايز تقبلوا أكتيف لوكسر حزو خلوقنا بريزنت ريبورتس قبل كساب زي تقبره عاب سرح كسرح قلت سرح نخسرح كبيديو بتنزل لو وستاتسكو كستون أبي ريبورت قبل قلقسو كم زعينات عبي حدش نقر كتفتر كاللغا حدش تاسك فورس كوربوريشنز كمينز قبرا هقرات كمينز قبرا أنا خريو خلوه تاسك فورس كتقبر لك حيل عمام عب دياسبورا چنفر هلوا أوش تعدي چنفر هلوا مزوباتات تتعساسر زي آية نتي ندوليو زلنا حمبابي كتفتر لنا تخل نزين زاربو زلنا ولاون تي بدهوتات أبلع لحنت هاجر
you know أنا إرترا خمدي دورمانت عدي كونتن مالت دموتة كونتن إرترا أب أزي تأفا في زخونة استراتيجيكا علمنا بوتا أدلا that's why دما تبدوهتات بقصة بزا حلفة 3 عامت قدفوتنا يسورا دحان أب 3 عامت بقصة لني إرترا بدوه زقاطما إتي إرترا تفتيرات اللي زولا بوتا نبعلو بتعمي تتنكاف بوتاي بتعمي سنسيتيفي منالبات ناي بعل تشارت ترابزي كاب طبنجا متحللاف ناي شفتنت ناي كونتروباند سرح قال ولا حنت ነገር የለን ኤርትራ ሁሉ ጊዜ بمولو زي ኢንተርናሽናላይዝ ናይ ምግባር ጸገምናታ ሁሉ ጊዜ ኣለኹም ቅጽል እዚ ኣብዚ ከባቢና ዘሎ ጸገም መዓሲ ዝውዳእ ወይ ደኖ ንፈልጦ ነገር የለን 100 ዓመት ዲኾስድ 50 ዓመት ኖዋን ዝፈልጥ ሰብ የለን ኤርትራ ካብ ተጻብኦ ነጻት ከውን ያ ካብ መዓስ ስጋዕ መዓስ ዝበሃል ጋራንቲድ ኣይኮነን ወይ ደኖ ንፈልጦ ነገር አለን ግን ከምታ አንተው ይድበልካዮ አሊያንስ መፍጣሪ ተዓበ ነገር አሊያንስ ፈጢርካ ጊቭ ኤንድ ቴክ ይበቃ ትህቦም ነገር ክህልሎ ዝህቦኻ ነገር ክህልሎም ቀላጽምካ ምዕባይ ናይ ምክልኻል ዓቕምኻ ምዕባይ ኣብቲ ከባቢ ጽንጺ ዓይንኻ ከንፍር ምዝመጽእ ጸላኢ በይንኻ ጥራይ ደይኮነ ካልኦ ኮይንካ ክድርዓሉ ትኽእል ዓቕሚ ተማዕብል እንድሕር ኮይንካ ኣብ ውሽጥኻ ዘሎ ሃብቲ ሸጥካ ትረኽበሉን ዓድኻ ተልምዓሉን ዕድሉን ክትረክብ ኢኻ ማለት እዩ ኣብ ሓደ ዕፁው ነገር ኮምፓክት ኮይንካ ንዑ ጥራይ ንክትሓስብ ኣይትግደን ኢኻ ስለዚ ቅድሚ 10 ዓመት ዝነበረ ኩነታት ናይ ኤርትራን ሕጂ ዘለዎ ኩነታት ናይ ኤርትራን ቶታሊ ፍልል ኣለዎ ሎሚ ኤርትራ ኣብ ዝሓሸ መጽያላ ኣልያንስ ተፈጢሩሎ ዝምድና ተፈጢሩሎ ዝምድና ድፍጠር ዘሎ ከምታ ዓንተ ይድበልካ ንዓና ስለደፈቱና ስለደፍቁርና ወይ ደንጊጾምልና እዚኦም 30 ዓመት ኣብ ድኽነት ስለዘሎ ስገለ ቁሩብ ሂብና ክባራበሩ ከምኡ ደልዮም ኣይኮኑን ካባና ድረብሕዎ ነገር ኣለዎም ንሕና ከዓ ካባና ንጽበየ ነገር ኣሎ ስለዚ ነዚ ኮኦርዲኔት ገይሩ ኣማቃሪሑ ናብ ረብሓ ህዝቢ ኤርትራ ከምጽእ ዝኽእል መንግስቲ ኣለና ዶ ወለና ንኣምን በዚ ንኣምን እንፈርዓ ሶት መድረኽ መጽኢሎ ኤርትራ ንጽበያ ዝነበርና በይና ናይ ዘይምዃን ሂባ ክትቀበለሉ ትኽእል መድረኻዊ ግዜ ከዓ ተፈጢሩሎ ማለት እዩ ስለዚ እዚ ምዕዋት እዩ ብዙሕ ሰብ ደይርድእ ደሎ ከምዚ ንሕና ኦርደር ከምዚ ናይ ፖሊሲ ሜከርስ ኮይና ኦርደር ነመሓላልፍ ዘለና ኦፒኒየን እዚ እቲ ኦፒኒየን ናህና ድማ ምስቲ ዘሎ መድረኽ ወድዓዊ ኩነታት ምስኡ ተገናዚቡ ኤርትራውን ዓዱ ክምለሰሉ ዝኽእል መድረኽ ክትጥሕ ኣለዎ እንድሕር ትብል ኮይንካ እንታይ ማለት እዩ እዚ من دخليكم يكم عدكم كتأتوا خبلك خيلي حسب عدم مسئلو من دخليكم خبلك خيلي نو إرترام إتاوز خل أنا يلنجن ناب إرترا خن أتولو نخيل بايدا خات دللي خا هذا جنزب حيزو عدون تاخ جبر دللي سدروح حيزو عدوك من لس دللي سدروح حيزو عدوك من لس تخينو جزاك صرح قلا لو جزاك عد قالو إنه بزحت تعطوا نجارات لو أمن وركم من لس زقبهم نمتى يوم تعطيهم بتني إرترا زقات أمات أجمي we know that نفلت إنا حاجة كنت أقوم كمري دلو أي مثلاً so كغير إنا دول دلنا أم غيار دلو تسبقة عبيو أم غيار دلو مساع عدل ناي تسبقة عاب نجار سلزخونة كل تشعب عسران شديشن ناي عاب تسبان ناي معبالن مجمر تخون لنا نقولنا إرتران كات تسبانا نقلت مالته exactly I think باغيرنا كنبلو نخل تازربا بحد منفسنا زلنا زبزح ኤርትራውያን እውን ትምኒቶም ንስዩ ኣብ ገዞም ጸሎት ክገብሩ ከለዉ ናይ ሓድሽ ዓመተ ሰላም ዓመተ ቅሳነት ዓመተ ምዕባለን ግስጋስን ይግበረልና እዮም ዝብሉ ስለዚ ካብ ወፃኢ ከምቲ ዘለናዮ ነኺስና ከምክትራይ ክንነብር ዝብል ምርጫ የለን ከምቲ ብሎ ዘለኻዩ ኣብ ከባቢና ጎረባብትና ሃገራት ኣለዋ ኢትዮጵያ ዝበሃል ኣሎ ጅቡቲ ዝበሃል ኣሎ የመን ዝበሃል ኣሎ ሱዳን ዝበሃል ኣሎ تعين الدمساسلنا على نحريلكا يمن السودان فريسنا لوا إثيوبيا أبسم كفالا جبت دما مش كل تجمعاتا وتهدراو تجمع بدوتات ناتال لواجن كابن أبو وتدبلو زلخا شركة من البعض عقونو زحلف شركة بمقبار نجزيو كان زي بالله تمثل الله كم نبع جبت نجار كالف حدا قاتت كل وي خلي but right now جبتي كاب جبتي كن ريو نخل نجارات الله كاب جبتي كأدي هنا جن جبتي كن كونا يكون ندلي معناته هنا نافنا نفسنا زأكل وتهدرا عقمن قالنا هنيسان لنا نسو بتكنولوجيا ترى أبجريد كن قبر لنا تمسرت تحساسبا تهجراوي
كم زبالة إسرائيل تكنولوجيا سمايد بس حكر له نفسه كيف ما نسي وتهدر زخون زلو جناب نورمال هو تود ما زين كساقس السو عينة كونسبت كم تستبقسنا أبتنا يقدمنا نملسين نبدأ لنا ترجعني ترجعنا تسعان شو منتم طبعا يرترا كريب كله 5% 6% جي دي بي جروث نقبر كلنا انتي نقبر نايت حتو just let's go back there let's go back there as simple as that and we have to أمارات يبلنا إثيوبيا يقعر أبي أحمد يتسلل جن عفريت يمسع we have to أبي إرتراينا كمان كم زعجز لنا يعني نبرز لنا مركالة هاجركو كم إرتراينا تكسر هاي تقولنا أي كلون يمكو simply هزبي إرترا تسأمامين تتصورنا زلوا سراويته تتصورنا زلوا تمنقسون تتصورنا زلوا يمبر إرترا زلات أكنتات نكينيا نزخونة هاجرابنا إرترا بوتا أغمتا زانتا خوينو لا تمنقسي تودي له زانتا يبقى history سودان كو كم ناتنا فتنا قاتي موادي هم زغينا سودان كو ايربورت ناتهم جيتس ناتهم كم ترافل ناقبروا بنورمال هيوت كله ينفريسو واي سكيورتي حيال سلازي نبري مسرت حيال سلازي نبري بلج ليس بالغزانيرو مسرت جن حيال نبري سلازي مسرت الله بيرترا لازم مسرت زي مودرنايز مقبار تكنولوجي موساخ كل غزي اقداسي جن قطبا دما امن اقداسي قطبا عند حرزي لا حد هاجر انت يبلو تانك خلو اكاغلي تانك بزي قطبا ممزحت غزي كمزا ماشين جروسو زي بالله تدغاني حتى نابل تخيد قلبتك توزلكا دخام توزلكا قطبا سموزيز قبر النقرات سموز نقرات كالتيف كات تنقسقاسي قبركا كالتيف كات دليتات كتقبر حزبخا مورالو حف نخبل قطبا اتزلكا نخوسخ كل نقر يزقبرلكا سدد ما تطوكبل ابير تراسب سدد يبلو كم غلبل نرغينا جن بايديولوجي بزربات راي كم طبلا يتغلنغا إيروبا بيرترا فتراي تبلنغا جن نيشتي متعوت بايتا قبرلو نيشتي انتهي بكايو سودان دلهمتيو إثيوبيا دلهمتيو ناو زخيد مغنيات كل واي كل نتمنسي زياون مفتحين تتغير لا اتتريف زولو سب ناب عبدوك خيديو نعدوك حق زدليو بزو حسابات كقبر يخل ناشنال انداومنت وين كقبر على إيرتران نيكو طبعا هاجرنا ملمع ويون عبنا ناي سمينتو فابريكان مخفر كنقبر ندلنا حزب إيرترا يبركت يبال زيتاتون كوت ديسكشنز كقبر زلوي منقسنا قدنا يكونم كله نقرات بعلو قبرو مسرتها تحتاج تصقام تلو غينو أكندي قال من قدن قال نقبر زلنا منقست عبيت بروجكتات كقبر خلال أمه هاي حزب أبركت قبل خلال بقلت ما يزرب زي بركتن زي بركتن ما يرى زي بقبل قبوز خيار نقرات كن حجر ملوك الوصل زي كل سبعة ساتفلوني دخاني سمينتو قدي لنا هنت أخين جمر نعرقين ما فابريكا سمينتو أنا مسنتاك قبر على الويت عتو هيك قبر غل زي عبيت فورم سنا إيرترا كومي قبر زلو نزلوا تكنولوجيا تتكيم كا قداك عصوا كخال من قد تخدلك كلالك سالا تشاينا لومي نقراتك أهيرالو سلازي قال أنا قرك تفتر كتكلالو إيرترا قدا سجيرا ربحاتها كفزبات رغبلو مو سقماتها تفتحلو نزي نقرات دما نزت راي زحسب نزت راي الزارب 50 ولا 100 أبالات زلوا ململ منسيات كاب كولجات كاب يونيفرسيتات مستمع عبيتي بحال خوينهم نزت راي كال ناي منقس ناي عب زي قدسهم ناي سودان زي قدسهم ناي قبط زي قدسهم ناي إيرترا راي زحسب كلنا كلهم ساتهم كا الميديا حبريتا زوتو كم انت غيرنا كم بتصعنا خلينا انا ناتي ريتو كوميو طبعا نفسه زخاله سيريس توبيك كنت قالنا سكيورتي حتو كتملسنا نا وعلى خلغه زعما كنت دما كندود عكل فلسفنا نقبر سبسي درت له انا نزا مش لي زلات نسرح كمان غزي يحصرن له غرف بزي راشا زغبر تحسب بزي تشاينا زغبر مخارين زخونه صيلكا معدو زله يكون افنጫخا تبالي اسرائيل مصياله دي تصبخه دي تريو نبر عبيت نغراتي دفصم زله كبابينا عبيت ስለዚ እቲ ኣብ ላዕሊ ዘሎ መርሕነት ነዚ ጉዳይ እዚ ኣብ ንጹር እቲ መንግስቲ ኣካይዳ ናቱ ከምዚ ትብሎ ዘለዎም እቶም መርሕነት ኣብ ዓብ ዘለዉ ነቲ ሃገራዊ ድሕነት ዝምልከት ሙሉእ ኣቓልቦ እናሃብካ ኣብ ትሕትኡ ግን ነዚ ንደልዮ ዘለና ዝግበር እንተተገይሩ ቅልጡፍ ዝኾነ ለውጢ ክንርኢ ንኽእል ኢና እንተዘየለ ግን let's be real realistic ክንከውን ኣለና 26 is gonna be just 25 one year later the reality እሱ እዩ ድሕሪ حنتي تغسل لنا يا جنرال سبحات فريم لا ألبرتون الثانية أوريجينالي
كل ነገር ከም ናይ ቀደም ነገር ናገበርካ ፍሉይ ነገር ክትፅበ እንድሕር ትፅበለኻ ፅላለይ ዝበሃል ኢልዎ እዚ ንጎ ደቂስካ ሰዓት 9 እናተንሳኻ ቢንያም ግርማይ ክትከውን ኣይትኽእል ኢኻ ስለዚ ቢንያም ግርማይ ክትከውን ተደሊኻ ካይዳ ናይ ቢንያም ግርማይ ክትለብስ ኣለካ ካይዳ ናይ ቢንያም ዝገብሮ ዘሎ ንዑ ጌርካ እውን ንጋደ እዩ ዕድለኛ እንተኮይንካ ጥራይ ስለዚ ኤርትራ ድማ ዓበይቲ ነገራት ክትጎናፀፍ እንድሕር ኮይና 24 ዝነበረቶ 25 ዝነበረቶ 22 ዝነበረቶ ተመሳሳሊ መንገዲ ሒዛ እንድሕር ከይዳ ኣብ 26 ፍሉይ ነገር ክፍፀም እንድሕር ኢልካ እንተኮይኑ ካብዛ ኣነ ዝሓስቦ ዘለኹ ንወፃኢ እንድሕር ኮይኑ ይሕጎስ ሓደ ግዜ አንፕሬዲክትብል ስለ ዝኾነ ህይወት ንስኻ ዘይትፅበኻ ክመፅእ ይኽእል እዩ ትሕጎስ ድማ ግን ሪያሊስቲክሊ ኮዝ ኤንድ ኢፌክት ነገራት ሓንቲ ነገር በዚ ምስ ገበርካ ውፅኢት ናታ ክትፅበ ትኽእል ስለዚ ዓብ ለውጢ ተደሊኻ ዓቢ ስራሕ ድማ ክሰርሕ ካብቲ ቀደም ትገብሮ ዝነበርካ ፍልይ ዝበለ ስራሕ ካብቲ ቀደም ትገብሮ ዝነበርካ ኣካይዳ ቁሩብ ፍልይ ዝበለ ነገር ተጌርካዩ ፍልይ ዝበለ ውፅኢት ክመፅእ ዝኽእል ዝብል እምነት ኣለና ንሱ ክግበር ድማ ግዜኡ እዩ ተስፋ ንገብር ነቲ ኩነታት ክገብርዎ እዚኣ ናተይ ሪቶ ወጣባ ኣይኖ ብዙሓት ሰባት ትሪቶታት ክፈላለዩ ይኽእል እዩ ግን at the end of the day ሪቶ መሃብ እዩ ከም ኣብ ኤርትራ ጥራይና ነዛ ኣነ ንስኻ ንዛረበ ዘለና ንካልኦት ሰባት ስቅፍታ ከይፈጥረሎም ትብል እምበር ኣብ ካልእ ዓለም very common sense this is common sense there's no why ነዚ ዘረባ ትዛረብ ኣለኻ ስለምንታይ ከም ዝተዘሪቡ ዝብል ኣብ ካልእ ዓለም ነዚ ብዘይ ምዝራብካ ጥራይኻ ፀገም ኣለካ ዝበሃል ቁጠባ ክሰርሕ ተኮይኑ ኤርትራ ጥራይ ኮነትን ሃገር እኮ 190 ሃገራት እኮ ኣሎ ነፍሲ ወከፍ ሃገር ሽማ ሃበኒ their economy works the same way 190 ሃገራት ኣለዋ ቻይናን ኣሜሪካን ቀዳማይ ምንጭ ቁጠባን ሪል ስቴት እዩ if you don't have real estate construction ተዘየለ don't expect an economy construction is the engine of the economy ዝበሃል ሞተር ናይቲ ሃገር እዩ ናይ ቻይና ሪል ስቴት ስለዚ ዝሓሎም እኮ እዮም ቁጠባ ናይ ቻይና 9% 10% ዝነበረ ናብ 5% ጎዲሉ ዝምዝም ዘብሎም ዘሎ ሪል ስቴት is key ናይ ህንፃ ምክንያቱ ኩሉ ሃገር እያ ትሳተፍ ኣብ ህንፃ እንጨይቲ ዝሸይጥ ኣሎ ጣውላ ዝሸይጥ ኣሎ ዚንጎ ዝሸይጥ ኣሎ ሑፃ ዝሸይጥ ኣሎ ነዳቃይ ኣሎ ምን ይዋል ኣሎ ማዓፆ ዝሰርሕ ኣሎ everybody participates ናይ ቴክኖሎጂ ካምፓኒ መሃዝ እንድሕር ኢልካ ግን ወይ 50 ሰብ ክሰርሕዎ ይኽእሉ ቢልዮን ገንዘብ ኣታዊ ከምፃልካ ይኽእል 50 ሰብ ጥራይ ክሰርሕዎ ይኽእሉ ሪል ስቴት ግን everybody participates everybody ስለዚ እቲ ቁጠባ ብፍላይ ከም ኤርትራ ዝኣመሰለ ዓብ ዝትኮስ ቁጠባ ኣብ ሪል ስቴት እዩ ዝምርኮስ ሲምፕል ኣብ ካልእ ዓለም ከይድካ ፕሩፍ ክትገብሮ ትኽእል እዩ ኤርትራ ድማ ዓብ ለውጢ ክትገብር ተደልያ ነዚ ኩነታት እዚ ግምት ሂባ ስጉምቲ ክትወስደሉ ኣለዋ ግን ንዑ ዝገብር ድማ ኣብ ግዜኡ ንሪኦ ማለት እዩ ብጣዕሚ ፅቡቅ ሓሳብ እዩ ቴንክ ዩ ቨሪ ማች ቀኒለይ ምናልባት ናይ ሰብ ሓሳብ ወይ ርእቶ ንቕበለሉ ግዜ ኣይመስለንን ምስቲ ሰዓት ምኻድ ግዜ ከይደሎ ሎሚ ኣብ ካልእ ግዜ ግን ነቲ ናይ ሰብ ርእቶ ግዜ ነ ኣብ ካልእ ግዜ ግን ክቡራት ተኸታተልቲ መደብ ናይ ሓውና ጆርጅስ ምስ ጆርጆ ምሳይ እውን ትከታተሉ ኣብ ኩሉ ኣለኹም ፈልጥ እየ ስለዚ ኣብ መፃእ ግዜ ንዓኻትኩም ዝኾነ ኣሕፅር ኣቢልና እቲ መደብ ንዓኹም ዝኾነ እኹል ክንሓዝአልኩም ኢና እዚ መደብ እዚ ሓድሽ ፕሮግራም ጀሚርና የደለና ሚድያታትና ንምዕባይ ሓሳብና ንምስፋሕ ኩሉ ቀልብና ሃሞትናን ድሌትናን ተስፋናን ድማ ኣብ ሃገርና ምእታን ክኸውን ዝዓለመ መደብ እዩ እዚ መደብ እዚ ንዓቢ ሼር ላይክ ሰብስክራይብ ብምግባር ኣብቲ ናይ ጀርጆ ኣቲኹም ከምኡ ኣብዛ ኣቲኹም ከምኡ እቲ ሚድያ ንኽሕይል ዝከኣለኩም ኣበርክቱ ደቂረይ ፅቡቅ ምጅማር እዩ ካልኦት ሚድያታት እውን ምሳና ክሳተፉ ካልኦት ኣሕዋት ምሳና ክሳተፉ ክንገብር ክንፍትን ኢና እንዳዓበናዮ ክንከይድ ብወገነይ ብልቢ የደመስግነካ ብጣዕሚ ክብረት ኣለኒ ቀኒለይ ምሳና ኣብቲ መደብ ዝሃብካዮም ሓሳባት መሃር ክኸውን ተስፋ ገብር ካልኦት ድማ እቶም ተኸታተልትና ኣብ ኮሜንት ዝነበረኩም ርእቶ ብጣዕሚ ፅቡቅ ርእቶ ነይሩ ሃናፅ ርእቶ ነይሩ ገለገለ ከዓኒ ካብ ናይ ሚስ አንደርስታንዲንግ ቁርብ ጉድለት ገለ ኣሉታዊ ሓሳባት ነይሩ ግን ፀገም ኣይኮነን ንሱ ብዙሕ ግዜ ከማይ ተኮይንካ ጆርጆ ብኒክኔም ድመፅእ ሰብ ኣይምልሰሉን እየ መን ምዃኑ ስለ ዘይፈልጥ ማለት እዩ እጂ ከምቲ ምስ ደቂ ሕድርትና ከይንዛረብ
እቶም ስትራቴጂክ ዝኾኑ ሕቶ ትዛረቡ ሰባት ብኣካል ተትመፁ ቢኮዝ ንሃገርካ ተኮይኑ ሲ ንዓድኻ ምዝራብ ዘሕብእ ምክንያት የለን ኤርትራ ትፈትዋ ተኾንኩም ዋላ ምቋም ዲኹም ኣብ ምድጋፍ ኣለና ትብሉ ከም ተለምደ ዘረባ ስለ ዝኾነ ንኤርትራ ትፈትዋ ተኾንኩም ከም ገጽኩም ምፁ ስእልኹም ኣትሊስት ስእልኹም ጌርኩም ምፁ ካልእ ኒክኔም ጌርካ ምፅራፍ ገለ ግን እዚ ነብስኹም ኢኹም ተታልዎ ዘለኹም ንሕና ብዛዕባ ዓድና ምዝራብ ድሕሪት ኣይንብልኒና መንእስያትናን ሓፋሽ ህዝብናን ድማ ኣብ ነፍሲ ወከፍ ገዛ ድዕለል ንፈጥር ኢና ሓደ ህዝቢ ኤርትራ ኣብ ዓዲ ዘለዎ ስክፍታ ንፈልጦ ኢና ኣብ ደገ ዘሎ ኩሉ ንዕልሎ ንውዕል ሻህ እንዳሰተና ቡን እንዳሰተና ኣብ ነፍሲ ወከፍ ገዛ ከዓ እዚ መንግስቲ ገዛ ምስራሕ ተድጅምር እዚ መንግስቲ እዚ ዓዲ ዝተደፀብቃ እዚ መንግስቲ እስከም ዝተጅምር ክትብሉ ኢኹም ትውዕሉ ግን ኣብዚኣ መፂኻ ምዝራብ ከም ናይ ከምዚ ምሻለካ ከምዚ ዝያዳ ሓላይን ደ ሓላይን ገይሮም ከቅርቦ ደልዩ እዚ ኣነ ምስሊነት የድብሎ ብጣዕሚ ምስሊነት የድብሎ ኣብ ነፍሲ ወከፍ ገዛ ዝዕልሎ ሰብ ፍሉጥ እዩ ስለዚ እዚ ድማ ኣነ ኣብ ዓድና አንተ በይንታይ ልከ ነርካ ኣስመራሲ በቲ ዘላቶ መልክዓ ኸማን እቲ ክግበር ዝግብኦ ምፅብባቕ ተድግበረላ በቃ እዚኣ ምዝራብ ፖለቲካ ኣይኮነትን ኣይተእስር ኣይተቐትል ምናልባት ዘይተገብሮ ምክንያት እቲ ዘይገበረ ሰብ ክነግረካ ክእል ኸውን እዚ ዘይገበርናሉ ምክንያት እኮ ኣስመራ ብዩኔስኮ ተመዝጊባ ስለ ዘላ ክብለካ ክእል እዩ እሞ ኣስመራ ኩላ ዳ ዩኔስኮ ተመዝጊባ ካልኦት ክዕረይ ክእልኒ ናይ ውልቂ ገዛውቲ ገለ መሃርድ ካረንሲ የድልየና እዩ ተንዲኖ ኾነ እቲ ሲሚንቶ ኾነ እቲ ፀገም ኣለና ክብሉካ ክእሉ እዮም ሶ ትመልሲ እዩ ድዕግበካ እምበር እቲ ሕቶስ ቀፃል ኣሎ ማለት እዩ ቆልዓ ወሊድካዮ ሲ ጠሜተ ኢሉካስ ናይ መግቢ ናይ መቕረብ ሓላፍነት ኣለካ ኣቦ እንዲኻ ሓቂ ዶ ናና ኩሉ ትብሎ ዘለኻ ወጣባ ተወዲያ ማለት ሰብሪቱ ክዛረብ ንቡር እንድዩ ትትብሎ ዘለኻ ኩሉ ኣቦት እዩ ንሕና ዝመስለና ንፅቡቕ ነገር ኢና ንዛረብ ኮመን ሰንስ እውን እዩ ፍሉይ ርቀት ዘኮነን እዚ ሓድሽ ዓመት ከባቢ ስለ ዘለና ኢና ድማ ንዛረበሉ ዘለና ንሃገርና ስለ ንፈትዋ ድማ ኢና ንዛረብ ንሃገርና ኣብ ንከላኸለላ ኣብ ንድግፈሎ ድጋፍ ዘድልያ ንድግፋ ኣብ ክቕየረሉ ንደሊ ድማ ንዛረብ ምክንያቱ እንተወሓደ ሓሳብና ንህብ ኣብ ኤርትራ ዘለዉ መራሕቲ እውን እኮ ኤርትራውያን እዮም ከማና እዮም ሳቶም ኣብ ስልጣን ኣለዉ ንሕና ኣብ ስልጣን የለና ንሕና ግን ዜጋታት ኢና ስልጣን ድማ ናይ ህዝቢ ስለ ዝኾነ ነቲ ኣብ መንበር ዘሎ ንህዝቢ ከገልግል እንድዩ ሓሳብካ ትቦ ፅኢልካ ትረኽቦት ኣይኮነን ሓሳብካ ትቦ እንድሕሪ ተቐቢልዎ ፅቡቕ ካብኡ ዝበልፅ ተለዎ ድማ ንፅበ ካብናትና ዝበልፅ ሓሳብ ክህልዎም ንፅበ ኢና ውውልቲ ተስፋ ግን ኣይትመነ ሓሳብካ ኣይትርአ ዝብል ሰብ ግን ንኤርትራ ዝፈትዋ ኢልካ ኣይጠቕመናን ይዋ ቴንኪዩ ሞ ጀርጅ ሓውና ቴንኪዩ ደቂ ኤረይ ኩልኹም ጀርጆ ብጣዕሚ ፅቡቕ ዕላል ነይሩ ኣብታ መዓሲና ንገብራ ኣብታ ናትካ ፕሮግራም ድማ ሜቢ ፅባሕ ዲ ድሕሪ ፅባሕ ሓብረኒ ፖስት ክንገብሮ ኢና በቐፃሊ ብሓባር ምስ ጆርጆ ኮኦርዲኔት ጌርና እቲ ሚድያ ክዓቢ ክንሰርሕ ኢና ሼር ላይክ ሰብስክራይብ ብምግባር ነቲ ሚድያ የዕብይዎ ላይክ ግበሩ ቴንኪዩ ቨሪ ማች ቀኒለይ ዘለኣለማዊ ዝኽርን ሰማዕታትና ዓወት ንሓፋሽ ብሩኽ ለይቲ ቴንኪዩ ቻው ኤቭሪባዲ ቴንኪዩ